ክንሊተ መሬተ ምድር በታይቱ አንሶ ተነዳይ ሰው አለምችን ጊዜ ድቀቱ እወ ለልብች ስመከማሁ ስምረቱ ወለዝኒ ፈቀቺ ታሰንህ ይለቱ ናኩተች ማርያም ወንስየባሃች ወትረሰርከ ወነግሃ ኩላ አሚረ ኃይለታ ምርች ዘንቶ ሰውንሪሁ በረ ለልበ ጠቢባን መላይክ ዘያረሶም ምክረ ወለህፃናት ይከስስ ስውረ አኩተች ማርያም ክማሁ ጽብይ ማርያም ለእለ ይጸብዖኒ ኩሎ ወግፍእካይበ ለእለ ይገፍኦኒ ታምረች ታርኢ ወለወልድች በቀለየ ብላብዳኮን እግዚአብሔር ይሃሉ ሸበላዕሌሁ ፍጥነ እያርአየ ኃይሎ ማርያም ምስለ ወልደች መዋይ ከመታውድቂ ፍጥነ ርእሰ ጸር ወጸላኢ መፈታሂት አንቲ ማይከለ ግፉ ወገፋኢ ብፁዕ ብእሲ ድቀተ ጾሩ ዘይርየኢ ወብፁዕ ካይበ ፍትሐች ሰማይ እድሜ ሳይነች ወዘታምረች ጊዜ ማርያም ድንግል ምልዕተ ምሕረት ከመተክዝ እስከ ማእዜኑ ይኸሉ ማእከለ ብካይ ወእንባዜኦ ናዛዚ እንተ ወለቺ ናዛዚ ወንግሥት በቋኢት ብቁን ይእዜ ሙሴ ነቢይ አመህዛቢሁ ቆስሉ ተአምረ ገብረ ለአርዌ ምድር በምስሉ እኔ የአቢ ኃይለ ተአምርች ንግሥተ ኩሉ ወበተተክለ ለዋህድች መስቀሉ ሰራዊተ ደዌ ወሞት ቀሪበ ይክሉ ፈሪሆትች ማርያም ቀዳሜ ኩሉ ታውቆ ወአፍቅሮትች ካይበ መሰረተ ጥበባተይ ተአምረች እስያብ በቀረ መዞሮ መሰንቆ ውስተ ተአምረች ለዘአብአን አፍቆ አፍተዎ መዊተ ወሲኦል አጽሐቆ ምን ተረከቡ ምን ተረከቡ ካይናተ ሀሊባ ወሃላ መንክራተ አምላክ ዘርዩ እምሰችናን እስከ ጌልገላ ቤትችስ ማርያም ርግበ ገሊላ የታመኑ ለታምረች ኃይላ ያፈልስ ደርዘ ወይመሉ ሰላም ይትከዛብ ሶበ ልበ ጥበብ ውህዶ በኢያእምሮቱ አብዝሃ ሕማመ ዘይፈደፍዶ ብፁዕ ፍቅርች ዘይጸመዶ በቅድመ ስእለች ዝትየ ለለ ጊዜ ያነስዶ ተስፋው ይረክብ ወይፈጽም መፍቀዶ ቀብኒ በተአምርኪ ዋድህኒ እምማቴ ከመ አድኃኖ ወልድኪ ለዮናስ ወልደ ዋለ ረፍት አንቲ ማርያም በእንተ ቆሴ እምኃይለ ድካም ያጸን መዋዕለ
ስብሐት ህብስት ስብሐትኪ ወፍቅርኪ ስቴ ስስየኒ ማርያም ለጸማድኪ አሳብ ህብስተ አእምሮ ሰናይ ወወይነ ጥበብ መኒ ፈልፈል ኃጢአቴ ተዘከር እግዝእትየ በደራየ እቺሱ ከማሰች ዮማየ ለጽሙከል ኦ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ቃል ጊዮርጊስ የዋን በለመስፈርቷ ከመዝትቀብሩ ማርያም እስመ ሩርሃለ በአንተም በቀል ወቂም ኦ ፍጡነ ረድኤት በብዙ ጾታ ከመግቢትከ ርግበ ኤፍራታ በሰማይ በላይ ወንድረታይታ አምለከ ጊዮርጊስ በስመ እምከ ቴዎብስታ ሞገሰ ስም ዳበኔ ከመ ስምከ መንታ ኦ ፍጡነ ረድኤት እምርፆተ ነፋስ ወአብሎ ለዘይጽዋ ከበቶ ጊዮርጊስ ቅረብ ምሕረቶ ለተጸውዖ ከወትረ ጸሎተነ ወቃለ ጽራይነ ኩሎ እስመ ልበ አምላክ ሩሩ ባቤከ ሃሎ በሰላመ ገብርኤል መልአኩ እግዝእትየ ማርያም ሰላም ለኪ ድንግል በሕሊናችሁ ድንግል በሥጋችሁም እግዚአብሔር ጸባኦ ሰላም ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ናስተበቆ ለአምላከ ምሕረት ዘረዳይኮ ለአብርሃም አሚቆቱ ለእምነ ነገሥት ዘአድኃንኮ ለይስሐቅ እምነ መጥባሕት ዘመራይኮ ለያዕቆብ በውስተ መንገድ ወአሰራይኮ በሪያ ሌሊት በኀበ ቀመን ለሐወር ዘአይበይኮ ለዮሴፍ በብሔረ ባይድ እግዚአብሔር አምላክነ ሰማያት ትነብር አቦነ ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ድማ በምድር ይኩን ንዕለት ምግብና ሀበነ ሀበና ንሕና ዝበደሉና በደሎም ከም ዝሓደግናሎ በደልናን አበሳና እንደገልና እኮ አድሕነና እምበር ፈተና አይተትወና መንግሥትን ኃይልን ክብርን ዘለዓለም ናትካ ኢሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብሥጋኸ እውን ድንግል ኢኺ አደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ አንስቲ ብርኽቲ ኢኺ ፍሬ ከርሥኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰርየልና ናፍትሕ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እወ እግዚኦ አምላክነ ዘሃደፍከ ለነ ውስተ ታቦት ወለዳንኤል እምአፈ አናብስት ወለሰስናም ተረበና ዘላኮ ለሙሴም ሳቢ ረድኤት ዘመራይኮ ለሕዝብ ከመዓልተ በደመና ወኩለ ሌሊተ በብርሃነ እሳት ወተናገርክ በዲበ ነቢያት ወአስራከ ጸጋ ከለዓለ ሐዋርያት እንዘ ጉብአን እምንቱ ሰዓድ ቤት ወረደ ለዓለም መንፈስ ቅዱስ ከመዘ እሳት ወተናገሩ በነገረ ኩሉ በሐወርት ውእተ መንፈሰ ከፈኑ አማዴ ሰማይ ወምድር ባርክ ማኅበረነ በኩልዮ በኩሉ ሰዓት በአሐዱ ወልድከ ዘወትለከ እምሰምሶ ቅዱስ መንፈስ ስብሐት ወኢሂ
የዜንኢ ወዘልፈኒ ወለዓለመ ዓለም ወካዕበ ናሰበ ቃለ ንግሥተ ኩልነ ማርያም እምነ ወእመለእግዚእነ ወመድኃኒነ ኢየሱስ ክርስቶስ ንስእሎ ነሐሰት ናሰበ ቆኑ ወዲስ ቤት አምር ሀብዝሃለ መጸዋት ንጉሥ ለትነብሩ ተንስኡ ለታረሙ ማውሱ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መዓተ አብ ወእመ በጊዑ አንቲ ማርያም አንቲ ማርያም ሰናይተ አንቲ ማርያም ወሩሩ ፍሬደርሰች መድኃኔ ኩሉ ዓለም ወንስግድ ወንግነይ ላቲ ወንትፈሳ ወንታሰይ ባቲ እስመ አምላኬቲ ድንግልናቲሃ ክልኤቲ ዛቲ ይእቲ ትንቢቶም ለነቢያት ምግሥኮቶም ለሐዋርያት እሞሙ ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባአ ወበቀላየት ለዓለም ዓለም አሜን። ሰላም በወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ተረድኤት ለእግዚእነ አምላክ መድኃኒነ ኢየሱስ ክርስቶስ ወትረ ያህል ማእከልነ ማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ Oh
መሐረነ ክርስቶስ መሐረነ ክርስቶስ ተማርያም መሐረነ ተማርያም መሐረነ ተማርያም መሐረነ ክርስቶስ ሳይሎት ብለነ ማርያም ለለዛቱ ተግባረ ደዊሁ ለወልጅነቷ በከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአት ማርያም ምሕረተከ እግዚኦ ከቦ እግዚኦ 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 ከቦ
እግዚኦ ከፋ እግዚኦ ከፋ እግዚኦ ከፋ ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ጸሎትና ለማናና ተቐበለልና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩሉና ጸብቐልና ብዓይኒ ምሕረትካ ጠምተልና ነብሳታ ግብርቲ ጓይማቲከ ገብረ ክርስቶስ ወልደ ኣማንኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ሐዋርያት ዝመሃርካዮም ኣብ ሰማያት ነብር ኣቦና እናበልና ንጽዋዓካ ኣለና። ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ ዝቴ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኽ እውን ድንግል ኢኺ ኣደይ እግዚኣብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ንፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ተሰአልከ እግዚኦ ምድረከን ሃሌ ሃሌሉያ ማተከ ምንየነ ሃሌ ሃሌሉያ
Yeah.
ዚአነ ስስራ ወሰላም ለእለ አመነ ሰንበተ ለዕረፍተ ዚአነ ሰአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ወሰላም ለእለ አመነ ሃሌሉያ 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 ማርያም እምነ ወእሙ ለእግዝእትነ ሰአሊ በእንቲአነ ከመ ይሃለነ ወይሳለነ ያስተሪ ሄሪቶ በላዕሌነ ሰአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ለመድኃኒነ ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ
ክርስቶስ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገረሙ ጊዜና አምላክ ረመዳን ኢየሱስ ክርስቶስ ሳልዎም ቅንድረ ትንሣኤሆም ሙታንም ቅድመ ዕርገቱ ውስተ ሰማይ ሳልዎም ረቲሃሉ ምስለ ኩልነ ህዝበ ክርስቲያን ስለ ነፍሳት አግብርቲከ ወአእማቲከ ገብረ ክርስቶስ ወልደ አማኑኤል ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ አብየርዳኖስ ተጠምቀ አቡነ መስቀል ተሰቅለ ኦ ጌታ ይቅር በለንና ቅዱስ እግዚአብሔር ቅዱስ ኃያል ቅዱስ ያዜሞ በመዓልቲ ካብ ሙታን ተፈተንሰ ብምስጋና ናብ ሰማይ ተዓረገ ተቐመጠ ሕያዋን ሙታንን ክፈርድ ከም ብሓደሽ መሲሉ ኦ ጌታ ይቅር በለንና ምስጋናን አብ ምስጋናን ወልድ ምስጋናን መንፈስ ቅዱስ ይሁን ለሁሉም ቅዱሳን ለዘለዓለም ዓለም አሜን አሜን። ይሁን ይሁነልና ቅዱስ ስሉስ እግዚአብሔር ስብሐት ለእግዚአብሔር መርጡ
ንዓኻ ኩሉን ዝበጠርካን ዘይትረአ ኣምላኽ ብኩሉን ትናንዓ ነምልኸካ ኣለና ኦ ንኽልጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቆት ቃል ኢኻ ንስኻ ብዘይቋር ምስጋናን በዓሉ ሰራዊት መላእክት ንትምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጦብ ነገርካ እናመምር ኢኻ ዘይጠፍእ ብርሃት ተስፋኸና ንዓኻ ምስጋናን ክብርን ቅድስና ነቐርብ ኣለና ወጎይታ ንሕና ባረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግን ኣለዉ ኣምላኽ ብርሃን ሕይወት ዝበጠርካ ካብ ፍጽም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነዝፈጠረ መዝገብ ጥበብ ረዳእ መንፈስ ቅዱስ ኣብ ዘብትን መምህር ቅዱሳን መሰረት ዓለምን ዝኾንካ ጸሎን ጻህን ትቕበል ወልድ ዋሕድ ንዓኻ ነመስግን ኣለና ቀዳማይ በኹርና ያብቃን ነዞም ንጽዋዓካ ንኣና ንኹሉ ዝኸውናትካ ጸጋ ዝሃብካና ንስኻኻ ኦ ነብሩ ዘይብሉና ንጽሓቦ ጻጽየን ቁንቅንየን ዘይባላሸ ሃብቲ ዘለዉ ነቶም ብፍጽም ልቢ ዝኣብ ንቓትብ ንመላእክቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ኣላዊ ናብራን ኢኻ ነቲ ኣባናት ዝነበረ መዝገብ ጽልመት ታሪክ ኣብ ፍቓድ ኣቦ ካብራኻልና ካብ ማዕሙ ጸልማት ናብ ብርሃን ኣውፃኻና ካብ መታድንካ ሕይወት ኣብካና ካብ ባርነት ሓር ኣውፃኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ረብካና ብወንጌል መራሕኻና ብነቢያቱ እናዘዝካና ወኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንዓኻ ይውድስ ኣለዉ ልዕሊ ኩሉን ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግሥትኻ ዝምስጋና እዚ ንሳልሳ ግዜ ካብና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ብርሃትን የመስግነካ ኣሎ ኦ ኩሉ ነፍሲ ረኸብሎም ነፍሳት ጻድቃን በዓኻ ጸኒዖም ነብሩ መናፍሶም ጾሙ ዓስም ኣባላት ካብና ዘዳኻ ካብ ጥፍኣት ወደብ ሕይወት ዝኾንካ እናንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዉ ጸገመ ጎይ ዝኾንካ እናንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ ትሕውን ነቶም ኣብ ጽልማ እሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕኻናን መሳኺንን ዝለኽየኑ ዝናዘዞም ነቶም ጻመው ድማ ብመስቀሉ ዝብጀኦም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘረቕን ንስኻኻ ኦ ጎይታ ነቢያትን ሃዋርያትን ብሕቡን ዘመስግኑኻ ንዓኻ ንውድስን ነመስግነካን ኣለና ኣብ ማህደሪ ቦት ምንትኸ ንዓርብ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኹሉ ንኣሽትን ንዓበይትን መማሓደርን ንህዝቡን ንጓሳ ንመጓሲኦም ብምሕረትካ ሓሉ ኦ ጎይታናን ኣምላኽናን ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎመን ኩሉ ሰዓን ንውሉድ ወለደን ዘይውዳን ዘለዓለም ዓለም ያልቅ ለዓለም ዘእግዚአብሔር ያሃሉ ምስለ ኩልክም ምስለ መንፈስከ ለአምላክ ርቱ
هلنا لبك በሰማያት አቡነ ዘበሰማያት አብአነ እግዚኦ እግዚአብሔር አብ ብርሃን ይሁን ኩሉ ዝኸውን ሓለ ዘለዎን ኩሉ ነብስውን ዝሕሉ ካብትን ትጀምር ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርህ ዘይሓልፋ ገዝብ ካብ ማንከብ ፀንዋ ዘብፃኻና ዘይርከብ ብርሃን ካ ፀጋኻና ነቶም ባኻና እምን ካብ ማሰር ትፈትሕካ ብእምነት ከለልካና ኩሉ ሰዕ ካብ ባሮት ዘይረሃብ ንስኣቶም ዝነብር ነታ ብምፍራን ብምርዓድን እትልሙና ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድምሕናኻ ዝምርምር ከይለመናዮ ዘልየና ፈሊጡ ፍቓድ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ግሰራዊ ሰማያት እዩ ናይቶም ሓድሮም ዝነብር ሊቃነ መላእክቲ ምስጋና ማህሌት ሰማይ እዩ ኦ ጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀን ብእምነት ዘይቋረፅ ቃል ሃበና ኦ ጎይታ ንሕና ቆረትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስጉራት ምርኩስ ንዕቡራት ብርሃን ንሓንካሳት እግርን ለምፃማት መንፅእ ብሕማም ተታሕዙ መሕወይ ንፀማማቶ ዝኾንካዮም ንወዘለፎ ንፀልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ቅዱስ ዓብሉ ቅዱሳኑ ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰም ንምድሓን ተወሊድካ ንኩሉ ተገለፅካ ንነፍሲ ዝመለስካ ንስራኻ ንኩሉ ድማ በብዘልያ ቀዲምካ ሓለኸ ንመላእክቲ ዝፈጠርካ ኣባ ኩሉ ጌፅ ዓለም ንምድሪ ዝፈጠርካ ንስኻኻ ካብትን ትጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዌ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መስተንክር ኦ ጎይታ ምእንቲ እዚ ንሕና ቆረትካ ንውድሰካ ኣሎና ንዝቕድስ ምስጋና ንሳልሳ ግዜ ከኣብና ነባኻ ነቐርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕ ገበርካና ካብ ሰብ መርሓቲ ኮነ እቶም በኣኻ ዝኣምኑ ቅንዕልና ዝሃብካ ንስኻኸ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ኣብ ማእኸልና ኾንካ ድማ ዓረግካና ኦ ጎይታ ነቶም ድልሙናኻ ስምዓዮም ኦ ጎይታ እዞም እንልምነካ ናይ ንከሰስ ኣብ ግዜ ክስሳብ ልዕሊ ፀላኢና ድዓት ሃበና ካብ ምጥላጥላ ክንሕሎ ዘይቋርፅ ጸሎት ሃበና ኦ ዘራብና ክስማዕ ንመበለት ኣፀናንዕ ዘኽታማት ከዓ ትቐበል ብሓጢኣት ንርክሱ ብረትካ ኣንፅን ሓያሻ ኣለብን ንጡፍኣት መለሳ ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ኢመን ኩሉና ፀግዑ ኩነና እስመ ለከ እግዚኦ አምላክነ መንግስት ቡሩክ አሜን ጸጋሁ ለእግዚአብሔር ያሃሎ ምስለከሙ
ምስለ ለአምላክ ርቱ መድሓን ነብስና ዝኾንካ ዘይትልወጥና ኸና መሰረታዋትን ዓቀባ ኣልባብናን ዓይን ልብናና ዘብራኸልና ጸልማት ሒልና ናሕቀብናትካ እምሮ ዝኸልልካና ንስኻኸ ነቲ እንጥፋት ወፈይ ናይቲ ሰብ መስቀሉ ድኻድሓንካዮ ብዘይተፈቃዓደስካዮ ብትእዛዝካ ድማ ሰተታጠፈ ነቲ ጠፍአ ደለኻዮ ብሞት ወደኻን ተበጀኻዮ ጎይታ ምእንቲ ዝንሕና ባሮትካ ንመስክነካ ኣሎና ንዜብዓከ ጎይታ ንውድሰካ ኣሎና ሊቃነ መላእክቲ ብዘይቋር ምስጋና ማልየት ኩሉ ሰዓት ዘመስግኑኻ ኢኻ ኦ ጎይታ ዘኣጋሲ ብኣጎዴትን ማልየትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልእ ናትካ ምክሪ ናትካ ጥበብ ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ልው ዝኾነ እወ እትባህሪ ሰብ ንምድሓም ስጋ ተገልፀ ቃልካ ባሮታት እያ ሓራ ዘውፃእና ውድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ንድዘከ እግዚኦ ወሃቢወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ንቕርበልካ ኣለና ነፍሲ ትሑታት ዝርኢ ይጭንቕ መንፈሸለት ዘይበለ ነቶም ተሰዱ ዝቕበሎም ዝረደሞም ነቶም ረግረግ ሓጢኣት ተዋሒጦም ሳም ቀዩ መድሓኒ ንጥሙያት ዝሓሊ ንግፋዓት ዝብቀለሎም ዓርክን መናን ጻድቃን ዝምስክረሎም ንንጹሓን ማሕደሪኦም ብጽድቂ ንዝጽውዕዎ ሰማዒን መበለት ቀዳኒ ንዘኽታማት ዝኣለን ታምራ ምስጋና እምነትን ጉባኤ መንፈስን ናብ ጸጋን ሓይልን ክትከውን ተኸላ ቤተክርስትያን ኩን መራዘብ ወጎይታ ከዕረፍና ኩሉ ሰዓት ንኣኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፈሮ ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካን ዘለዓለም ዓለም በእንቲአከ ተፈቆረ ወልድከ እግዚእነ ኢየሱስ ዘባቶ ለከ ስብሃት ወእሄዝ ለዓለመ አሜን። መላእክተ ሰማይ በኪዳነ ቃሉ ስሉስ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና መዓት አቁረልና ምሕረት አውርደልና ከም ምሕረት ካንበር ከንበደልና ይትኺደና በትዝሃብካና በትትገብረልና ኩሉ ድማ እግዚአብሔር አምላክና አመስገንትን መማሰውትን ግበረና መወዳእታና ፀቢቁ ድማ ገጽካ ዝሪኣ ነብሳት ዓድለና ዝኩሉ ብዓለምና ንሪኦ ዘለና ሕማቕ ነገር ብፅቡቅ ቀይረልና ብሕማም ሳቀዩ ምሕረትካ ሓዘን ዝኸበዶም ምፅንናዕኻ ትዳለሲ ኢኖም ዝጭንቑ ድማ በረኸትካ ተኣሲሮም ዘለው ምፍታሕኻ ፋሒሎም ንዘለው ድማ ምእካብካ ኣብ ጭንቅን መከራ ኣብ ፀበባ ኣብ ስቃይ ንዘለው ድማ ኣምላኽና መሰሮ ክትፈጥረሎም ንልምነካ ዝወለድናዮም ኩሎም ባሪካ ቀዲስካ ናትካ ገርካ ዕብየልና ኣብ ወፍሪ ዘለው ድሓን የትወልና ኣብ መገሻ ዘለው ድማ ድሓን ምለሰልና በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእክትኻ ሓልወና ነፍሳታ ግብርቲኳ ይማቲከ ገብረ ክርስቶስ ወልደ ኣማኑኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀድስ መንግስትኻ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎሚ ሃበና
حنان زبدلنا بدلهم كم تحرقنا لهم بدلنا أمسنا دقلنا كفار إحنا ننبر فتنا يتأتونا من قسم حيل كبر نزل على النات كعب أمين أوزتي مريم بناي قدوس كبر سلام لك الله حلنا آخر دنقلي خيب سقاخون دنقلي خيادة جابير تواد قويتا سراو سلام لك الله نسفك عن السبرغتي غفرا كرسخون برغي قوم لتسقى جابير مساقي أوفست الأسبلكي حاتياتنا سريدنا نفتو ودقي يسوس كرسوس منتانا محرات لمن لنا أمين Tawane kokene لا تودع ويسر لنا تقوار ለእግዚአብሔር አምላክነ ላዕሌነ አምላክነ ላዕሌነ ስብሐት ወወልድ ወመንፈስ ቅዱስ ለዓለም ወለዓለመ ዓለም ለኢኮነ በራዶ ለእግዚአብሔር አምላክነ ላዕሌነ እግዚኦ ኩነኔ ከአቦ
ኮነንከ አቦ ለንጉሥ ስብሐቲሁ ኩሎ ምድረ ለይኩን ወይኩንን ባይር ባይር እስከ ባይር እስከ ባይር ወማፍላክ እስከ አጽናፈ ዓለም እስከ አጽናፈ ዓለም ስብሐት ለወልድ ወመንፈስ ቅዱስ ለዓለመ ወለዓለመ አጽናፈ ዓለም ግነ ዮ ለእግዚአብሔር እስመየ እግዚኦ ግነ ዮ ለእግዚአብሔር እስመየ እስመ ለዓለም ምሕረቱ ሃሌሉያ ሃሌሉያ ዘይሁን ሲሳየ
ሲሳየ ኩሉ ዘሥጋ ለኩሉ ዘሥጋ እስመ ለዓለሜ ምሕረቱ ዓለሜ ምሕረቱ ገነዮ ለአምላከ ሰማየ ለአምላከ ሰማይ ስብሐት ለወልድ ወመንፈስ ቅዱስ ለዓለሜ ወለዓለመ ሃሌሉያ ዘይሁን ሲሳየ ለኩሉ ዘሥጋ እስመ ለዓለሜ ምሕረቱ ገነዮ ለአምላከ ሰማየ በሐድሽ ኩልን እግዚአብሔር አበ ጎይታናን መድኃናን ኢየሱስ ክርስቶስ ልመናለና ንውሓት ለይቲ ስለ ዝሓለወና ነመስግነሎና ካብ ጸልማትና ብርሃን ካብ ጥፋትና ብህይወት ካብ ድቁርና ናብ ፍጹም ፍትሐታት ፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክህልወና ንህዝቡኻ ብሓይሊ መላእክቲ ሓፅርን ልምነሎና ዘለኩሉ ወይፅር ህዝቦ በሃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክን በሰማያት ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በሰማይ ከማሁ እንዲሆን ናይለይት እንጀራና ሎሚ ሀብሀብ ናዞድና ናማስና ግና ናብርተናይቶና መንግሥትን ኃይልን ክብር ለዘላለሙ አሜን። ሆዝትማያ እግዚአብሔር ማሰማንሳ ሰላም ነግሮ መናይ ድግዴ ስጋውን ድግዴ ለእግዚአብሔር ጽባው ኮተሰዊ ሰላም ነግሮ ነሴጋ መሲ በሲ ፈገሶ ቦዮ ኦመተትጋ እግዚአብሔር መሳዮ ኦውስቲ ደስቤኪ ቴና ሴና ኦቶዲ ኢየሱስ ክርስቶስ ሜታና አሜን አሜን አሜን። ንኩሉ ትሕዝ ጎይታ ንውሓት ለይቲ ስለ ሓወልቲ ለይቲ ዝሓለኻና ንስኻ ኢኻ መምሉ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ንኩሉ ትሕዝ ጎይታ ርሩሕ መርሃመካ መላእካ ስለ ደልና
ከም ብትቕራር በለልና ከም ዘመረት ካድማ ወሳና ደምስስ ካባና ናሓደካ ሃውፀካ ሃውፁን ፍሉይ ናይ ትግበር ምእንቲ ኣብ ልዕልና ሰማይ ኣብ ስምካልካ ይቕረ በለና ናይ ትሕደገና ናብ ቅድሚኻ ኣብ ቅድሚ ክርስቶስ ወድኻን መጎስ ክንረክባበና ምስኑስ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ዓለምን ኩሉ ሰዓን ዘለዓለም ዓለም ይእዝየኒ وزلفني ولا أعلم أعلم آمين عليك يا نغوس وأملاك عين كل نفس يسافك يسافك شيعك ሲሳዮሙ በጊዜው ሲሳዮሙ በጊዜው ማነከ ትሰፍሄ ማነከ وكل انسان وتعتقب لكل انسان بسرعتك
ይጻረሩ በጊዜው ትጸፍየ ማነከ ወታተክብ ለኩሉ እንስሳ ዘበስራትከ ዘይመውት ያው ዘይድቅስ ትጉ ዘይደክም ፈጣሪ ያብሎ ለኩሉ ስልጣን ዘለካ ዘይትስወር አምላኺካ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮም ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብዎ ወያይክቱ አሃትየ ዓለም እግዚአብሔር አምላክን ስምከ ይትቀደስ መንግሥትከ ትምጻእ ፈቃድከ በሰማይ ከማሁ በምድር ላዕሌነ ትጃሃና ሎሚ ሀበነ ለነ ዘወትርነ በለዓም ከዛገናና በለናማሰና በገግና ከክፉ አውደና በናፍተና ይታይተወና መንግሥትን ኃይልን ክብር ለዘላለሙ ናትከ አሜን። ኦ እግዝእትየ ማርያም በቅዱስ ገብርኤል መልአክ ሰላምታ ሰላም እልካለሁ። በደህናህ ትክድሂ በሥጋዌ ትክድሂ አሐደ እግዚአብሔር ጽባኦት ወተንሥአዊ ሰላም እልካለሁ። ነፍስየ ከመ ብርትዕ ፈከስሁ ብሁእዩ ኦ ምልዕተ ጸጋ እግዚአብሔር መሰሐዩ ኦ ፍስሕቲ ደስ ይበልኪ ኃጢአትና ስእና ናፍትወልድህ ኢየሱስ ክርስቶስ እመታና መኖመና አሜን። ኦ አምላኽና አምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡትና ንስምባረትካ ጸሎቶም ተቐበል። ኣበሳም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል። ጸሎቶም ከንጦም መዓዛብ ቅድሚኻ ይብጻሕ። እዎ ጐይትና ኣምላኽና እንትርምበር ኣይትረአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘላ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም አሜን። በጊዜሁ ወይሁበነ እክለ በረከት ይሁበነ ዝናመ በጊዜሁ ያርሁ ክረምተ ይገብር ምሕረተ ወይሁበነ ዝናመ በረከት ይሁበነ ዝናመ በጊዜው ከሲቶ አይኖ ሰፊሆ የማኖ ይቤኑ ሳህሎ ወበዘ አእመረ ይሴባህ ይሁበነ ዝናመ በጊዜሁ
ወሰንዓ ሰንበተ ለሰብእ ዕረፍተ ወብውሎቱ ይንግር ኃጢአተ ይሁበነ ዝናመ በጊዜሁ አይነ ኩሉ ነፍስ ይሴፎ ኪያው ይሆሙ ሲሳዮሙ በጊዜሁ ይሁበነ ዝናመ በጊዜሁ ይሁበነ ዝናመ በጊዜሁ ወይሁበነ እክለ በረከት ይሁበነ ዝናመ በጊዜው ያርዎ ክረምተ ይገብር ምሕረተ ወይሁበነ ዝናመ በረከት ይሁበነ ዝናመ በጊዜው ከሲቶ አይኖ ሰፊሆ የማኖ ይፌኖ ሳህሎ ወበዘ አእመረ ይሴባህ ይሁበነ ዝናመ በጊዜው ወሰንዓ ሰንበተ ለሰብእ ዕረፍተ ወብውሎቱ ይንግር ኃጢአተ ይሁበነ ዝናመ በጊዜው አይነ ኩሉ ነፍስ ይሴፎ ኪያሁ ይሁቦሙ ሲሳዮሙ በጊዜው ሃሌሉያ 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 ይሁበነ ዝናመ በጊዜሁ ዝናመ በጊዜሁ ወይሁበነ እክለ በረከት ጊዜሁ ያሬዋ ክረምተ ይገብር ምሕረተ ወይሁበነ
ዝናመ በረከት ይሁበነ ዝናመ በጊዜው ከሴሲቶ አይኖ ሰሪዋ የማኗ ይፌኖ ሳይሏ ዝናም በጊዜሁ ወሰራ ሰንበተ ለሰብ ዕረፍተ ወበውእሎቱ ይድግ ኃጢአተ ይሁበነ ዝናም በጊዜሁ አይለ ውእቶነ ነፍስ ሲሳዮሙ ለጊዜው አይነ ነፍስ ነ
አይነ ኩሉ ከሲቶ ከሴቶ አይኖ
ያሬ
ሲሳዮሙ በጊዜው አይነ ኩሉ ነፍስ ይሴፎ ኪያሁ አይነ ኩሉ ነፍስ ይሴፎ ኪያሁ የሆሙ ሲሳዮሙ በጊዜሁ የሆሙ ሲሳዮሙ በጊዜሁ የሆሙ ሲሳዮሙ በጊዜሁ የሆሙ ሲሳዮሙ በጊዜው የሆሙ ሲሳዮሙ በጊዜው የሆሙ ሲሳዮሙ በጊዜው አይነ ኩሉ ነፍስ ይሴፎ ኪያሁ አይነ ኩሉ ነፍስ ይሴፎ ኪያሁ
لا
በረከት ይሆነነ ዝናመ በጊዜሁ መዝሙርና መዝሙር መላእክትን ተቀበልክ አምላክና ተቀበለልና ጸሎትና ዕጣንና መስዋዕትና ንቅርቦ አምላክና ንዓኻ ንክብሪ ንዓና ድማ መወዳእታና ፀቢቁ ገጽካ መርኣይ ግበረልና ነፍሳት ኣግብርቲ ቆይማቴከ ገብረ ክርስቶስ ወልደ ኣማኑኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣምላኽና
ንጽናዕ በቓይ መወስኻ ፃናን ዓልና ብሰማያት ትነብር ኣቦና ዕለት መግበና ናይ ቅዱስ ገብርኤል መልአክ ሰላምታ ሰላም ስጋኹም ድንግል ካብ እግዚአብሔር ጽባኦት ንስኺ ካብ እንስቲ ረኽቲ ፍረ ከርስኹም ንቆም ተጸጋ እግዚአብሔር ምሳኺ ፍስሕት ደስ በልኪ ኃጢአትና ክሰሪልና ነፍቲ ወልድ ኢየሱስ ክርስቶስ እንታና ምሕረት ለምነልና አሜን። ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያከ ተወከለት ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያከ ተወከለት ስብሐት ወውዳሴ ለአምላከ ነቢዩ ምስል ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢዩ ሙሴ አይረፍ ነፍሳተ አግብርቲከ ወአይማቲከ እግዚኦ አይርፍ ነፍሳተ አግብርቲከ ወአይማቲከ ኩሎሙ ክርስቶሳውያን እግዚኦ አይረፍ ነፍሳተ አግብርቲከ ወአይማቲከ ገብረ ክርስቶስ ወልደ አማኑኤል መርሃዊ እግዚ መንግሥተ አብ ኃይለ ሥላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ከሉ ዘለዉ ድማ ኩሎም ኣፃናንዓልና ብሰማያት ትነብር ኣቦና ስምካ ይቀድስ ንግሥኻ ትምጻእ ፍቕርካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ተሓደግናሎም በደልና ንዓሳና እንደገልና ክዋድኽነና እምበር ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን። ኣወዝት እየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ኣለኹ ሕሊናኸ ድንግል ኢኺ ብስጋኽ እውን ድንግል ኢኺ ኣብ እግዚአብሔር ጸባኦት ጐይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ወስብሐት ለነፍስየ እስመ በዝኩለ ሃሌሉያ ወስብሐት ለነፍስየ እስመ በዝኩለ ሃሌሉያ ወስብሐት ስብሐት ወውዳሴ ለአምላከ እግዚኦ ስብሐት ወውዳሴ ለአምላከ እግዚኦ አይርፍ ነፍሳተ አግብርቲከ ገብረ ክርስቶስ ወልደ አማኑኤል መርሃዊ እግዚእ መንግሥተ አብ ኃይለ ሥላሴ
ነፍሲ ኩሎም ሰማዕታት ኤርትራን ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣምላኽና ንስኻ ፃናንዓልና ንሕና ድማ ካብዚ ዓለም ሓለፍቲ እምበር ነበርቲ ይኮንና ድማ ኣምላኽና እንደልዮ ሰማያዊ እናሓስቦ ዘለዓለማዊ ኸውን ንስኻ ግዘና ኣብ ሰማያት ንብር ኣቦና ነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናለን ገናና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ወሳና ሓደገል ኣብ ካድሕናና እምበራ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን ወዴና ኣብ ስሙ ማርያም ናብ ቅዱስ ገብርኤል መልኣክ ሰላምታ ሰላም ለክለኹ ምሕልና ከድንግል ኢኺ ምስጋኹን ድንግል ኢኺ ኣዶ እግዚኣብሔር ጌታ ሰራዊት ሰላም ለክለኹ ስኻ ንስብርኽ ኢኺ ፍረ ማሕፀንኩም ብሩኽ እዩ ወምልዕተ ጸጋ እግዚኣብሔር ምሳኺ ወፍልጠተ ደስ ይበልካ ሓጢኣትና ሓድገና ፍትወተ ኢየሱስ ክርስቶስ መንታና ምሕረት ለምንልና ኣሜን ገጽትከ ገጽትከ ዋስመኒ ቃለከ ነፍስ አዘዘት ቃለከ ነፍስ ዋስመኒ ቃለከ ነፍስ ቃለከ ነፍስ ዋስመኒ ቃለከ ነፍስ አዘዘትያከ አኒ ቃለከ ነፍስ ሰላቶ ውዳሴ ስብሐት ወውዳሴ ለአምላከ እግዚኦ ነፍሳት አጉርቲ ነፍሳት አጉርቲከ ወሃይማኖቲከ ገብረ ክርስቶስ ወልደ አማኑኤል መርሃዊ እግዚእ ኃይለ ሥላሴ መንግሥተ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሓዘን ዝኸበዶም ድማ ኣምላኽና ንፅንናዕ ሃባኻ ይመስኻ ጸናንዓልና ኣብ ሰማያት ትነብር ኣቦና
ስምካ ሰማያት ነበር አበና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናይሳና ሕደገልና ካብ ኳድሕንና በላ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እማ ኣዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ልዕልናኸ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ቤተ ሰራዊት ሰላም ለክለኹ ንስኻ መስብልኽቲ ኢኺ ፍረ ማሕፀንኩም ብሩኽ ኦምልዕተ ጸጋ እግዚኣብሔር መሳኺ ኦፈሲል ደስ ይበልክ ኃጢአትና መሓድገልና ፍትወተ ኢየሱስ ክርስቶስ ምንታና መሓድ ለምልልና አሜን ኢየሱስ ክርስቶስ አልበትከ ወአይማትከ ከመ ነብሶ ስዑር ወሀበ ማየ ዕረፍት አንሶ ሥጋሆሙ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ዘበረፍት ሱልጣን በቱ እግዚአብሔር አምላክነ መሐራ እግዚአብሔርከ ወአይማትከ መሐራ እግዚኦ ነፍሳተ አግብርቲከ ወአይማትከ መሐራ ነፍሳተ አግብርቲከ ወአይማትከ ወይታ ኩሉ ትሕዝ ወኩሉ ትሕዝ እግዚአብሔር አምላኽና ምንቲ ዝሞቱ ኣቦታትናን ኣዴታትና ንልምነካ ንማልደቃና ለና ናብ ዝለምለመ ቦታ ናብ ናይ ዘለኣለም ህይወትን ነብሶም ዕረፍቲ ክትብ በታ ትንሣኤ ዝመደብካ ይዓለት ከዓ ስግኦም ብሕብረት ከተተንስእ በቲ ዘይሕሾ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣለና በእንተ ነፍሳት አግብርቲከ ወአይማትከ በእንተ ነፍሳት አግብርቲከ ወአይማትከ በእንተ ነፍሳት አግብርቲከ ወአይማትከ መሐላ እግዚኦ ለነፍሳት አግብርቲከ ወአይማትከ መሐላ እግዚኦ ለነፍሳት አግብርቲከ ወአይማትከ መሐላ ለነፍሳት አግብርቲከ ወአይማትከ መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ጊዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳት አግብርቲከ ወአይማትከ በእንተ ነፍሳት አግብርቲከ ወአይማትከ በእንተ ነፍሳት አግብርቲከ ወአይማትከ መሐላ እግዚኦ ለነፍሳት አግብርቲከ ወአይማትከ መሐላ እግዚኦ ለነፍሳት አግብርቲከ ወአይማትከ
ወሳተ ግብርትከ ወአርማትከ ወንዘ ፋስስ ሰናየ መጠነ ሰላሞከ የእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሉ ማእከለ ነው ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ
ጸጋ ዘተመላክኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ካብ አንስቲ ብርክቲ ክርስቶስ ወዲ ክለምን ስሉስ ቅዱስ ንአብ ወልድን መንፈስ ቅዱስ ክብርን ምስጋናን ይኩሎም ቅዱስ አንድ ዘለዓለም ዓለም ጌታና እግዚአብሔር የኢየሱስ ክርስቶስ አምላክናን ቅዱሳን ደቀ መዛሙርትኻ ንጹሐን ሐዋርያትካን ነዚ ንስራትኩም ትሪኦ ዘለኹም ጉሩዛት ነቢያትን ጻድቃን እንደለይ ግና ይረአዩ ነዚ ንስራትኩም ሰምዑ ዘለኹም ክሰምዑ ደለይ ግና ይሰምዑን ናታትኩም ግና ዝርእያ ዘሎ ሓንትኹም እንሰምዖ ዘሎ ኣይዞንኩም ጻትዮት ዝርከዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርዖን ብጸሎት ቅዱሳን ብቕዓት ግበረና Yeah.
አውደከ አንተ ትኮንን ኃይለ ባሕር ወአንተ ታረምሞ ለንተ ማዕበላ ማቴዎስ ቃለ ወልደ كل ጊዜም ሓረና ኩሉ ጊዜ ቀለብ ሃላ መላኺ ቀረበለና ብሕጎ ወንጌሉ የቁመና ቃልካ ሰሚዕና ምግባር አብቅዓና ህይወትና በረኸት መላእ ድማ ተኻፍረ ዝኸልክለና ዘበለ ከተፅርየና ንልምነካለና ነብሳት አግብቲከ ወአይማቲከ ገብረ ክርስቶስ ወልደ አማኑኤል መርሃዊ የጊዜ መንግስት ኃይለ ሥላሴ ተክልሃት ነፍሲ ኩሎም ሰማዕታት ገነት መንግስተ ሰማይ አርፈና ዝሓመሙ ፈውሰልና ዝሓዘኑ መፀንዕ መንፈስካ ስለደልና
كمتن حواريات ماركام طلت بسمايات نبر ربنا لنا طوعك لنا بسمايات نبر ربنا سمكاي قدوس من قصفات انصاف قد كاخمت بسمايكم ودما مدريكم نادت انجيران على مهابنا نحن نزبدلنا بدلنكم سحرنا لهم بدلنا وسانا حدقلنا كوكبات هننا برافتنا يتتونا من قصتين حالا كبر نزل على مناتكاي المعامين وهدينا عرس بالماريا بنا قدس قبل بلا سلام تا سلام لكل اخو بحنا خدق لخي بسدخان لكل اخي عدد زابور قوتا سراوي سلام لكل اخو نسيخا ونسب الاختيخي فلما تنكم بروخي وهم لفتكا بهدي المساخي وهو قصصي داسي لركي حديثنا نخار قلنا نفتور تخيص كل سوس ننتانا محلت لمن لنا آمين نوعا وانجيل من قصون صدقن زوسفني وفيك اللخوه دياكون أولوجيتشر يسوع قويتا كوانجيل ماتيوس ودمزمرن حواريان زنقل قال بارخ نخبر من جسون زلالم عدم كبر مسكان عن عيقون وانجيل ماتيوس معرف شمونته قبطر حمشته 17 ناقفرنا هو مساعته حلقة ميتنا ومسي قويتاي قال عاي مصبعو أبزاي وديقو بزحك آي انزلو ونبدا لمنو يسس دما نقو مسيك حوية إيا بلو تحلقة ميتي كم دي لما لسلو قويتاي أنا نسغى أنا بيتي كتاتو أي بك عن يمو حنت قال تراي دابل قال عاي دما يحوي أنا خا أبتحت ملاخز قزا بتحتاي وينش فراز اللوني سب يمو نزغي دبلو يخيب نتي نحادقا لقا نعيب لو يمس نباريا وين إزقبر يقبر كا يسوع سمعوا أستنكره نتم سمعوا ذلو دما بلهم كم زيز بلد عباي امنتسي أب إسرائيل كوا كم زي رقبكو بحق بلكم علقو كم مبرقين كم معرابين زحاتكم وصياممو أمن قصة أملاكا مس أبراهام نيساقن يعقوبنا ما أدق أمته اليوم دكمن قصة جنا نابناي وصائص المات كدر بيو يوم أبو بخياتن محرق أمسنان خون إيوب لكم علقو يسوسنا تحلق أمي تغير كان ذا أمن كايو يغنى الكابلو أتوقع العقا بتا ساعتي حوي سماي مدرن كحلفيو قال جناي كحلفني بلا كل سندك مزامرتو نأمن قال قدس وانجيل نأمن قال قدوس
አይንከ ከመ ሀሪት ትመየጠነ ወሞገስ ወሰራ ሰንበተ ያከርም በዓመት ተስፋከ እግዚኦ ምድረከ አይነ ኩሎ ነፍስ ይጽፎ በቃለ ትእዛዝከ እግዚአ ለሰንበት መኖ ከማከ ንስእለከ ወናስተበቋከ ስፋ ወምህረተከ ንጉሰ ሰላም
ሰላመከ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ አይገለግሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። መዝሙርና ጸሎትና ዕጣንና ክሳዕ ዘብፃሕና እዩ ኣምላኽና ስኻ ትሪኦ ስኻ ትቕበሎ ግበረልና። ሕጂ ነዕርጎ መስዋዕቲ ድማ ኣምላኽና ስኻ ትሰምሮ ትኸብረሉ ንሕና ድማ ኣምላኽና ገጽካ ንሪእሉ ግበረልና። ንብሳታ ግብርቲ ኳይማቲከ ገብረ ክርስቶስ ወልደ ኣማኒኤል መርሃዊ እግዚእ መንግስቲ ኣብ ሃይለ ስላሴ ተክለ ኣብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ኩሎም ድማ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዖሳና ንድግልና ካብ ክፉ ኣድሕነና እምበር ኣብ ፈተና ይትእትወና። መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹ ኦምልተ ጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ሓጢአትና ሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና።
أهد أملاك أمين أتحوي أبز لبونا زخون من تجزأ رسمون من تغان نسمى سواتب زقربلون كزيه كابيت كريستيان كيوز أخا محرت من تتركب سريت حتيات لمن نتمن تغاد سلن زقربن كان يتحدق قدا كما ينت زيت تمك كما يكمتنت زيت تمك أزوجه حبير كاغيت وص أوشت بيت كريستيان كون كادا أنا تخان سنبلو نتمن تغاد لمن سريتن من تقولهم حتى أملاكهم كان حسيل لهم ذلهم سمع أتاسب سريت حتيات كات قبل تدات للخون كاس سلام انتاي كبيت كريستيان توص سلام انتاي كخالق من تغادنين محرز لمن نسخاب محتم سما مرعو كرسس حتم كنسغادا سلام انتاي كنت غونكا بيت جزيتي كاب هاجرنا بهاجر بالبخات تزور بعد بيت كريستيان دقه توصاكا يا بعد اما خلاص لزي ركب نسخان زل عالمنا بام انت غيتاتو افدقيا تعصول كايا مرعويا ابز مسا غزي حصيتون مرعويا معصه تخفتلو تمغبون بعد غنايتو هبن مخابو ايطعمن ايو اب غزي خبكابو شغاو خبلا فصم مغبي غير زسو مرعو زرأي من الله ودي እግዚአብሔር ابز عالم حدش قبر قبره عالم كابز فطر كا يجكاو خمس قبره يلبون اب غزي مرعو كابو خبلعون بوز أمن كأخ سعز العالم ياو كوين خنبرن أب قدم حواريات قدس سقون كبر دومن سرعه أب قزي مرعوب مبلع المسان زغان دما بعلو إيسوس كرساسيو قدس سقون كبر دومن كسعز العالم نسرت حاتيات بوه ياوان كنكون زهابنا أملاخنا برخيو نعوخ سعز العالم عالم مسقانا يخون أمين ناين السحات صلوت وقويتا كل عالم زحسكا زيابير آب قس نفسنا سقانان منفسنا تفوس نسخايخا بأفعال ودخاب قويتنا أملغنا مدحنا يذكر الصوص نبنا بيتروس نسخاخا وحيخا أبرزاحو زيان بيت كريستيان كان سايه نايسيل أبدقتات كتفوان كنا وصوانا يخلون يوم مفتح مقسى سماياتنا عاكبك ايه أمدر إذا أسر كيف سماي تأسرك هوني أمدر فتح غير ما سماي تفتحك هوني جبل كان السخايخة سبوتنا نسمبارتك كلهم ببسمم بقال منفت قدس تفتحوا الناس عزوات عن يكونوا حتى إمبر لنيام زغون كواي بقال باري خون بفلتاتم زي فلتاتم تبدلوا قويتانا زما قلقلتها أبوتاتين أديتاتين حواتين حتين أصنيخ حل ومن تمحص أنمن كموخا حتياتين يامبر لنيام زغون كون عينو تحت باري خافتحني بأفسلس قدس آبو ولو منفت قدس تفتحوا الناس عزوات عن يكونوا حتى إمبر لنيام زغون كواي بقال باري خون تفتح يكونوا ومحاري بعلو زي محرات مفكر سب زغون كالجابير عملخنا نعلم حتيات ترحق نعيشبوتنا نسمبارت كان السحوم تقبل نجل علميوت بران كاونا برهلم وقويتا كل حتيات من حدا قلم نسخال وعمب كرسا بيخمو وجابير أملخنا بعلو زي محرات معاد كازر حق محرات كاز بزحو صادقنا عين باريخ حتياتي سريلي نخلهم سبوتنا نسمبارت كاون كبريلن كمرقا من أدحنم وقويتا بأن زاربون بأن سرحون بأن حسبان كلنا أخان تبدلناك حدا قلنا سريلنا أنا حسيلنا يقرب لنا إجابير أملخنا نسخال وعمب كرسا بيخمو وقويتا تفتحنا الناس أزوز أنا انقبرنا نخل زغام فتحيهم حتياتي يعني زغام كونا عين عقل قالي خام فتحني وقويتا آئرف نفس أبونا أنتونيوس وقويتا نبس أن باباساتنا بمكاريسن أباشنا دان ذكرهم أملخنا نبز عمتاتن ننوح زماناتن بسلكم بسلاما حلونا وقويتا نخل مرحة سوى سلطان بسلكم بسلاما حلوهم وقويتا لك أنا باباساتن يبسكبساتن لغساوستن دياقوناتن أنا قنسيسن أنبوتن مزمرانن دناقلن منكوساتن ردا أنت أوارن زبلن زغتاماتن سبوتن أنسن أرقوتن نساناتن أبزاق دس بيت كريستيانكا قيمم زلو حزبخان كلهم ذكر بإمنات كرسوس عطنا عيم وقوي تابقنا عيمانت ساني عم نزمتو أبوتاتنا نديتاتنا حواتنا نحتنا ذكرهم نفسهم نس أبراهام نساقني يعقوب نانبر وقوي تا نفساتا أكبرتكو أيماتك قبر كرسوس ولد أمانيال مريهاوي أجزي منقس آب هايلا سلاسية تكل آب نفس كلهم سماعتات إرترا نفسهم مس أبراهام نساقني يعقوب نانبر نعناون كاب كل بدلين مرقمن كاب قحدتن كاب حسيقا ممحلن موقازن أدحننا بخدتن برخصتن بسكعات اللوط هايمانتمن مس أرماويانن كاب مصن بارد حننا وقويتا طببن حيلن لبن مسو علن أيمرون هابنا كل ساعة كاب زفاتاتننا كل قبل سيطان كاب حجر سانزل العالم فاتسمنا كمن رح قبرنا وقويتا فقر كان دليت كان كل ساعة كم بتصم هابنا سمناو مس كلهم قدسانن سمايتاتنا مقصة سمايات أم مصحفي وصحفلنا بقويتانا إيس كرسوس مسؤولين منفس قدسن مسكانا سلطان بؤزل لك علم كل ساعة نزل علم أمين
بسم آبن والدن منفس قدسن حدا أملاخ منفس قدس باقاب سمايات وردو نزم أسوات زصل اللان زقدس اللان زعل الزياق ندي تفرح يا زاس عزيا كندي تسمم يا سلام እግዚአብሔር مساين مسكلكم من تقولوا بصمنام بفرحاتكم نصليون يفلتني نور مزبو كله زجر على ترك صادق وقتو زيا كفر سنبه ቤተክርስቲያን በጊዜ ቅዳሴ ወይስስማ መጻሕፍተ ቅዱሳት ወኢታገሰ እስከ ይቤጽሙ ጸሎተ ቅዳሴ ወኢተመተወ ቁርባን ይሰለም ቤተ ክርስቲያን እስማ ማሰነ ሕገ እግዚአብሔር ወአስተሃተረ መተቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሩነ ሐዋርያት ባትሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መና ህብስት ዘወረደ እምሰማያት ወሀበ ሕይወት ለኩሉ ኦ ጎይታ ነዚ ቁርባን እዚ ንኣኻን ዘቕረቡን ምእንቶም ንዘምፁን ዘክር ንኩሎም ኣብ ሰማያት ዘላ ዓስቦም ኣቦም ብዝበለፀ ድማ ብዛዕለ እዚኣነባኻን ዘምፃልካ ባሪኻ ትቐበለሉ ቁርባን ኣብኤል ጻድቕን መስዋዕቲ ኣቦነ ኣብርሃምን ካብታ መበለት 2 ሳንቲም ከም ትቐበልካ ከምኡ ብዙሕን ውሑድን ሕቡን ግብርን ዝኾኑ ናይ ባህርኦትካ እሞኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹ እሞ ገጽካ ኣይትምለስ ተኸቲኻ ድማ ካብ ባርያኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይን መድሓኒን ኢኻ መሸለል ኣይትበለኒ ኣብ ልጅ ርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግየስ ማን ተስፋ አልባ መጠን ኣለት ነኒ ኣሜን ክርስቶስ ኣምላኽና እዚ ብእሲ ዝንሴት ሓጢኣት ዝኻ ክኸውን ብሓቂ ብየማንካ ዓተብ ብኢድካ እውን ባርኽ ብሓይልኻ ቀድስ መንፈስካ ኣጽናዕ እዚ ብእሲ እዚ ንስሬት ሓጢኣት ህዝብኻ ይኹን ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍትን ሽታን ከምስበን ሰባሞች ሮመን ሰበርካሎ አሜን። ካብ እግዚኣብሔር ኣብ ስሬት ሓጢኣት ንምርካብ ዝቕዳስ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና በረኻ ቁርባን ኣብኤል ተቐበልካ ናብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ደኦራና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ ካብ መበለት ከምኡ ንቅዱስ ስምካ ዘቕረቦ ናይ ሓቲ ባርያኻ መባእን ቁርባንን ተቐበል በጂ ሓጢኣት ይኹን በዚ ዓለም እዝን
بزمت سنة وقف ديو لمن كل ساعة نزل عالم عالم እግዚኣብሔር ጓሳይ እዩ ዝጎለኒ የለን ናብ ልዕሊ ሙሻኻ ውዕለኒ ናብ ዝዓርፈሉ ማይ መርሓኒ ንሱ ነፍሰይዳ ምንቲ ስሙ ኢሉ መንገዲ ጽድቂ መርሓኒ በትርኻን ምርኩስካን የጸናሕኒ ብሩህ ኣርዋደን ሞት እኳ እንተኸድኩ ንስኻ ምሳኻ ሞ ክፉ ኣይፈርሕን እየ ኣብ ቅድሚ ገጽ ላተይ መዓዲ ትሰርዓለይ ንርእሰይ ብዘይቲ ትለኽዮ ጽዋዓይ መሊኡ ጅሩብ ኣሎ ብሓቂ ሳህሊ ምሕረትን ብኹሉ ዕድመይ ክስዕባን እየን ኣብ ቤት እግዚኣብሔር ከዓ ንዘላለም ክነብር እየ ምስጋና ናብ ምስጋና ወልድ ምስጋና መንፈስ ቅዱስ ሎምን ኩሉ ሳዕን ንዘላለም ዓለም ኣሚን ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምስ ፀውዖኻ ናብ መርዓ ዝኸድካ እሞ ዝባረክካሎ እምነት ማይ ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጻሃዮ እውን ኩሉ ሰዓኒ ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹኑ ወይን ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስረት ሓጢኣትን ንልቦና ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሰዓኒ ዘለዓለም ዓለም ብሓቂ ሰብ ዝኾንካ ካብ ቁር ደምካ ንሰትዩ ንጽሑን ጥዑምን በረኸትን ይኹን ኣሜን ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ሁሉ ይስማዕካ ናይ ትበኽሮ ክርስቶስ ካህና ዝኾኑ ናይ መልከ ጸደቕን ኣሮን ዘካርያስን መስዋዕት ከም ዝተቐበለ መስዋዕትኻ ቁርባንካን ይቀበለልካ ኣብ ሰማያት ትነብር ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ዕለት መግበናን ወሃበና ንሕና ንበደልና በደሉን ከም ዝሓደናሉ በደልና በደልና ናብሳና እንደገልና ካብ ኩሉ ፈተና የትውና መንግሥትን ኃይልን ክብርን ኃይል ማዕኔን ኦልት የማርያም ብናይ ቅዱስ ገብርኤል ሰላምታ ሰላም ለክለኹ ነኸደይ ኣደ እግዚኣብሔር ተዋዕዶ ኮይንካ ሰራዊት ሰላም ለክለኹ ምስለ ጳውሎስ ረክሱ ብሩኽ እዩ ኦ ምልተት ጸጋ እግዚአብሔር ምሳኺ ሞስእቲያስኪ ኃጢአት ሰሪልና ነፈወቶ ኢየሱስ ክርስቶስ ምእንታና ምሕረት ለምንልና አሚን ኣቦይ ቀሲስ ብቅዱስ ፀሎትካ ዘክረኒ እግዚአብሔር ንኽነትካ ይሓልዎ መስዋዕትኻን ቁርባንካን ንውገፂ ይቀበለልካ ጎይታ ተድሕነኒ ስመር ጎይታ ተድሕነኒ ስመር ጎይታ ተድሕነኒ ስመር ጎይታ ተድሕነኒ ስመር አንሳብ ኣብዘ ዘለናዮ ብፍርሃት እግዚኣብሔር ጸጥ ኢልና ንቆም
አሃዶ መንፈስ ቅዱስ በቅዱስ በቅዱስ መንፈስ ቅዱስ ኩልክሙ ኩሎ ምህረቶ ላዕሌነ ለአብ ወወልድ ወመንፈስ ቅዱስ ለመዓለም አሜን። ለጸሎት እግዚኦ
እግዚአብሔር መሐሪ ሰናይ ነገርን ዝገበረልና ይቅር በሃሊ እግዚአብሔር አቦን ጎይተናን አምላክናን መድሓናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን ሓሊወናን ኣቕሪብናን ተቐቢልናን እዩ ተማዕበናን ኣፅዕናን ክሳዕ እዛ ሰዓት እዚኣ እውን ኣብፅሕና እዩ ሕጂውን በዛ ቀደስ ዕለት እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና እዚአ ኩሉ እግዚአብሔር መድሓኒናን ኢየሱስ ክርስቶስ ዝበሉ ኩሉ ግብርን ምንቲ ኩሉ ግብርን ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ተቕረብካናን ተቐበልካናን ስለ ተዓወብካናን ዘጥናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፃሕኻና ነመስግነካ ኣሎና እሱ ዋሰብኩዎ ከመ ይምሃረነ እግዚአብሔር ወይሳሃላሌነ ወይትወከፍ ጸሎተ ወስእለተ እምነ ቅዱስ ሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋን ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ በእንተ ዝንቱ ንስእለከ ወነሐስስ እምነ ሂሩትከ ኦ መፍቀርየ ሰብ ኦ መፍቀር ሰብ ስለዝን ልምነካ ኣሎና ካብ ምሕረትካ እንደልለና ነዛ ቅዱስ ስዕለት እዚኣን ኩሉ ዘመን ህይወትና ናኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡእን ጉርን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላንቆ ጎይታ ካባይ ኣርሕብ ካብ ኩሉ ህዝብኻ እውን ኣርሕብ ካብ ዙርያ ዝቅዱስ ቦታ እውን ኣርሕብ ዝጥዕምን ዝሓይሽን ኣዝዘልና ተመንን ዕንቅር ቤትን ኩሉ ሓይሊ ፀላን ክንረግፅ ስልጣን ዝሃብካና ንስኻ ከመኻ ኩሉ ክፉእ ኣድሕነና ባልሃና እምበር ናብ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒና ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረ መኾይኑ ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘሎካ ሎምን ኩሉ ሰዓት ንዘለኣለም ኣለም ጸሎት
እስላም ፈስቀ በሐዲስ ኩሉ ዝሓዘ እግዚአብሔር አቦ ጌታና አምላክናን መድኃኒት ክርስቶስ ንምኖለና ንዕልቁ ኣብ ዝኾነ ሓንቲ ቅድስት ቤተ ክርስቲያን ምእንትቶም መባህን መስዋዕት ቀዳማይታ ስርዓትና መዘከርታ ምስጋና ብዝሖኑ ንዕቆም ክህቡና ደለይ ዝህቦን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር አምላክነ ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕወ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስተ ንስኻኻ ምእንቲ ድሕነት ዓለም ነውር ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ለምን ንምሕፀንን ኣለና ኦ መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንፅጋኻ ከምኡ ለውጦ ኣብዚ ፅዋዕ ተቐዲዎ ክቡር ደምካ ይኹን ንኩላትና ንምድሓን ነፍስናን ስጋናን ዕሩጉን ንመድሓን ስጋናን ነፍስናን ዕሩጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቐርብ ኣሎና ሰማያዊ ዝኾነ የራቦኻ ንሳኻ ማዕረግ ምሕውም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹሕን ጥዑምን በረኸትን ይኹን በምሳል 3 መዓልትን 3 ሌሊትን ዝነበርካሉ መቓብር ኣብዚ ብሩኽ ፃሕሊ እዚ ኣንቢርና ኣለና እሞ ንእዳዊ ስጋኻ ከም ዝገነዙ ከማዳዊ ሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ይሞዮም መሎምን ኩሉ ሰዓን ንዘለዓለም ዓለም ኣሚን። ዛዛበዊና ሐዋርያት ያን በርበሲ ውስተ ልቡ ቂመ ወብቅሮ ተናላለቢሱ ወላለመኑይ ስግዱ ለእግዚአብሔር በፍርሃት ንሰግድ ወንስግድ ጸሎት ጎይታና ኢየሱስ ክርስቶስ ናይ እግዚአብሔር ኣብ ቃል ወይ መድኃኒት ዝኾነ መከራ መስቀል ካባና ናይ ሓጢአት ማእሰርቲ ዘተንካ ቅዱሳን ዝኾኑ ደቂ መዛሙርትኻ ንጹሓን ዝኾኑ ኣገልገልትካ ሐዋርያት ወፊትካ መንፈስ ቅዱስ ዘሕለልካ ኣለዎ መንፈስ ቅዱስ ተቐበሉ ዝሓርኩሎም ሓጢአቶም ክሕደገሎም ዝሓርኩሎም ግና ሓጢአቶም ኣይክሕደገሎምን እዩ ዝበልካዮ ሕጂ ካብ ዘቕድስ ቤተ ክርስቲያን ኩሉ ግዜ ናይ ክነ ስራሕን ሰርኩም ንጹሓን ኣገልገልትኻ ናብዛ ዓለም እዚኣ ሓጢአን ክስተሰርዩ ኩሉ ማእሰርቲ ዓመፃ ክፈትሑን ክኣስሩን ኦ ጎይታ ንስኻ ኢኻ ስልጣን ክህነት ይልካዮ ሕጂ ከዓ መፍቀሪ ሰብካ ምሕረትካ ንድንለግና ኣለና እንስሶም ባዕልካ ሰብኡትን ኣንስትን ኣቦታተይ ንኣሕዋተይ ንሓታይ ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን
ኣቂም መሰዊኢኻ ርእሶም ኢሎም ዘሎ ኩሎም ምእመናት ምእመን ንምነካ ኣለና መንገዲ ምሕረትካ ፅረገልና ኩሉ ማእሰርቲ ሓጢኣት ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፍኣት ልቢ ብግብሪ ኮነ ብምዝራዊ ከዓ ፍልጠን ብዛእንተ በደልናካ ናይ ሰብ ድኻም ትፈልጥ ኢኻ እሞ በልዕዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻ ምፍትሓዮ ነፍሳ ገብረ ክርስቶስ ወልደ ኣማኒኤል መርሃዊ እግዚኣብሔር መንግስተ ኣብ ሃይለ ስላሴ ትኽላብ ብፍርሃት ስንካ ምላኣና ቅዱስ ፍቃድካ ምፍፃም ኣፅናዓና እብለዋል ጎይታናን ኣምላኽና መድሓኒት ክርስቶስ ስኻ ኢኻ ምስጋናን ክብርን ንዓኻ ነቕርብ ኣለና ሰማዮም ዝኾነ ኣቦኻ ምሳኻ ማዕረ መሕወይም ዝኾነ መንፈስ ቅዱስ ሎሚ ኩሉ ሻዕን ዘለዓለም ዓለም እግዚአብሔር ፍጹም ቅልጥፍና ክህቦም ብንጽሕና ክቐርቡ ጻሞምን ፍቕሮምን ክዝክር ምእንቲ ዲያቆናት ንለምን። አሜን ወጎይታ ይግረብ እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናት አንበብቲ መዘምራንን ንለምን። አሜን ወጎይታ ይግረብ እግዚአብሔር ልመናን ክሰምዕ ዘአዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻምዕንን ክቕበል ምእንቲ መበለታትን ረዳይ ዘይብለን ንለምን። አሜን ወጎይታ ይግረብ እግዚአብሔር አክሊል ድንግልና ካብ ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንለምን። አሜን ወጎይታ ይግረብ እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳ ሰባት ንለምን። አሜን ወጎይታ ይግረብ ብንጽሕና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን መእመናንን ንለምን። አሜን ወጎይታ ይግረብ እግዚአብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ንዝረኽቡሉ ጥምቀት ክህቦምን ብማሕተም ቅድስቲ ስላሴ ክሓትሞምን ምእንቲ ንኡሰ ክርስቲያን ንለምን። አሜን ወጎይታ ይግረብ እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንለምን። አሜን ወጎይታ ይግረብ እግዚአብሔር ፍርሓቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንለምን። አሜን ወጎይታ ይግረብ እግዚአብሔር ንነፍሲ ወከፍ ዝጥዕሞ ዝሓሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን ወጎይታ ይግረብ እግዚአብሔር ብመንገዲ የማን ክመርሖም ናብ መሕደሪኦም ካብ ብሰላም ምእንቲ ክመልሶም ምእንቲ ባሕርን ብየብስን ብኣየርን ዝነግዱ ሰባት ንለምን። አሜን ወጎይታ ይግረብ እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንለምን። አሜን ወጎይታ ይግረብ እግዚአብሔር ፈጺሙ ክረግኦም ምእንቲ ሕዙናትን ከረጋግኦም ምእንቲ ሕዙናትን ጉህያትን ንለምን። አሜን ወጎይታ ይግረብ እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ እስራት ንለምን። አሜን ወጎይታ ይግረብ እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። አሜን ወጎይታ ይግረብ እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንለምን። አሜን ወጎይታ ይግረብ እግዚአብሔር ብቕልጡፍ ክፍውሶም ምሕረቱን ጸጋን ክልእ ከሎ ምእንቲ ሕሙማትን ድውያትን ንለምን። አሜን ወጎይታ ይግረብ እግዚአብሔር ናይ ዕረፍቲ ቦታ ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንለምን። አሜን ወጎይታ ይግረብ እግዚአብሔር በደሎም ከይሓሰበ ካብ ቅጣዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። አሜን ወጎይታ
ይቅረበልና እግዚአብሔር ዝናብ ኣብ ዘድልዮ ቦታ ከዝንብ ምእንቲ ዝናብ ንለምን። አሜን። ጎይታ ይቅረበልና እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንለምን። አሜን። ጌታ ይቅረበልና እግዚአብሔር ንምድሪ ዝዝራእን ዝዕፀድን ክህባ ምእንቲ ፍረ ምድሪ ነዞም በረከቱ ንልምን ዘሎና ዓይኒ ልቦናና ኣብርሁ ብመንፈስ ሰላም ፍቕርን ክጸምደናን ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን። አሜን። ጌታ እምበር ብመንፈስ ቅዱስ ንተንስእ ለቢብና ብጸጋኡ ክንዓቢ ብስሙ እውን ክንምካሕ ኣብ መሰረት ነቢያት ሃዋርያት ክንህነፅ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ንለምኖ። አሜን። ጎይታ ይቅረበልና ተንስእ
እግዚአብሔር አምላኽና ቀደም ቤት ባርያኻ እያስወድነው የቀትረ ኢያሪኮ ከም ዘፍረስካ ከምኡ ብኣይ ብቓል ባርያኻ ቅፅሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናብኣትዩ ኣብ ቅድሚኣ ደው ኢሉ እምልእተ ፀጋ ተሓጐሲ ተሓጐሲ ባህበል ክበላ እግዚአብሔር ሳቂዩ ንስኺ ካብ ኣንስቲ ብርኽቲ ኢኺ ፍረጹም ሩቂዩ ክርስቶስ ወድኸ ለምነልና ሓጢኣትና ካሓድገልና ቅዱስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኩን እንደምንኩን ስብሐት ወክብር ለስሉስ ቅዱስ ይደል መንፈስ ቅዱስ መንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን አሜን ወክብር ለስሉስ ቅዱስ ይደል መንፈስ ቅዱስ መንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን አሜን ወክብር ለስሉስ ቅዱስ ይደል መንፈስ ቅዱስ መንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደሉ መንፈስ ቅዱስ መንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አቦይ ቀሲስ በቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዝ ማዕፃዕታን ክህነትካ ጽድቂ ሓቅናይ ተፈቅሮ ክርስቶስ ዘሎ መስዋዕት መልክዕ ጸደቃ ዘካርያስን ተቀበለ ይቀበለልካ አቦይ ቀሲስ በቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምድማልካ ክመልክ ኣብ ጽድቂ ይሓሉ ላኪን በክሪ ቤተ ክርስቲያን ክርስቶስ ዘለዎ መስዋዕት መልክ ጸዲቕን ጣን ኣሮንን ዘካርያስን ዝተቐበለ ይቀበለልካ ይፍቲ
ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ኩሉ ንጎይታና መድኃኒናን ኢየሱስ ክርስቶስ ዘየፍቁሮ ብኽልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስቲ ድንግል ምውላዱ ዘይኣምን ዘበለ ጳውሎስ ከም ዝበሎ ክሳቲ ሓድሽ ምጽኣት ጎይታና ፍሉይ ይኹን። ካልኣይቲ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 8 ካብ ቁጽሪ 1 ክሳብ 15 ኣሕዋተይ ብዛዕባ እቲ ንነቢያተ ክርስቲያን መቄዶንያ ዝተዋህበ ጸጋ ክትፈልጡ ንደሊ ኣሎና። ብብዙሕ ጸበባ ተፈቲኖም ሓሊፎም እዮም። እንተኾነ ሕጉሳት ስለ ዝኾኑ ኣዝዮም ድኻታት እኳ እንተኾኑ ኣዝዮም ለጋሳት እዮም። ባዕላቶም ፈትዮም ከም ዓቕሞም ኣረሓለፈ ዓቕሞም ከም ዝለገሱ እምስክረሎም ኣለኹ። ኣብ ኣገልግሎት ቅዱሳን እውን ክሳተፉ ግዲ ክወሃቡ ኣበርቲዖም ለመኑና። ከምቲ ንሕና ዝተተስፈናዮ ዘይኮነ ከዓ ቅድም ንጎይታና ድሕሪኡ ከዓ ንዓና ከም ፍቓድ ኣምላኽ ገዛ ርእሶም ወፈዩ። ስለዚ ንቲቶ ከምቲ ኣቐዲሙ ጀሚርዎ ዝነበረ ነዚ ናይ ልግስኹም ጸጋ ኣብ ፍጻሜ ከብጽሖ ሚዒድናዮ ኣሎና። ከምቲ ብኹሉ ማለት ብእምነት፣ ብዘረባ፣ ብፍልጠት፣ ብኹሉ ፀዓት በታ ኣባና ዘላትኩም ፍቕሪ ዝበለጽኩምዎ በዚ ናይ ልግሲ ጸጋ ድማ ከም እትበልጹ ግበሩ። እዚ ክብል ከለኹ ምስ ናይ ካልኦት ትግሃት ብምንጽጻር ፍቕርኹም ሓቂ ከም ዝኾነት ክዕዘብ ኢለ እየ እምበር እዚ ዘኩም ኣይኮንኩን ዘለኹ። ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም። ንስኻትኩም በቲ ድኽነቱ ምእንቲ ክትሕትሙ ሃብታም ከሎ ምእንታኻትኩም ደኸየ። ብዛዕባ እዚ ነገር እዚ ከም ዝስዕብ እምዕድ ኣለኹ። ዓሚ ምልጋስ ጥራይ ዘይኮነስ ብቕድሙ እውን ንምውፃእ ገንዘብ ባህጊ ከም ዘለኩም ዝገለጽኩም ንስኻትኩም ኢኹም። ሕጂ ከዓ እቲ ዝነበረኩም ባህጊ ማለት ምእንቲ ክረክብ ነቲ ምግባር ሰናይ ከም ዓቕምኹም ጌርኩም ፈጽምዎ። ንምሃብ ድልየት እንተደኣልዩ እቲ ውህበት ቅቡል እዩ። እንተኾነ ከም ዓቕሙ ደኣ እምበር ልዕሊ ዓቕሙ ክኸውን የብሉን። እዚ ግና ንዓቶም ክርህብዎም ንዓኻትኩም
كزبالكم إلى زيكونكوس معارم أنتو كهلو إلي كمي بزوح زعكب عيترفن حدت زعكبون أي وحدون ذبل صحف زلوب عبزي زمن زي اتي تعرفكم ناتي قدلهم كمال اتي تعرفهم كعا ناتي قدلهم كمال أمو معارم أنتو خوين إلي إذا زبل زلوهم نعم بركات نعول فقري نعم منفس قدس عبتي عب قدس السرحاسيون عب لعلى حوارات كمز وردا عب لعلين عب كمز وردا عب كلاتكم يورد واريا باولوس سنا فواسدويا زنسايك عكلين وتاني بديان يا للفاتح ببغاسائه ومرأته وتسموك تنسوا لصلون سلام لكلكم أملاك ذا العالم قدامين دحراين مجمرتان موداتان زي بالكان بتبقى عبي بسرعة حيان بمغرا فلان بحال غار ما تنو أقول تنبر بذا سعدي أمسانا كل من كالونا قد كارينا أما غلنا ومسانا نبر ربنا أنت سبنتنا قدس كفقار كاوتينا بفقارنا زقبرنا أيو حتياتنا حدا قلنا أو بويتان سمسواتن نبا بقربانن منفسا وعطانن نبا من نقرب ولنا مسكانا خاب ذنقر اللو أقدس عدارش كاي حرق بحر ودخان بويتانا إيس كريستوس مسمان فس قدسن آمين كاب ملكتي أيقوب حواريون أقلقاليون نقويتانان أملاخنان مدحنينان إيسوس كريستوس زتنكركال إزيو بركتهم سكولات ناس بكريستيانن مسكولهم سماعتات إرتران يكون ملكتي أيقوب معرف حاده كابوتري حسرت شدشتك ساب موداتا أتم فقرات أحواتي عيد صحاتو صبوغن ملؤن وهبت كابل عليو كابت زي الوقت أتصلمات كنبر زي حرقنان أبو برهانات سخنة زور رديو بوخرنا كل فتروت من تخنكونيلو كان فقادو بقى الحكي ولدنا فقرات أحواتي نزغلو تفلتو ويخم قنا نفس وكفسب نمسمع كلتوف نمزراب دنقواي كومون نخورا دنقواي يخون كماي كورا سب نابتي أملاخ زداليو كنو حيوات آية بتصحني سلازي نرخزات زبلن نتدن في عزول خفعاتن كاباكم أرحقو نتي كدحنكم زخئل عبلبكم تتخيلو زولو قال دما بقرهن تقبلوا جبرت قال كنو رأسهم أن نعتبركم سمعت تراي أيتخنو حدا قا سمع قال كوينو جبارن تزيكوانا نسو نتيجة بمستيات زر سبعيو زمسل نسو ملكعي رئي كيدي لقاء بأبغو انتا كم زمسل يرسع اتينا تحرنت زهب فتسون حقي عتوكيرو زتمت عمت اماتو دما زتصنع نتيجة سمعو كيرسع عاب قبر زوعل سبقنا عاب كل قبرو بتو ايو حادثت نكزيابهير املخ ينتبله نلسانو قنا قاتيو زيك الانتقانا نجزار أسوداء يتقبر اللنبر أملخو كنتو إيو اتي عبد المكزابير أبو نتوهن رخصت زي بلون أملخو جزار السخا كاب رخصت علم أن حلخا نزختاماتن مبلتاتن أبجزيت أبابهم مردا أيو عطم حواتي عالم فتوة حلافي مو
ነዛ ዓለም እዝን ኣብዛ ዓለም እዝን ዘሎን ኣይትፍተውዎ ቅዱስ ስሉስ ዘውር ላዌከ ከከማይ በእንተ ቅዱሳን ሬራናድራይከ ናትዘበሳህልከ ቅዱስ ተንሥኡ ለጸሎት ሰላም ለኩልክሙ ምስለ መንፈስ ጎይታናን አምላኽናን ናይ ወድኻ ክብሪ ወንጌልን ምስጢርን ንቅዱሳን ኣገልገልቲ ሐዋርያት ዝገለጥካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዘምሕረትካ ክሳዕ ወሰን ዓለም ከስተምሩ ዝተደድካዮም ንስኻ ኢኻ ኦ ጎይታና ኣነ ሙርሰውን ብፅሒቶም ምሁራት ዝበቕዓና ዝገብረና ንምነትካ ኣሎና ብመገዶም ክንከይድ ኣሰዓሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻብን ክፍሊ ክህልወና ጸጋ ኻበና ምእንትኦም ዝመስረትካያ ቅድስቲ ቤተ ክርስቲያን ሓልዋ ናብ መጓሰ ምእመናን ባርክ ብጽኑዕ የማንካ ተኸልካያ ነዛ ተኽል ወይን እዚኣውናን ኣብ ዝሓያብ ጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓ ንዘለዓለም ዓለም ግብረ ሐዋርያት ምዕራፍ 22 ካብ ፍቕዲ 6 እስካብ 22 ጳውሎስ ናብ ጎይታ ከም ዝተመለሰ ኣዘንትወ ናብ ደማስቆ ክኸይድ ከለኹ ናብኣ ምስ ቀረብኩ ኣጋቐትሪ ኣንደበት ካብ ሰማይ ዓቢ ብርሃን ኣብ ዙርያ ኣንጸባረቐ ኣብ ምድርኻ ወደቕኩ ሳኦል ሳኦል ንምንታይ ትሰጐኒ ዝብል ድምፂ ሰማዕኩ ኣነ ድማ ጎይታይ ንስኻ መን ኢኻ ኢለ ሓተትኩ ንሱ ከዓ ኣነ እቲ ንስኻ ተሳልዶ ዘለኻ ኢየሱስ ናዝራዊ እየ በለኒ እቶም ምሳይ ዝነበሩ ነቲ ብርሃን ኣይረኣይዎን ናይቲ ዝዛረበኒ ዝነበረ ድምፂ ግና ኣይሰምዑን ሽዑ ከዓ ጎይታይ እንታይ እገብር በልኮ ጎይታ ድማ ተንሲእካ ናብ ደማስቆ እቶ እቲ ክትገብሮ እተሰርዓልካ ዘበለ ከዓ ኣብኡ ክነብሩኻ እዮም በለኒ ብምንፅብራቕ እቲ ብርሃን ምርኣይ ምስ ሰኣንኩ ድማ እቶም ምሳይ ዝነበሩ መሪሖም ናብ ደማስቆ ኣእተውኒ ኣብኡ ከዓ ሓናንያ ዝበሃል ከም ሕጊ ሙሴ ገይሩ ንእግዚኣብሔር ዝፈርህ በቶም ኣብ ደማስቆ ዝነበሩ ኣይሁድ ከዓ ምስጉን ሰብኣይ ነበረ ናባይ መጺኡ ኣብ ጥቓይዶ በለ ሳኦል ሓወይ ርአ ከዓ በለኒ ኣነ ድማ ሽዑ ረእኹ ንሱ ከዓ ኣምላኽ ኣቦታትና ፍቓዱ ክትፈልጥ ነቲ ጻድቕ ከዓ ክትሪኦም ካብ ኣፉን ቃል ክትሰምዕ ቅድም ሓረየካ እዚ ድማ በቲ ዝረኣኻዮን ዝሰማዕካዮን ኣብ ኩሉ ሰብ ምስክር ምእንቲ ክትኮነ እዩ ሕጂ ከዓ እንታይ ትጽበለኻ ተንስእ ስም ጎይታ እናጸዋዕካ ተጠመቕ ካብ ሓጢኣት እውን ተሓጸብ በለኒ ናብ ኢየሩሳሌም ተመሊሰ ኣብ መቕደስ ኮይነ ክጽሊ ከለኹ ድማ ተመሰጥኩ ጎይታኻ ኣብ ራእይ ነቲ ብዛዕባይ እትምስክሮ ኣይክቕበሉኻን እዩ
ስለዚ ካብ ኢየሩሳሌም ቀልጢፍካ ውፃእ ክብለኒ ከሎ ረኣኽቦ። ኣነ ከዓ ጎይታ ኣነ ነቶም ብኣኻ ዝኣምኑ እእስሮምን ኣብ ቤት ጸሎት ወቕዖምን ከም ዝነበርኩ ባዕላቶም ይፈልጡ እዮም። ደም እስጢፋኖስ ሰማዕቲ ከፍስስ ከለኹ ድማ ባዕለይ ምስኣቶም ሰሚረ ኣብኡ ደው ኢለ ነበርኩ። ናይቶም ዝቐትልዎ ክዳውንቲ እውን እሕሉ ነበርኩ በልኮ። ንሱ ከዓ ኣነ ንርሑቕ ናብ ኣሕዛብ ልእከካ ኣለኹሞ ኪድ በለኒ። ናይ እግዚኣብሔር ቃል መለአ ዓበየት ድማ ኣብ ቅድስት ቤተ ክርስቲያን ከዓ በዝሐ ተወሰኸት ጎይታና ኢየሱስ ክርስቶስ ዝኣምኑ በዝሑ ምስጋና ንዕልፉ። ቅዱስ ዘቡ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ሕያው ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላክና መስዋዕት አቦና አብርሃም ተቀበልካ ይስሐቅ ወልዱ ዘውረድ ካሉ ኦ ጎይታ ከምኡ መስዋዕትናን ዝማዕዛጣናን ተቐበል። ኣብ ኩሉ ዳማ ብሳልኻን ምሕረትካን ካብ ላዕሊ ዝኣኸልና ካብ ኩሉ ፅዩ ጨናሓትያትና ንፅሓን ክንከውን ግበረና። ኦ መፍቀር ሰብ ኣብ ቅድማይ ንፅናኻ ምስጋና ከነገልግል ዝበቓና ግበረና። ብኩሉ ዘመን ህይወትና ብሓቂ ብንፅና ኮይና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት ተሳለነ ሰላም ለኩልክሙ ኦ ጎይታ ካብ ወሰን ክሳዕ ወሰን ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና። ጸልዩ በእንተ ሰላም ቤተ ክርስቲያን ናቲ ቅዱስ ጉባኤ እንተ ሐዋርያት ርትዕት በሃበ እግዚአብሔር ጎይታ ነፍሲ ኣቡነ አንጦንዮስ ዓርፍ ኣብ መንግስተ ሰማይ ድማ ምጻድቃን ሓድሮም ሓላዊ ከም ዘይብለና ባጊዕ ከይንኸውን ምንጣል ተኹላ ዲያብሎስ እውን ከይበታትነና ኸባና ተፈለየ መናፍቃን ድማ ከይሳልቑና ኣብ ክንርኅርኅን ሓላውን ኣብ መንበሩ ኣንበረልና። ጸልዩ በእንተ ርእሰ ሊቃነ ጳጳስ አባ አንጦንዮስ ሰማዕት ከመ ያዕርግ ነፍሶ በሰላም ወይሲምነነ እንቲሆነ ላወሄር ዋቀዲሆም በሉ ጎይታ ንማሕበርና ዘክሮምን ባርኮምን ቅድስትን ብፅትን ዝኾነት ብዘይምስልን ካልም ዘይምኩራፅን ፍቓድካ ገብሩ ፀጋኻ ኣድሎም ብቐነት ሃይማኖት ዘዕርፉ ኣቦታትናን ኣዴታትናን ኣሕዋትናን ኣሓትናን ድማ ኣብ ቤት ጸሎት ዘክር ቤት ብጸሎትን ቤትናን ቤት በረኸትን ድማ ኣድሩ በሮም ኦ ጎይታ ንዓናን ብድሕሪናን ዝመፅውን ትውልድን ፀጋኻ በና ክሳዕ መወዳእታ ዓለም ወንሞአልሃ። ጸልዩ በእንተ ማሕበርነ ወገብተለ ኩልነ ጎይታ ኣምላኸይ ተንስእሞ ጠላትካ ይበተኑ ቅዱስን ብርኽን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ። ህዝብኻ ገና ኩሉ ግዜ ፍቓድካ ብዝገብሩ ብርኸት እልፍን ኣእላፋትን ትልፊት ኣእላፋትን ብሩኻት ኩኑ። ብሓደ ወድኻ ምስጋናን ስልጣንን ምስኡን መንፈስ ቅዱስን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም
ድሕነት እንልምነልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግሎ ላይታ ኣምላክ ኣደ ክርስቶስ ደስ ይበልኪ ዓርገልና ጸሎትና ናብ ላዕሊ ናብ ፍቕሪ ወድኸ ዓርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድከልና ደስ ይበልኪ ነፍሳትና ምሕረት ገብረልና ሓጢኣትና ክዓድገልና ናብ ጎይታና ለምነልና ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ሓቂ ደቂ ሰብ እትልምኒ ሓጢኣትና ክዓድገልና ናብ ክርስቶስ ወድኸ ለምነልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ወናይ ባህሪና ትምክሕቲ ዝኾንኪ ደስ ይበልኪ ሆነ ኣማኑኤል ኣምላኽና ዝወለድክልና ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መታረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክትዝክረና ንልምነክሎና መድኃኒና ኢየሱስ ክርስቶስ كما يسري لنا طاوينا ميكائيل وسرعت لجبريل وعبد السمايات مريم ولبنا لداويت وتباب سلومون وكرنا قبل سمويل موت لك بنك مرهوت أبونا بيتروت ودنجلنا ليوحنس وما ابتلى باوينوس اسمه برانا فرد مستيك اسمع زوجتك زيت العالم كله ما زعود السقو منها يا من جنتك سمراء وعسك وتدعى لما يدرك سوسي وكهنة العارون تعالى جدر سيدر وابدا فنجر زير واربك لما يكنا يا Allah
ምስጋኖ መድኃኒነ እስመ መጻእከ ዋዳንከ ለዘለዓለም ካብ ቅድስት ማርያም ተወልደ ቅዱስ እግዚአብሔር ቅዱስ ቅዱስ ዘይሞት ኣብ ዮርዳኖስ ዘጠምቀ ዓይንፀይቲ መስቀል ዝተሰቅለ ወጎይታ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ተንሥእ ምስጋና ናብ ሰማይ ዓረግ ኣብ የማን ኣቦ ተቐመጠ ንሕያዋንን ሙታን ክበር ከም ብሓድሽ ክመጽእ ኦ ጎይታ ይቕር በለና ምስጋና ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘላለም ዓለም ኣሜን ኣሜን ይኹን ይኹን ቅዱስ ስሉስ ተሳለን ጸጋ ዘእግዚአብሔር ያሃሉ ምስለ ኩልክሙ ለአምላክነ ህሊና ልበክሙ እግዚአብሔር አቡሃ ብርሃን ኩሉ ዝኸውን ሓይሊ ዘለዎም ኩሉ ነፍሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ዓንቀፊ ጸልማት ዘውፃእካና ዘይርከብ ብርሃን ካጸገኻና ነቶም በኣኻ ንእመን ካብ ማእሰር ፈቲሕካ ብእምነት ከለልካና ኩሉ ሳዕ ካብ ባሎቱ ዘይርሕቕ ምስኣቶም ዝነብር ነታ ብምፍራሕን ብምርዓድን እትልምኖ ነፍሲ ዘይጽንዕ ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልና ፈሊጡ ፍቓዱ ይበና ዘይምጥርጣር ክንጽውዖ ከለና ዝሰማዕና ዘይምርምር ብርሃኑ ሰራዊት ሰማያት ናይቶም ምስጋና ሓዲውን ምስጋና ማህሌት ሰማዒ ኦጎይታ ንብነልካ ኣለና ስማዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽ ኣለና ብኣኻ ድማ ንጸንሕ እምትቋርስ ኣላበና ኦጎይታ ንሕና ባርክካ ንመስግነካ ኣለና ኢየሱስ
ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስጉራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ንዝተታሕዙ ምሕወይ ንጸማማት ወውዝኾንካዮም ንሞት ዘለፎ ንጸልማት ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ። ኩሉ ሳብ ልዕሊ ቅዱሳኑ ዘብርህ ፀሓይ እዩ። ብምድብ ፍታው ንኩሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኩሉ ተገለጽካ ነብሲ ዝመለስካያ ንስኻ ኢኻ ንኩሉ ድማ በብዘልዮ ኣቐዲምካ ሓሊኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ሰላኸ ዝህላወይ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር ኦ ጐይታ ምእንቲ ዝንሕና ባሮትካ ንውድሰካ ኣሎና ዘይልቦትናት ካብ እምነት ኣብካና ብኡኻ ማእሰር ትመጥቅን ዝቐርገበልካና ካብ ሰብ ምርዓቶ ኮኑ ነቶም ባኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንረግጽ ኣብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና እማኻና ሕንካ ድማ ዓረቃልና ኣብ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንድልመነካው ናይ ንቀሰስ ኣብ ግዜ ክተሳብ ልዕሊ ጸላይና ድዓወት ሃበና ካብ ምትላል ጸላእክን ኩሉ ዘይቋርፅ ጸሎት ሃበና ኦ ዘላምነክ ስማዕን መበለታት ጸናና ዘፍታማትካ ተቐበል ብሓጢኣት ንኸስብረልካ ንፅን ዓይሻ ለብን ንጥፋኣት መለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እሞ ንኩልና ጸግዑ ኩነና እስመለከ እግዚኦ አምላክነ መንግስት ብሩክ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረባለ አምላክ ቅረበለልና ንጽልዮ ዘለና ጸሎት ንዓጥና ዘለና ዓጣን ንዕርጎ ዘለና መስዋዕቲ ኣምላኽና ኣብ ቅድሜኻ ቅቡልን ስሙርን ሕሩይን ግበረልና እስኻ ትኸብረሉ ንሕና ድማ መወዳእታና ጸቢቡ ኩላትና ኣስማትና ኣብ መጽሓፍካ መጽሓፍ ሕይወት ዝጸሓፈሉ ግበረልና ዝሃብካና ዓድመ ኣምላኽና ንሕና ክንጥቀመሉ ነቲ ግዜ ዘይኮነ ክጥቀመልና ንሕና ነቲ ግዜ ክንጥቀመሉ ናብ ንስሓ ናብ ቁርባን ናብ ፍቕሪ ናብ ሰላም ናብ ጾም ናብ ጸሎት ናብ ስነ ምግባር ክንበቓሉ ኣምላኽና ስራሕ ግዘና እዚ ኩሉ ዓለምና ንሪኦ ዘለና ሕማቕ ነገር ድማ ብጽቡቕ ቀይረልና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ጸናንዓልና ድራድለት ሲኢኖም ጭነቑ ዘለዉ ድማ ድራድለት ሃበልና ተኣሲሮም ዘለዉ ፍትሓልና ቅዱስ እግዚኣብሔር ኣምላኽና ኣብ ጎዳጉድን ኣብ ምድረ በዳን ኣብ ሽግርን ኣብ መከራን ኣብ ጭቆናን ዘለዉ ኣምላኽና እስኻ ኩሉ ለኻ መሓራ ውፃልና ዝወፈሩ ድሓን የእትወልና ናብ ርሑቕ ናብ ቀረባ ዝበሽር ድማ ካብ መገሽኦም ድሓን ምለሰልና ኩሎም ደቅና ድማ ኣምላኽና ዝቕንያት ዘ ናብ ትምህርቲ ዝምለስሉ ዘለዉ ቅንያት እሞ ኣብቲ ዝኸድዎ ኩሉ ድማ ኣብ ርሑቕ ኹን ኣብ ቀረባ ኣምላኽና እስኻ ምስኣቶም ኩን ጽላልካ ውድቐሎም ካብ ኩሉ ሕማቕ ነገር ሰውሮም ኣምላኽና ተማሂሮም መደቦም ገይሮም ድማ ኣብቲ መጺኦም ንዓኻ ዘገልግሉ ንወለዶም ዘኽብሩ ንነፍሶም ዝጥቀምሉ ግበረልና ነፍሳት ኣግብርቲከ ማቲከ ገብረ ክርስቶስ ወልደ ኣማኒኤል መድኃኔ መርሃዊ እግዚ መንግሥቲ ኣብ ሃይለ ሥላሴ ተክለ ኣብ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍታ በልና ብሰማያት ትነብር ኣቦና ስምከ ይትቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ንዕለት እንጀራና በብዕለትና ንሕና ዝበደለና በደሎም ከም ዝሓረግናለውን በደልና ናባብሰና ይግብና ካብ ኩሉ ባልንና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢልማ
እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ በሕልናኺ ድንግል ኢኺ ስጋኹም ድንግል ኢኺ ኣደይ እግዚአብሔር ሰብኣት ኮይጻር ሰራዊት ሰላም ለክሎ ንስኺ ካብ ኣንስቲ ብርኽቲ ኢኺ ፈቐድስኹም ብሩኽ እዩ ምልዕተ እግዚአብሔር ምሳኺ ፍስሕቲ ደስ ይብል ኃጢአትና ኃይልና ናብኡ ወድቕ ኢየሱስ ክርስቶስ ንእንታና ምሕረት ለምንልና ስሉስ ቅዱስ ስሉስ ቅዱስ ተመላእኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ዛሬው ጸልይልና ለምድልና ናፈቆር ወልደ ኢየሱስ ክርስቶስ ኃጢአትና ኃጢአትና ቅዱስ ቅዱስ ንአብ ንወልድ መንፈስ ቅዱስ ክብርን ምስጋናን ይኩን በኩሉ ሰዓት ዘለዓለም ዓለም አንሱ ቆይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ኩሉ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ክሰምዑ ዘለኹም ክሰምዑ ደለይ ግናኻ ኣይሰምዑን ናታትኩም ግና ዝርእያ ዘሎ ዕንትኹም ንሰምዓ ዘሎ ኣይዛንኩም ጻትር ከምናና እውን ከማታቶም ቃል ቅዱስ ወንጌልካ ወከማኡ ለነኒ ረስየነ ድልዋነ ንስማዕ ወንግበር ቃለ ወንጌሉከ ቅዱስ በጸለቶሙ በእንተ ወንጌል ቅዱስ ካባካን ደልዮ ክንረክብ ኣብ ንጽልየልን ድብለልን ክንዝክሮም ዘኩርናን ዝወልና ዘክር ወእግዚአብሔር ኣምላኽና ብሞት ንዝቐደሙን ዓይርፎም ንዝቐንብቑ ጥፋብዮም ናይ ኩልና ጉወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መተንስስኻ ስለ ዝኾንካ ምስጋና ክሳዕርያ ነቕርብ ኣለና ንዘለዓለም ዓለም አይነ ኩሉ ነፍስ ይሴፎ ኪያከ አንተ ትህቦሙ ሲሳዮም በጊዜሁ ትሰፍ የማንከ ወታጸግብ ለኩሉ እንስሳ ዘበስራትከ ዓይንቴ ሁሉም ናሃ የጽብያ ነስሐውን በጊዜው ምግቦም ትህቦም እድካ ትፍት እሞ ነያ ዘበል ሁሉ በበረከት ትስግቦ
أين كل نفس يسيفك أنت تقوم سيسايوم بجزيو تسافي معناك وتعزقب لكل انسسا زبسراتك على كل نفس يسيفك يا أنت تقوم تسافي معناك وتعتقل لكل انسسا زبت أين كل نفس يسيفك أنت تقوم سيسايوم بجزيو تسافي معناك وتعتقب لكل انسسا زبسراتك كل نفس يسيفك لكل እግዚአብሔር በኩሉ መንፈሳዊ በረከት ንኩልና ይባርከና ይቀድሰና ናብ ቅድስት ቤተ ክርስቲያን እታውና ኩሉ ሰዓት በጊዜም በብሰዓቱን ብምፍራን ብምቅጥቃጥን ምዘገልግልዎን ምዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክና መድኃኒና መቀርሰብ ንቅዱሳን ደቀ መዛሙርትኻን ንምፅሓን ሃዋርያትካን ነዚ ምስራት ከም ትሪእዎ ንምፅሓን ኣገልገልትኻን ሃዋርያት
ክሳዕ ወሰን ዓለም ሰነድካ ምስካኻ ናይ መንግሥትኻ ጌርኩም ሩቅ ሰብኩም ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካብ ዓለም ቀዲም ዝረበርሖም ኢልካ ዝለኣካዮም ንስኻ ኢኻ ሕጂኻ ጐይተና ኣምላኽና ብርሃንካን ጽድቅኻን ለኣኸልና ናይ ልብና ናሒጥና ናታብርሃልና ቃል ቅዱስ ወንጌልካ ብጥባቕ ክንሰምዕ ዝበቕዓና ግበረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሚሰና ፍረባቤትና ክፈር ባርከና ናይ ህዝብኻ ኣበሳ ክትሓድግ ንመንግሥተ ሰማያቱን ተዳሉና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ ኣብ ኣመስግንዎ ዋህድ ጎይታና ንሓና ኢየሱስ ክርስቶስ ወልድ ኣመስግንዎ መንፈስ ቅዱስ እውን ብሩኽ እዩ መንፈስ ቅዱስ ሃሌሉያ ቆሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ መንፈስከ ኩሎ ጊዜ ወበነቢያት ናዘዝከነ ዘሊከ አቅረብከ ስብሐት ለከ ኩሉ ጊዜ መሐረና ኩሉ ጊዜ ሳርና በረኸት ወንጌሉ ሰምዖ ነግሮ የብቃዕና ምድናን ዓለምናን ፈውስ ምሕረት ለኣኸልና ዝዓረፉ ነፍሰ ገሉ ገብረ ክርስቶስ ወልደ ኣማኑኤል መርሃ እግዚአብሔር መንግሥተ ኣብ ሃይለ ሥላሴ ተኽለ ኣብ ዕፎቦና ብርሃን ይስሐቅ ያዕቆብ የቕምጠልና ኣብ ዳግማይ ሐዘን ሞት ይሰውረና ኣብ ሰማያት ትነብር ኣቦና ስምከ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳና ንሕደገን ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና
መንግስትን ኃይልን ክብርን ዘላለም ናትካይሞ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ብሕርናኺ ድንግል ኢኺ ብስጋውን ድንግል ኢኺ ኣደይ እግዚኣብሔር ሸዋት ጎይታ ሰራዊት ሰላም ለካ ኣለኹ ንጽኺ ካብ ኣንስቲ ፍረኸርሶውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ከዓድገልና ናቱ ወድኺ ኢየሱስ ክርስቶስ ምእንታና ይቕረት ለምንና ወንጌለ መንግስቶም ጽድቁን ዘወፍኒ የውፊካ ለሙድያቆም መንግሥተ ሰማያት ቀሪባያ እሞ እመኑን ተነስሑ። አውዶጅዮስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገድ ቃል ባርኽ ንክብረ መንግሥቱን ዘላለም ዓለም ክብርን ምስጋናን ይኹን። ወንጌል ሉቃስ ምዕራፍ 12 ካብ ቁጥሪ 13 ክሳብ 26 ሓደ ካብቶም ዝብ ድማ መምህር ንሓወይ ርሰይ ክመቕለኒ በለለይ በሎ። ንሱ ከዓ ኣታ ሰብኣይ ኣባኻትኩም ከዳኛን መማቐልን ገሩ መንሸምኒ በሎ። ንሱ ከዓ ህይወት ሰብ ብዙሕ ገንዘብ ኣይኮነትን እሞ ተጠንቀቑ፣ ካብ ኩሉ ስስዖ ከዓ ርእስኹም ሓልዉ በሎም። ከምዚ ኢሉ ከዓ ምስላ ነገሮም። ሓደ ሃብታም ሰብኣይ ጉርኡ ቀደወሉ፣ ብልቡ ከዓ እኽለይ ዝእክበላ ስፍራ የብለይን፣ እንታይ ደኣ ክገብር እየ ኢሉ ሓሰበ። ንሱ ድማ ከም ዝገብር ንማዕቐነይ ኣፍሪሰ ኣክፍሐ ሰርሖ፣ ኣብኡ ከዓ ኩሉ እኽለይ ንሃብተይ ንእክብ፣ ንነፍሰይ እውን ናቲ ነፍሰይ ብዙሕ ተደለበ ሃብቲ ንብዙሕ ዓመታት ዝኣኽለኪ ኣለክሞ ዕረፊ ብልዒ ስተየ ተሓጐሲ እብላ በለ። ኣምላክ ግና ኣተዓሻ ንነፍስኻ ካባኻ ክወስድዋ በዛ ለይቲ እዚኣ ይደልይዋ ኣለዉ። ዝደለብካዮ ደኣ ንመን ክኸውን እዩ በሎ። እቲ ንርእሱ መዝገብ ዝእክብ ኣብ ቅድሚ ኣምላኽ ሃብታም ዘይኮነ ከምኡ እዩ። ንደቀ መዛሙርቱ ድማ በሎም፣ ካብ ምግቢ ህይወት ተዓቢ ካብ ክዳኑን ስጋ ይብዓቢ እዩ እሞ ስለዚ ንህይወትኩም ብትበልዕዎም ወይስ ንስጋኹም ብትኽደንዎ ኣይትጨነቑ እብለኩም ኣለኹ። ናብ ካኻት ኣስተብሉ፣ ኣምላኽ ይቕልቦም እምበር ኣይዘርኡ ኣይዓዱ ማዕከን ወይ ቆፎ የብሎምን። ካብ ኣዕዋፍቲ ንስኻትኩም ደግዳ ክንደይ ኣዝኹም ዘይትበልፁ። ካባኻትኩም ተጨኒቑ ኣብ ቁመቱ ሓንቲ እመት ምውሳኽ ዝኽእል መን ኣሎ? እዚ ቐሊል ነገር ምግባር ካብ ዘይትኽእሉስ ንምንታይ ደኣ ብኻልእ እትጭነቑ? ካብ ኦሪትን ነቢያትን ሓንቲ ቓል ካብ እትወድቕሲ ሰማይን ምድርን ክሓልፍ ቐልል በለ ኩርሰን ደቀ መዛሙርቱ ንኣመን ቃል ቅዱስ ወንጌል እሉ ጭሩ መኑ ይመስለከ ምናዋልት እግዚኦ አንተ ውእቱ ዘትገብር መንክረ አርአይኮሙ ለሕዝብከ ኃይለከ ወአዳንኮሙ ለሕዝብከ በመዝራዕትከ ወኦርከ ውስተ ሲኦል ወአዕረገ ፄዋ እምየ ወተወከነ ዳግመ ግዛነ እስመ መጻእከ ወአድኃንከነ በእንተ ዝንቱ ንሴብሐከ ወንጸውዕ ኀቤከ ዘንዘ ንብል ቡሩክ
እግዚኦ ኢየሱስ ክርስቶስ እስመ መጻእከ ወአድኀንከ ክርስቲያን እግዚአብሔር አምላኽና ብዘይትመፀእ ምፍቃድካ ንሓደ ወድኻ ተበበጊ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝነብሩ ቁርባና ክንቐርበሉ ግዜ ብሓጢኣት ድሕሪትካ ይንምለስ ናባኻ ንፅልን ንልምንን ኣሎና ብምሕረትካ እምበር ብፅድቅና ብስራሕና ንምርካሕ ኣይኮንናን ኦ ነዛ ባሪና ዝፈሰኻያ ኦ መፍቀር ሰብ ደጊምና ካብ ድራኻ ልምን እንደልና ኣለና ንዓና ንምድሓን ዝገበርካዮ እዚ ምስጢር እዚ ስጋን ደሙን ንዓና ንኣገልገልትኻን ኩሉ ህዝብኻን መፈራረዲ ከይኮነና ንምድሓና ንምድብሳስ በደልናን ብዝላት ነሰራሕናዮ መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ለጸሎት እግዚኦ ተሳለለ ለኩልክሙ ምስለ መንፈስከ ኩሉ ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራእኻን ልምን እንደልና ኣለና ኣብ ጎይታኻ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅድስት ቤተ ክርስቲያን ዘክር ጸልዩ እንተ ሰላማዊት ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በአበ እግዚአብሔር ላይሶ ለጸሎት ክርስቶስ ምእንቲ ነፍሲ ገብርዎ ኣቦና ምንጤንስ ዕረፍቲ ነፍሲ ክህቦም ኣክንዶኦም ድማ ሲመቶም ኩኑዕ መራኸበና ንእግዚአብሔር ኣምላኽና ቀሪብና ንብለና ጸልዩ በእንተ ቅዱስ አባ እንጦንዮ ሰማዕት ከመ ያዕርፍ እግዚእ ነፍሶ በሰላም ወይስም ለነ የንትዑ ኖላዊ ዋቃቤ ሊበ መንበሩ ዛገር
አባየ ኤርትራ ወዲበረሳ ገና በወይነ በጽዋ ባባሳ ቴነ አባ መቃርዮስ ወአባ ሲኖዳ ወኩሎሙ ሕዝብ ጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሥኡ ለጸሎት እግዚኦ ተሳለ ለኩልክሙ ምስለ መንፈስከ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምን ኣለና ኣብ ምፍቃር ሰብ ካብ ርራኻን ልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባርኮም ተዛቲ ቤተ ክርስቲያን ቅድስ ወማይበርና ውስቴታ ምቁራፅን ዘይምክልኻልን ቅድስትን ንእትን ፍቓድካ ገብሩ ናትካ ኮኑ ፀጋኻ ሃቦም ቤት ጸሎትን ቤት እንፅናን ቤት በረኸትን ድማ ግበሮም ንዓና ንኣገልገልትኻን ካባና እንዳሓር ንዝመፁን ንዘለኣለም ሰናይ ሙአልሃብ ወኣምላኸይ ተንስእ እሞ ፀላትካ ይበተኑ ቅዱስን ብርኹን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግን ኣብ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ክብርን ስልጣንን ብኡ ዘለካ ልእምን ኩሉ ሰዓ ንዘለኣለም ኣለም እግዚአብሔር ጸሎተ ሃይማኖትን እግዚአብሔር አብ አዜ ኩሉ ገባሬ ሰማያት ወምድር ዘያስተሰርይ ወዘያት ኩሉ ዘዛለ ሰማይን ምድርን ዝረብ ዘይረም ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህድ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምሳብ መሓሪ ዝኾነ ኩሉ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይ ሳብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከምተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈሊተሰ ብኽብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ
ከም ብሓድሽ ንሕያዋንን ንሙታን ክፈርድ ብኽብሪ ክመጽኡ ንመንግሥቱ መወዳእታ የብሉን ጐይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበዩ ልዕሊ ኩሉ ናይ ሐዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታን ዘላለም ዓለም ዝመጽእ ሕይወት ተስፋ ንገብር ትንሣኤ ሙታን ወሕይወተ ዘይመስል ለዓለመ ወለዓለም። ንጹሕ ዝኾነ ካብ ቁርባን ይቀብል ንጹሕ ዘይኮነ ግና ይቕረብ። ንሰይጣን ንሰራዊትን ብተብዳሎ መኮድ መለኮታዊ ከይነድድ ኣብ ልቡ ቅምን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንጹሕ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛዝኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ። ነዚ ናይ ካህን ቃል ዘስተሓቀረ ወይ ሰሓቐ ዝተዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጐይታና ኢየሱስ ክርስቶስ ከም ዘቐጥዖ ኣብ ልዕሊኡ ከም ዘሽካዕለለ ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢአት እውን ካብ እግዚኣብሔር ገሃነመ እሳት ክቕበል እዩ። ጐይታይን ኣምላኸይን ገባር ስርዓትን ዋብ ሰላምን ፍቕርን ክብሕልናን ቅምቅናትን ስጋ ፍትወትን ኣርቐለይ ፍቕርን ሰላምን ብዘለዉ ዘመን ብሰናይ ናብ ዝሮም ዘስመርኻ ቅዱሳን ኣገልገልትኻ ጽንበሩን ክፈለኒ ካብ ሰማይ ትወረድካ ምስ ሰማያውያንን ምድራውያንን ሰላም ትገበርካ ንስኻ ኢኻ ምስጋናን ዘለዓለም ንዓኻ ናትካ እይሞ ንዓኻ መስግኑን ኩሉ ዝበኻ ሓደ ዝገበርካ እዮም ንስኻ ኢኻ ተንሱ ለጸሎት ተሳለና ስለመንበትከ እግዚአብሔር አብይ ዘለዓለም ዘለሃኮ ሙስና ዘለዓለም ዓብይ እግዚኣብሔር ንሰብ ዘይጥፋእ ዝበተርካዮ ቀደም ብቕንዓት ሰይጣን ናብ ዓለም ዝኣቶም ሞጡም ጻህያ ወድኻ ጐይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት ወሰላም በምድር ስምረቱ ስምረቱ
ኩላትና ስምረት ካምላ ካብ ኩሉ ርክሰትን ዕዳና አንጻሃና ካብ ኩሉ ቅምን ቅንዓትን ካብ ኩሉ ሕሱም ምግባርን መትካብ ተምፅም ዘካርከውን አንጻሃና ንኩልና ብመንፈሳዊ ሰዓም ንሓድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተዓምዮ በበይናቲክሙ በአምዓ ቅድሳት ይቅረበሉልና ሰላምታን ላወ ወንትመጦ እንበለ ኩነኔ እምሃብትከ ቅድስት እንተ ይእቲ እንበለ ሰማያዊት ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት ኣብ ጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ዓለምን ኩሉ ሰዓት ንዘለዓለም ዓለም ናይ ደስየት ቆጵሮስ ቅዱስ ኤጲፋንዮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን በረኸት አምላኩን ኦ እግዚአብሔር ነፍስ አቡነ አንጦንዮስ ምጻን ጳጳሳትና በመቀሬስና ባሽነዳን ምስኩልና ህዝበ ክርስቲያን ሆን ምስለ ነፍሳት አክብርቲከ ወአይማቲከ ገብረ ክርስቶስ ወልደ ሚካኤል መርሃዊ እግዚ መንግስተ አብ ኃይለ ሥላሴ ተክለ አብ ምስለ ኩሎም ሰማዕታት ኤርትራ ለዓለመ ዓለም በእንተ ብፁዕ ወቅን እግዚአብሔር ምስለ ኩልክሙ መንፈስከ ለአምላክነ አልባብክሙ አብ የወቶ እግዚአብሔር በእበዩ ቅዱስ በቅዳሴሁ እኩለ
ሞት በአኮቴቱ ወስቡ በስብሃቲሁ እግዚአብሔር በአምላክነቱ ዓብይ እዩ፣ ብቅዳሴኡ ቅዱስ እዩ፣ ብምስጋንኡ ምስጉን እዩ፣ ብግርማኡ ከዓ ክቡር እዩ። ካብ ዝነጀው ዘይብልዎ ጥንታዊ እዩ፣ ክሳዕ ሎሚ ዘይብልዎ ማእከላዊ እዩ፣ ክሳዕ ኣብዚ ዘይብልዎ ዳሕረዋይ እዩ። ንህልውናኡ ጥንቲ የብሉን፣ ንኹነቱ ከዓ ፍጻሜ የብሉን፣ ንዘመኑ ቁፅር የብሉን፣ ንዓመታቱ ፍቅዲ የብሉን፣ ንውርዝውናኡ እርጋን የብሉን፣ ንፅንዓተ ሃይሉ ድኻም የብሉን፣ ንመልክዑ ድማ ምድምሳስ የብሉን፣ ንብርሃን ገጹ እውን ጽልመት የብሉን፣ ንባሕሪ ጥበቡ ደረት የብሉን፣ ንትእዛዝ ይቕረትኡ መስፈሪ የብሉን፣ ንስፍሓት መንግሥቱ መዐቀን የብሉን፣ ንስፍሓት ግዝኣቱ እውን ወሰን የብሉን። ብሕልና ዘይረኽብዎ ስውር እዩ፣ ብልቦና ዘይምርምርዎ ረቂቕ እዩ። ንስርዓን ንስርታት ዘይበጽሕዎ ልዑል እዩ፣ ዓሳታት ዘይሕምብስዎ ቀላይ እዩ። ካብ ርእሲ እምባታት ልዑል እዩ፣ ካብ ዕምቆት ባሕሪ ዝዓመቐ እዩ። ነገስታት ዘይለዓልዎ ጽኑዕ እዩ፣ መኳንንቲ ዘይቃወምዎ ዕውት እዩ። ምኽሪ ለባማ ዘጥፍእ ጥበበኛ እዩ፣ ሕልና መኸርቲ ዘረስዕ ፈላጥ እዩ። ሉጋም ጽኑዓ ዝፈትሕ ሓያል እዩ፣ ኣስናን ሓጣን ዘድቅቅ ቅልጽም ዖብያ ዝቕጥቅጥን ተባዕ እዩ። ገጽ ግቡዛት ዘዋርድ ክቡር እዩ፣ ብርሃን ሓጣን ዘርሕቅ ከኣል እዩ። ብጻይ ዘይብሉ ሓደ እዩ፣ ዘመት ዘይብሉ በይኑ እዩ። ሰማያት ክጠፍኣ እየን ምድሪ እውን ክትጠፍእ እያ፣ ኩሉ ድማ ከም ክዳን ክበልዕ እዩ። ንሱ ግና ክሳዕ ዘለዓለም ንሱ እዩ። ምምልላስ ባሕሪ መንክር እዩ፣ መንክርሲ ኣብ ልዕልናኡ ዘሎ እግዚኣብሔር እዩ። ካብ ኩሉ ፍጥረትን ካብ ደቂ ኣማልክትን ዝመዓራረዮን ዝመሳሰሎን የልቦን። ኣምላኽ በይኑ እዩ፣ ጎይታ እውን ንሱ በይኑ እዩ፣ ፈጣሪ ድማ ንሱ በይኑ እዩ፣ ሰራሕ እውን ንሱ በይኑ እዩ። ነቲ ዝሓሰቦ ጥበብ ረዳኢ ኣይደልን፣ ነቲ ዝክገብሮ ዝፈትዎ ከዓ መማኸሪ ይደልን። ነቲ ዝኾነ ቀዲሙ ከይኮነ ከሎ ከም ዝኾነ ገይሩ፣ ነቲ ዘይተገብረ እውን ከይተገብረ ከሎ ከም ተገብረ ገይሩ ንኩሉ ይፈልጦ። ከይሓተተ ሕልና ይምርምር፣ ከይመርመረ እውን ልቢ ይፍትን። ብዘይ መብራህቲ ድማ ኣብ ጸልማት ዘሎ ይርኢ። ንጻድቕ ጽድቂ ከይገበረ ይፈልጦ፣ ንሓጥኻ ሓጢኣት ከይገበረ ይብይኖ። ንለባማት ካብ ዕፉ ኣቦኦም ከይወፁ ይፈልጦም፣ ንሓጣን ድማ ካብ ማኅፀን ኣዲኦም ከይወፁ ይርድኦም። ዝሕብኦ የልቦን ዝስወሮ እውን የልቦን፣ ካብኡ ዝኽወን የልቦን። ብኡ ኩሉ ጉህድ እዩ፣ ኣብ ቅድሚኡ ከዓ ኩሉ ስጡሕ እዩ። ኩሉ ኣብ መጽሓፉ ጽሑፍ እዩ፣ ኩሉም ብሕልናኡ ጽውዕ እዩ። ቁፅሪ ዘይብሎም ዓበይቲ ነገራትን ዘይምርመሩ ክቡራትን መንክራትን ይገብር። ካብ ዝረኣዮ ግብሩ እጽብ እዩ፣ ካብ ዝረኣናዮ ግብሩ እጽብ እዩ። ካብ ዝሰማዕናዮ ከዓ ሓይሉ መንክር እዩ። ምስጋኑ እውን ካብቲ ዝነገሩና ንላዕሊ መስደምም እዩ። ካብ ጸልማት ንፈልዩ ብርሃን ዝፈጠረ ንሱ እዩ። ምፍራይ ደመና ትፈልጥ ንማይ ከዓ ከም ፍቓዱ ይኸፍሎ። ንሑርያቱ ብደመና ይስውር። ንምድሪ ፈጠራ መጠና ከዓ ሰርዐ። ፍጻሜኣ እውን ከም ኢምንቲ ተኸለ። መዓዝ ዝናቡን ኣጽንዐ። ንባሕሪ ካብ ከብዳ ኣዲኣ ምስ ወፀት ብመዓፁ ዓፀዋ ክዳና ከዓ ደመና ገበረላ። ብግመውን ጠቕለላ ወሰን ገበረላ። ኣብ ውሽጣ ከዓ መዓፁን መሸጎርን ሸመላ። ክሳዕ ብፅሒ ካብ ዝወሰን እዛ ኣይትሕለፊ ማዕበልኪ ኣብ ውሽጢ ክዳኣይ ካወስ በላ። ኣብ ልዕሊኣ ድማ ብርሃን ወጋሕታ ተሰርዐ። ኮኸብ ጽባሕ እውን ትእዛዙ ፈለጠ። ንሱ ካብ ምድሪ ጭቃ ልዓለ ህያው ዝኾነ ሰብ ፈጠረ። ኣብ ልዕሊ ምድሪ ድማ ከም ዝዛረብ ገበሮ። ንሱ ክወ ክሳዕ ወሰን ባሕሪ በፅሐ። ኣብ ፀፍሒ ቃላይ እውን ተመላለሰ። ንዕኡ ካብ ግርማኡ ዝተላዕለ መዓጽሞት ይኸፍትሉ። ዓፀውቱ ሲኦል ከዓ ምስ ረኣይ ወይ ድንግፁ። ንሱ ኣብ ትሕቲ ሰማይ ዘሎ ራሕብን ኣብ ልዕሊ ሰማይ ዝኸውንን ይፈልጥ። ብትእዛዙ ካብ መዝገብ ካብ መዝገቡ ጣቓ ይወፅእ። ኣብ ትሕቲ ሰማይ ዘሎ ንፋስ ደቡብ ከዓ ይመላለስ። ንዝናም ሰብ ኣብ ዘይብሉ ደቂ ሰብ ኣብ ዘይነብሩሉን ክዘንም ኣብ ምድረ በዳ የጽንዖ። ከይዘንም ኣብ ምድረ በዳ የጽንዖ። ንሱ ወሓዚ ማይ መደበ። በብዓመቱ ድማ ክረምቲ የርሑ። ብድሕሪኡ ከዓ
ንሓጋይ ብግዚኡ የምፅኦ ንሱ ንደመና ብቓሉ ይፅውዖ ማይ ከዓ እናረዓደ ይምለሰሉ ንሱ እውን ንመስመስታ ይልእኮ መስመስታ እውን ይኸይድ እሞ እንታይ እዩ ከዓ ይብል ንሱ ብጥበቡ ደመና ይቆፅሮ ንሰማይ ከዓ ኣብ ልዕሊ ምድሪ የቀይንኖ ንሱ በይኑ ኣርያማዊ ሓይሊ ለበሰ ብምስጋናን ብክብርን ከዓ ተሰለመ እሳታውያን ኪሩቤል ብርሃን ዝልብሶም ሱራፊኤልን ብዘይዓርፍ ቃልን ስቕ ብዘይብል ኣፍን ብዘይደክም ልሳንን ንዑ ይቅድሱ ኩሎም ድማ ሓቢሮም ብሓደ ቃል ምልልስ ቅዱስ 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 እግዚአብሔር ጎይታ ሰራዊት ምስጋናኻ ሰማይን ምድርን ሙሉእ እዩ ይብሉ አውስ ቅዱስ ቅዱስ እግዚአብሔር ጸባኦት ፍጹም ሰማያት ወምድር ቅድሳቲከ ኦ እግዚአብሔር ቅዱስ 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 ኢኻ ንቅዱሳን ጎይቶኦም ኢኻ ክብሪ ምስጋናኻ ሰማይን ምድርን ሙሉእ እዩ ኩሉ ካብኡ እዩ ኩሉ ድማ ብኡ እዩ ኩሉ ውናቱ እዩ ሰማይ ብኡ እዩ ሰማያ ሰማያት ውናቱ እዩ ረሓባ ኣርያም መዝገብ ክብሩ እዩ ስፍሓት ምድሪ እውን መርገፅ እግሩ እዩ ፀሓይ ናቱ እያ ወርሒ እውን ካብኡ እያ ከዋኽብቲ እውን ግብሪ ኣዳው እዮም ደመናት ሃዋርያቱ ሰረገላታት ከዓ ንፋሳት እዮም ሰረገላታት ከዓ ንፋሳት እዮም ግድግዳ ቤቱ እውን ሓዊ እዩ ሰንቀ ቤቱ ማይ እዩ ፀፍፀፍ ዙርያኡ ሰሌዳ በረድ እዩ ድንኳናቱ ድማ ብርሃናት እዩ ናይ መሰወር መጋረጅኡን ብርሃን መብረቕ እዩ መመላለሲኡ ኣብ ኣየራት እዩ ድምፂ ንባብ እውን ብመስመስታ እዩ ቃል ነጎድጓዱ ከዓ ኣብ ሰረገላታት ኣሎ ባሕሪ ገረዱ ወሓሰ ኣፍላጋት ግዝኣቱ ቁርና ሲሓትያን ገበርቲ ፍቓዱ እዮም ካብ ወሰን ምድሪ ደመና ይውፅእ ኣብ ግዜ ዝናም ከዓ መብረቕ ገበረ ዝናማት እውን ከም ነጠብጣብ መሽረብ ይኹዑ ንግመ ከም ጣቓ ይዘርዎ ንበረድ ከዓ ከም ርፍራፍ የውርዶ ንእንስሳ እውን ሳዕሪ የለምልም ከም ዝሓሰቦ ይገብር ከምቲ ጀመሮ ከዓ ይፍፅም ከምቲ ዝፈቐዶ እውን የካናውን የኽፍእ የጸብቕ ከዓ የድኪ ይህብትን ይሕስር ይኽብር ይቐትል የድሕን የድዊ ይሐዊ ይኹንን የጽድቕ እዩ ንዝፈቐዶ ይምሕሮ ንዝደለየ ከዓ ይጨንቆ ንዝመሓረ ይምሕሮ ይቕረ ንዝበለሉ እውን ይቕረ ይብለሉ በከመ ምሕረትከ ዋኮበከ አበሳነ በከመ ምሕረትከ አምላክነ ወበከመ በከመ ምሕረትከ አምላክነ ወኮበከ አበሳነ ክፍዓት ዘይብሉ ሄር በቐል ዘይብሉ ለዋህ ቁጣዓ ዘይብሉ ዕጉስ ሓጢኣት ዘይብሉ ጻድቕ ርስሓት ዘይብሉ ንጹህ ጠዋይ ዘይኮነ ቅኑዕ እዩ ብዘይ ምክልኻል ውሃባይ ንፍገት ዘይብሉ ለጋስ ብዘይ ቅምን ቅንዓትን ሓዳግ ሓጢኣት ንዝፅውዕዎ ቀረባ እዩ ነቶም ዝፈርህዎ እውን ገባር ሰናይ እዩ ንዝኽሕሕዎ ርሑብ ማዕፆ እዩ ዕንቅፋት ዘይብሉ ጥጡሕ ጎደና እዩ እሾኽ ዘይብሉ ጥጡሕ ጽኑዕ ንጹህ መገዲ እዩ ጎይታ ጎይተትን ኣምላኽ ኣማልክትን እግዚኣብሔር ንሱ በይኑ እዩ ብድሕሪ እዚ ካብ ደም ኣብኤል ጀሚሩ ክሳዕ ደም ዘካርያስ ወዲ በራኪዩ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቃዕ ምስ ረኣየ ክባልህን ክብጆን መዘከርታ ህያዋንን ሙታንን ድማ ናብ ቅድሚኡ ክእቱ ተበጃውን መድሓንን ወዱ ሰደደልና በእንተ ብፁዕ ወቅዱስ
አባ እንጦንዮስ ሰማዕትን ከመያ አይርፍ እግዚእ ነፍሶም በሰላም ወይሲም ለነ የንቲው ኖላዊ የር ወዓቃብየ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሽኖዳ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ በእንተ ኩሎሙ ቅዱሳን ወሰማዕት እለ አዕረፉ በርትዕተ ሃይማኖት ማቴዎስ ወማርቆስ ሉቃስ ወዮሐንስ አርባዕቱ ወንጌላውያን ማርያም ወላዲተ አምላክ ወስሉስ ቅዱስ አብ ወመንፈስ ቅዱስ ወራን ክርስቲያን ዝኾኑ ህዝብኻ በረኸት ሰማያዊ ምድራውያንን ባረክ። አሜን ጸጋ መንፈስ ቅዱስ ናባናላ አሜን ናይ ቅድስት ቤተ ክርስቲያን ኣብ ደገታት ምሕረትን ሃይማኖትን ሓበረና አሜን እምነት ቅድስት ስላሴ ክሳዕ መወዳእታ እስትንፋስ ፈጽመልና አሜን ኣብ ጎይታና የሱስ ክርስቶስ ንዝሓመሙ ህዝብኻ ኣብፅሓዮሞ ፈውሶም አሜን መገሻ ንዝኸዱ ኣቦታትና ኣሕዋትና ብቕኑዕ መንገዲ ምርሓዮሞ ብሰላም ብጥዕና ነናቦትኦም መለሶም አሜን ንፋሳት ሰማያትን ዝናባትን ባርኽ አሜን ከም መጠን ጸጋኻ ናይዚ ዓመት ፍረ ምድሪ እውን ባርኽ አሜን ኣብ ገጽ ምድሪ እውን ዘወትር ሓጎስን ተድላን ግበረልና ሰላምካ ጽንዓልና አሜን ኩሉ ግዜ ንዓና ሰናይ ነገር ክሓስፉን ስማዕትን ሓያላትን ዝኾኑ መለስ ኩሉ ሰዓት ቅድስት ቤተ ክርስቲያን ዝርከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላን ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝሞቱ ዝዓረፉ ነፍሳት ኣቦታትናን ኣሕዋትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊ ወግኦም ክቕፈሎም ብዕጣን ብቁርባን ብወይንን ብሜሮም መጋረጃ መብራህቲ መጽሓፍቲ ምንባባት ኣቑሑት ቤት መቕደስ ንዝሓልዩ ባርኽ አሜን ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራሕራሓሎም ኣብ ቅድሚ መፍርህን መደንገፂ መንበርካ ምፅዋት ንዘቕርቡን ኩሎም ተቐበለሎም ንዝተጨነቐት ሰብነት ኩሉ ኣሐጉስ ብጽኑዕ ማእሰርትን ዝተኣሰሩ ኣብ ስደት ኣብ ምርኮን ዘለዉ ብመሪር መግዛእት እንተተሓዝዎ ኣምላኽና ምሕረትካ ኣድሕኖም ኦ መምህርና የሱስ ክርስቶስ ናባኻ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማይ መንግስትኻ ዘክሮም ንዓይነ ሓጢኣተኛ ባርያኻውን ዘክረኒ ኦ ጎይታ ህዝብኻ ኣዝሕን ርስትኻ ባርኽ እንዘለዓለም ሓልዎምን ኣዕብዮምን ማርሞዝዮ ወተዛሎሞ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቶስ
ክርስቲያን ኣብ ሰማይ ህልው ከሎ መፀ ኣብ ምድሪ ከይተሰምዐ ድማ ተለኣኸ እለትን ኣብ ትምሩታንስ ካብ መንበሩ ከይተነቐነቐን ካብ ቦትኡ ከይተናወፀን ወረደ ውስተ ጽባሕና ጽሩ ኣብ ኩሉ ምሉእ ከሎ ኣብ ማፀን ተፀንሰ ማህተም ድንግልና ከየርሓወ ተወልደ ንናጽር ከም ህፃን ጠበበ ምሉእ ሰብኣይ ክሳዕ ዝኸውን ከዓ በብንእሽተ ዓበየ ብሕፅበት ካልኣይ ልደት ካብ ሓጢኣት ምእንቲ ኸንፀሓና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ ብዲያብሎስ ተፈተነ ጠመየን ፀምአን ወንጌል መንግስተ ሰማያት እናሰበኸ ተራእየ ተመላለሰ ተዘከረና እግዚኦ በውስተ መንግሥትከ ተዘከረ ብድሕረዚ ብምጻቅ ደሙ ቁስሊ ሕሙማት ምእንቲ ክሕዊ ኣብ ልዕሊ መስቀል ኣዳው ንስኻ ይዘርግሐ ምሸት ሓሙስ በታ ናብ ዓርቢ ተውግሕ ለይቲ ኣብ ቤት ኣልኣዛር ዓርኩ ኣብ መኣዲ ምስ ተቐመጠ አንስ እደዊክሙ ቀሳውስት ካብቲ ንድራር ዘምፅሉ ዘይቦቐ ሕብስ ስርናይ በእዳዉ ኣልዓለ ከመ ዝንቱ ውእቱ ኣመስገነ ባረኸ ቆረሰውን ነቶም ናቱ ደቀ መዛሙርቱ እዚ ህብስት እዚ ምእንታኹም ዝቁረስ ምስ ስጋይ ሓደ እዩ እሞ እንኩ ብልዑ ኢለ ሃቦ አሜን አሜን ከም ብሓድሽካ ኣብ ጽዋዕ ወይኒ ምስ ማይ ሓወሰ ኣመስገነ ባረኸ ቀደሰውን ንሃዋርያቱ ድማ እዚ ወይኒ እዚ ምስቲ ምእንታኹም ዝፈስስ ደመይ ሓደ እዩ እሞ እንኩ ስተዩ እናበለ ሃቦ አሜን አሜን
በአማን ነአምን እዚ ስርዓት እዚ ንተዝካር ሞተይን ምትንስአየን ይኾንኩ ንዝየኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወነታምነከ ንስእለከ ወናስተበቁዓከ እግዚእነ ወአምላክነ መፍቀር ሰብ ጐይታናን ኣምላኽናን ንሕና እውን ኣብ ልዕሊ ዝህብስቲ እዝን እዚ ጽዋዕ እዝን ቅዱስ መንፈስን ሓይልን ክሰደልና ካብ ሕያውነትካ እንደሊ ንልምንን ንምሕፀንን ኣሎና ነዚ ህብስቲ እዚ ባርኮ እዚ ቅዱስ ስጋኻ ነዚ ጽዋዕ እዚ እውን ባርኮ እዚ ዝዛረብ ደም ጎንኻ ይግበሮ አሜን እግዚኦ መሐረነ እግዚኦ ማርከነ እግዚኦ ተሳሃለን በኩሉ ልብና ሰብክዮ ለእግዚአብሔር አምላክና ህብረተ መንፈስ ቅዱስ ሰናየ ከመ ይጸግበነ በከመ ሀሎ ወይቤሎ ለትውልደ ትውልድ ለዓለመ ዓለም ነቶም ካብኡ ዝቕበሉ ሓደ ገር ክሃቦም ንበረኸትን ንስርየት ሓጢኣትን ንሓጐስን ንደስታን ንምሕዳስ ነፍስን ስጋን ክሳዕ መወዳእታ እስትንፋስ ንጽንዓት ሃይማኖት ይኹኖም ሃበ ይበር በዘዚአከ መንፈስ ቅዱስ በዘዚአከ መንፈስ ቅዱስ ወፈውሰነ ዝንቶ ጵርስፎራ ዝንቱ ጵርስፎራ ለኩሉ ዓለም ዘለኩሉ ዓለም ለዓለመ ዓለም ወለዓለመ ዓለም ከስሙ
ለእግዚአብሔር ብሩክ ስሙ እግዚአብሔር የተባረከ ስብሐቲሁ የኮነ መንፈስ ቅዱስ ላዕሌነ መንፈስ ቅዱስ ለኩልክሙ እስረ ብሔራ ለጥበብ ዋይቴ ማሄደራ ወባይቴ ደወላ ወባይቴ ተረክበ አሰረ ፍኖታ ንጥበብ ሃገራ በእዩ ማሕደሪያ ኸበእዩ ወሰና ኸበእዩ አሰር መገዳ ኸበእዩ ባሕሪ ተሳጊሩ ብቐይሕ ወርቂ ምን ተሸጣ ልዕሊ ደመናት ደይቡ ዘውረዳ ኸመን እዩ ሞዋቲ ሰብ መገዳ ይፈጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ኣዕዋፍ ሰማይ እውን ተሓብአት ንዓዘ ጥረዩ ምስ እግዚኣብሔር ተዓራርቑ ንዓፀሉ ኸዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተናፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላን ኩሉ ትሐድስ በብትውልዱ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ኩሉ ክብሪ ኣይመዛዘናን እዩ ምኽረን ትእዛዘን ናታ እዩ ፅንዓትን ኣእምሮን እውን ናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስተ ሰማያት ይወርሱ ንዘፍቀርዋ ተፈቅር ንዝሕልዋ ትሕሉ ንዓዶሊ ከዓ መጎስ ይረኽቡ
بمقد حق تغيد أب حقني سب تحدر نذكر واطريت من تغطبامن نمزع قبتهم تدلق ملئن بأسر تركة ملالس يتون كل زفلت نسي فتات كل زمرمر نسي مقد أقنع نسي نهاية وفتاوي إسرائيل قدسن هابو بدحرزي أمدر ترأيت كم سوون تملالست إنه نجزار صابيت هانست شوعت عون داخا قمت حب السبحات سبحت عردت ناي جزار ساويني أبغى عزلت ما أداونا سنادت ناقل قلتا بنوع سبكت في التزي يقولون أبير كسنا بلت لآخت نتوم عمر زقول لهم كا حسي بالعو وين مستيود وكرنا حديكم بيوت نمرنا بلت سوعت طباب زتبه لقنا بتبحث سقو توجونا بمسادمو تشاتنا نزل عالم من قستو زحرينا مدحنينا ايو وحرينا لمن قستو لعالم عالم صليو كما بسماء كما هو بمدر سيساينا نزل ليلتنا حلنا يومي هديك لنا عبسانا وجهنا كما لنا لا زعب سللا إيتاب عنا إكزيو سمان سوت على لنا መንግስት ኃይል ወስብሐት ለዓለመ ዓለም ናይ እግዚአብሔር ብርሃና ናይ ብርሃናት እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክት እግዚአብሔር ብሞት አሲራ ንዝነበረት ነፍሲ ፈታሕኻ ኣብ ጸልማት ተቖሪና ንዝነበረት ከዓ ብመከራ መስቀል ሓደ ወድኻ ኣብርሃኻ ሕማማትና ዝፈታሕካልና ዝኸብደና ኩሉ ዘርሓካልና ኩሉ መእሰር ሓጢኣትና ዝበተካልና ንስንብራትና መከራ ወሲድካ ድማ ናይ ስንብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ካብ ጥፍኣት ናብ ዘይጠፍእ መገዲ ቦታ ዝመለስካና ንስኻ ኢኻ ኦ ኩሉ ዝሓዝካ ጎይታናን ኣምላኽና ኣቦኡን ጎይታናን መድሓናን ኢየሱስ ክርስቶስ መጋረጅኡ ብርሃን ቅድሚ ገጽ እውን ሓዊ ዝኾነ መንበር ክብሉ ዘይትርጎም ንቅዱሳን ዘዳለዎ ማዕረፍ እውን ዘይንገር እዩ ልብሲ ድማ መዛግብቲ ብርሃን እዩ ንቅዱሳን መላእኽቲ ትሕልዎም ኩሉ ብመርኣይ ዝርዕደልካን ዝውድሰካን ንእምባታት ዘምክኾም ስሙ ክንገር ከሎ መዓምቋ ዝስንጥቕ ድማ ንስኻ ኢኻ ንሰማያት ቤትካ ኣኽቢብካ ኸደንካ ምድርን ቀላያትን ሓቢሮም ዝርዕዱልካ ብኡ ኩሎም ሰራዊት ጸላእን ዝጭነቑ ዲያብሎስ ወደቐ ኣራዊት ተረግፀ ከይሲ እውን ጠፍአ በኣኻ ዝኣመኑ ኣሕዛብ ብኡ በርሁ በኣኻ ጸንዑ ኦ ጎይታ ህይወት በኣኻ ተራእየ ተስፋ ከዓ ጸንዐ ወንጌል እውን ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ኦ ጎይታ ኩሉ ትሕዝ ኣምላኽና ካብዚ መሕወይ ህብስቲ ስጋ ወድኻ ክንቅበል ኣብቅዓና ካብዚ ጽዋዕ እዚ ነባብ ደም ወድኻ እውን ክንሰቲ ድልዋት ግበረና ምስኡ እውን
مسؤول مس منفس قدسن كبرن سلطانن بوزن لكا لمن كل ساعة نزل عالم عالم آمين ملائكتي لمراني عالم سقاو ودمو لمراني عالم كلمة لمراني عالم رابي نزيع لكريستوس نقل تقاوموا عدتم رؤساكم ونتغاب أيدا كما نتفسع بطو بقي عمصابو كنعقوس فانتنا نرأيو بداوغان نتبحيو شقاع مزيب السزي حدا يكون دمو نابز سوى زي فساسي ملا نزيب السزي قبل كله كابانا حدقوا بزايد من منفس سقاط راح كم تقبل يمسلو نزي سو نزي سو أزوين كسات غلو نحادكوا خبانا بزاي سقان منفس دم راح كم ستا يمسلو انتاي دا سقان دم من منفس حدا يو ملكوتو مسبنتو حدا خمزخنا نزل عالم عالم سجدوا لا እግዚአብሔር በፍርሃት እግዚኦ ንሰግድ ወነስየባከ كل عالم حسك እግዚአብሔር አብስ ለነፍስና ስጋና መንፈስና ንጹህ ሰዓዓ ማፍሐሎ ተሐበታና መልሐንስ ክርስቶስ ንቦና ጴጥሮስ ሐቆይኻ በስ ዘሆን ዚያን ቤተ ክርስቲያን ካንጻይ ናይ ሲኦላፍ ደገታት አጋን ተጥዋን ከና ጽዋና ይገሉ ለመፍትሕ መንግስተ ሰማያት ንዓኸበካየን አምድር ዘአሰርካይ በሰማይ ዝተአሰረኸውን ምድርስ ፈታሕካይ ድማ በሰማይ ዝተፈታሕኸውን ዝበልካይ ስኻኻ ሰውትና ምስትንባሩካ ኩሎም በብስመም ቃል መንፈስ ቅዱስ ተፈትሑ ነፃ ዘወፁን ይኹኑ حتى بلدنا مزحون كبار وعلبارها فتت زي فتت تبدلوا أوبيتا نزمان قدقدها أبوتاتي نحواتي نحاتينات نعيك حلو من تمح سألنا من كمقا حالياتي نعبرين مزحون كنا عيد حد بارها فتحني بأبسلوس قدوس أبوتو بس قدوس تفتح نتسازوتي قلو حتى بلدنا مزحون كبار وعلبارها وبقى تفتحي قلو ومحاري بعد بزح مرد مفكر زبهم كأجزاء أمرنا على محاجات الترحاب نسخها نايس وقوتنا نتبارك عن سبحان تقبل نايس العالم هيبون عن كامنا بهاللوم وقيتا كل حاجاتهم نحدد اللوم سخروا ومفكر زبهم وجاء أمرنا بعد بزح مرد محاج كازر حق مرد كازر زبحق تصادق نعين بارك حاجات سبيلين كلهم سبتنا نستبارك عن كلهم كابلن كامرجن نادحنهم أوبيتا بنزارو بنسوح بنحسبو كلنا عام تبدلنا كحدنا سرينا حسينا ربنا
እግዚአብሔር አምላክና ንስኻሎ ወመፍቀሪ ሰቢሖሞ እጎይታ ዝተፈታሕና ነፃ ዘወፀና ግበረና ንኩሉ ህዝቢ ከምዝተሓዮ ሓጢኣተኛ ንስኾንኩን ዓይኒ ጋልገሌኻም ተሓልኒ እጎይታ ንርእሲ ሊቀ ጳጳሳትና ብፁዕ አብንጤንስ ዕረፍቲ ነብሲ ሃቦም ንብፁዓት አቦታትና መቃደስና ምሽኔለን አምላኽና ንብዙሕ ዓመታትን ነዊሕ ዘመናት ብፅድቅን ሰላም እናሓለወልና ንምድርና ዘለዎ መራሕቲ እግዚአብሔር ብፅድቅን ሰላም ንህዝቦም ከመሓድሩ ዘስተውዕሉ ባህበርና እጎይታና ሊቀ ጳጳሳት ኤጲስቆጶሳት ቀሳውስት ዲያቆናት አናጉንስት እስመ ዘመራን ደናግል መነኮሳት ረዳን ጠዋልን ዘይብሎም ዘኸተማትን ሰውትን አንስትን አረጉትን ህፃናትን አብዛ ቅድስት ቤተ ክርስቲያን ቆዮም ዘሎ ህዝብኻ ዘክብሮም በእምነት ክርስቶስ አጽናዕዮም ከምኡኻ ጎይታ ቦኑ ሃይማኖት ጸኒዖም ዝሞቱ አቦታትና ገብረ ክርስቶስ ወልደ አማኑኤል መርሃዊ ጊዜ መንግስታ ኃይለ ሥላሴ ተክለ አብ እወ ነፍሶም ሰብርሃም ይስሐቅ ያዕቆብ አንብር ንዓናም ካብ ኩሉ በደል መርገም ካብ ክሕደት ካብ ሓሲራ መሓለን ምጋዝና ንሕነና ብክሕደትን ብርክሰትን ምስ ካሓቲ ደወልቲ ሃይማኖት ምስ አለማውያን ካብ ምፅምባል ኣድሕነና ወጎይታ ጥበብን ሓይልን ልብን ምስ ተዋዕልና እምሮን ሃበና ኩሉ ሳዕ ካብ ዝፈተለልና ዝፋታተልና ግብሪ ሰይጣን ካብ ሕጂ ክሳዕ ዘለዓለም ፈፂምና ምንርሐ ግበረና ወጎይታ ፍቃድካ ንሌትካ ኩሉ ሳዕ ክንፍፅም ሃበና ስሙና ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መፅሓፍ ህይወት ፀሓፈልና ጎይታ ኢየሱስ ክርስቶስ ምስ መንፈስ ቅዱስ ምስጋና ስልጣን ዘለካ ሎምን ኩሉ ሻዕን ዘለዓለም ኣሜን። ግእዝ ናብ እዝሊ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነፅረኒ ነፅር ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ ማረነ ክርስቶስ ማረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ እግዚኦ መሐረነ መሐረነ እግዚኦ ለውሰ ንስሐ ሃለወክሙ አትቱ ርእሰክሙ
ኦ እግዚአብሔር አምላኽና ምስኻን ዘለው ዝባት መልካት ከም መጠን ዕቤተዋትካ ቀረበለሎም ካብ ኩሉ ኩካ ሰውሮምን ሓልዎምን ዝቐደማ ብስራም ሰላም ረድካ ነፍተን በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ዘለካ ለምን ኩሉ ሰዓን ዘለዓለም ዓለም ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ መንፈስክም እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 ክሳዕ ድሓረይ እስትንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶም ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ ንእመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ዓሊፉ ዝሃቦ እዩ ኣኣምን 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 መለኮቱ ካብ ዝተቡነቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምንታና ዓሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ ምስ ለዋ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን። ኦ እግዚአብሔር አምላኸይ ባዘብለካ መስዋዕት ሥጋ ወድኻ እንሆ ሓደ ወድኻ መሳይ ሞቱ እዩ እሞ እዚ ኩሉ ሓጢአተይ ኣናእስየለይ እንሆ ቀራንዮ ዝፈሰሰ ንጹህ ደም ወድኻ ንምንታይ ይጠርዓሎ እዚ ዝዛረብ ደም ናይ ባሪኻ ሓጢአት ዘስተስርይ ይኹን ምንቲ ደሙ ተቐበለለይ ከመይ ፍቁር ወድኻ መንፈስ ምረካ ኩናትን ሽንካርን ተቐቢሉ እዩ ምስዳሓነ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኑ እዩ እሞ ኦ ጎይታ ንሱ ንመዕሳስቲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉኒ እዩ ካብ ህይወተይ ካብኻ ክፈሊ ንዓይ ምስሓቅ ካብ ዘይጸግም ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይ ንዋርያኻ ቁስሊ ነፍሰይን ስጋይናን ክጸለይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ሰብነተይ ክሓድር ዝግባእና ኣይኮንኩን ኣነ ኣቖጢዕካየ ኣብ ደምሓውን ክቡር ስራሕ ሰሪሐየ እሞ ብኣርኣያኻን ብኣምሳልካን ዝፈጠርካዮን ስጋይን ነፍሰይን ትእዛዝካ ብምፍሳር ኣስሐየ ገለሰናይ ግብሩን የብለይን እንተኾነ ንዓይ ብምፍጣርካ ምእንቲ መድሓነይ ስለ ዝኾንካ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኩሰትን ተንጽሓኒ ልመነካን ምሕፀነካን ኣለኹ ነዚ ስጋን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረን ንዳ ይቐረበለለይ ኦ ህይወት ዓለም ብኡ ስርየት ሓጢአተይን ድሕነት ነፍሰይን ሃበኒ
بخلت وجن تنقل بزغنة ولادتك بنا يوحنس ملك لمانون بصولوت كلهم قدسان ملأختن ولهم سناي تقادلتن سماعتاتن صادقانن كسان زلالم عالم آمين. ሃይማኖተ አበው ዘቄርሎስ ምዕራፍ 10 አዳም ካብዛ መልእኽቲ እዚኣ ዳግም ካብዛ መልእኽቲ እዚኣ በትነ ኣምላኽ እተገልገለሉ መልእኽትኻ ከተውግዞም ዝግብኦም ኣብ ትሕቲ እዛ መልእኽቲ እዚኣ ጽሒፈዮ ኣለኹ። ኣማኑኤል ብሓቂ ኣምላኽ ከም ዝኾነ ነታ ንጽሕቲ ድንግል ድማ ወላዲት ኣምላኽ ከም ዝኾነት ንእግዚአብሔር ቃል ነቲ ሰብ ዝኾነ ከም ዝወለደት ዘይኣምን ውጉዝ ይኹን። ብናይ እግዚኣብሔር ኣብ ቃል ንሱ ብሓደ ኣካል ምስ ሥጋ ከም ዝተዋሃደ ጐይታና ኢየሱስ ክርስቶስ ከዓ ኣምላኽን ሰብን ክንሱ ምስ ስጉኡ ሓደ ከም ዝኾነ ዘይኣምን ኩሉ ውጉዝ ይኹን። ንኣካላት ጐይታና ኢየሱስ ክርስቶስ ብድሕሪ ተዋህዶኡ ዝፈሊ እንተሎ ብምምስጋን ወይስ ብትምክሕቲ ወይ ብሓይሊ ብህላዌ ተዋህዶ ኣይኮነን ዝብል ውጉዝ ይኹን። ንቓላት ንጹህ ወንጌል ንቓላት ሃዋርያትን ናብ ክልተ ኣካል ዝኸፍል ወይ ናብ ክልተ ራእይ ወይ ቅዱሳን ምእንቲ ክርስቶስ ዝተዛረቦ ወይ ነቢያት ቅድሚኡ ብዛዕባኡ ዝተዛረብዎ ዘይቅበሉ እንተሎ ወይ ንሰብነት ካብ መለኮት ፈልዩ ንበይኑ ብኻልእ ነገር ዝርድኦ ካልእ ግብሪ እውን ካብቲ ካብ ኣምላኽ ኣብ ዝኾነ ቃል ከም ዘይሕባእ ገይሩ ዝርድኦ እንተሎ ውጉዝ ይኹን። ንክርስቶስ እግዚኣብሔር ዝሓደሮ ሰብ እዩ እምበር ናይ ብሓቂ ኣምላኽ ኣይኮነን ክብሉ ዝደፍር እንተሎ ወይ ከዓ ንሱ ወልዲ ዋህድ ብህላዊኡ ቃል ሰብ ዝኾነ ከማና ሥጋን ነፍስን ዝተዋሃደ እዩ ዘይብሉ ውጉዝ ይኹን። ካብ ኣብ ዝተወልደ እግዚኣብሔር ቃል ንክርስቶስ ኣምላኹ እዩ ወይ ጐይትኡ እዩ ዝብሉ ከምቲ ብመጽሓፍ ዝተባህለ ነቲ ቃል ሰብ ኮይኑ እዩ እሞ ባዕሉ ኣምላኽ ሰብ ሓደ እዩ ዝብል እንተሎ ውጉዝ ይኹን። እግዚኣብሔር ቃል ኢየሱስ ክርስቶስ ኣብ ዝበሃል ሰብ ሓዲሩ ግብሩ ይገብር ብሕድረት ከዓ ናይ ሓድነት ክብሪ ሃቦ ንሱ ግና ካብ እግዚኣብሔር ቃል ፍሉይ እዩ ዝብሉ እንተሎ ውጉዝ ይኹን። ነቲ ምስኡ ክምስገን ኢሉ ምስ እግዚኣብሔር ናብ ሰማይ ዝዓረገ ሰብ ደፊሩ ንስገደሉ ዝብል እንተሎ ወይ ምስኡ ኣምላኽ ክስመ ከምቲ ሓደ ምስ ካልኣዩ ገይሩ ኩሉ ሳዕ ተወሳኺ ዝገብሮ ነዚ ክብሪ እዚ ድማ ናብኡ ዘብፅሕ ግናኸን ኣማኑኤል ነቲ ሰብ ዝኾነ ቃል ብሓንቲ ስግደት ዘይሰግድ ውጉዝ ይኹን። ነቲ ሓደ ጐይታና ኢየሱስ ክርስቶስ ብረድኤቱ ተኣምራትን ሓይልን ኣደናቂ ነገራትን ክገብር ካብ መንፈስ ቅዱስ ከበረ ዝብሎ ርኹሳት መናፍስቲ ንምውፃእ ሓይልን ምግባርን ካብኡ ይቕበል። ኣብ ሰብ ድማ ናይ ኣምላኽ መንክራት ይፍጽም ዝብሉ መንፈስ ቅዱስ ናይ ህላዌ እዩ ዘይብሉ ንሱ ብባዕሉ ሓይሊ ኣምላኽነት ከም ዝገብር ዘይኣምን ውጉዝ ይኹን። ቅዱስ መጽሓፍ እውን ክርስቶስ ሃዋርያን እናኣምኖ ሊቀ ካህናትን ኮይኑ ገዛ ርእሱ ምእንታና ንጹህን ሕሩይን ዕጣን ንእግዚአብሔር ኣብ ኣዕረገ ይብል። ስለዚ ቃል ንሱ እውን ካብ እግዚኣብሔር ዝኾነ እዩ እሞ ሃዋርያን ሊቀ ካህናትን ኮይኑ ዝኾነ ንሱ ኣይኮነን ዝብል ሥጋን ነፍስን ተዋሂዱ ከማና ሰብ ኣይኮነን። እንታይ ደኣ ካልእ እዩ ካብ መለኮት ፍሉይ ኮይኑ ሰብ ካብ ሰበይቲ ተወልደ ዝብል ወይ መስዋዕቲ ዘዕረገ ምእንቲ ገዛእ ርእሱ በይኑ እዩ እምበር ምእንታና ኣይኮነን ዝብል ውጉዝ ይኹን። ጐይታና ግና ሓጢኣት ስለ ዘይፈለጠ ከቶ ምእንቲ ገዛእ ርእሱ መስዋዕቲ ኸዕርግ ኣይደልን እዩ። ከመይ ንሱ መስዋዕቲ ዝቕበል ኣምላኽ እዩ። ሥጋ ጐይታና ኢየሱስ ክርስቶስ መሕወይን መድሓንን ምዃኑ ነዚ ካብ እግዚኣብሔር ኣብ በይኑ ዝተወልደ ቃል ስጉኡ ምዃኑን ዘይኣምን እንተሎ ግና ካብኡ ካብ ቃል ዝተፈልየ እዩ ብምባል ካልእ ዝገብር ውጉዝ ይኹን።
ቃል ብምኽንያት ቅድስና ጥራይ ኣብኡ ሓደረ ዝብል እንተሎ ከምቲ ኣቐዲምና ንኹሉ ፍጥረት ከድሕን ስልጣን ዘለዎ ንብል ንቓል በይኑ ስጉኡ እዩ ኢልና እተዛረብና ዘድሕን ንሱ ከም ዝኾነ ዘይኣምን ዘበለ ውጉዝ ይኹን። ብእግዚአብሔር ቃል ዘይኣምን ንሱ ብስጋ መከራ ከም ዝተቐበለ ብስጋ ከም ዝሞተን ብምትንሳእ ቀዳማይ ምዃኑን ንትንሳኤ ሙታን ከዓ በኹሪ ምዃኑን ዘይኣምን እንተሎ ውጉዝ ይኹን። ንሕና ግና ባዕሉ ከም ዝተንስአ ኢና ንብል፣ ንሱ ድማ መድሓኒ ኣምላኽ እዩ። እታ ኣምላኽ እትፈርህን ኣገልጋሊኡን ብጸሎትካ ክትዝክረናን ከተድሕነናን ንጽልለና። ጸሎትን በረኸትን ምስ ኩሎም ቅዱሳን ናይ ኩሎም ቅዱሳን ሃዋርያት ምስ ኩላትና ይኹን አሜን። መንፈስ ቅዱስ በላኢለ ህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ ዛቲ ቅድስት ቤተ ክርስቲያኑ ይወልጠሙ ከመ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጹብ ወመንክርችኑ። ሰላም ለክሙ ጻድቃን ወሰማዕት ላዕረፍኩም በሃይማኖት ሞያነ ዓለም አንቱም ጐብዙ ትግሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ጭያነ ይሳነሞ። ሰላም ለክሙ ጻድቃነ ዛቲ ዕለት ኩልክሙ ወዱአንስት በበአስማት ቅዱሳነ ሰማይ ወምድር ማኅበር ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋ ወደሙ። እግዚኦ ኩነኔከ ሃባ ለሃገር ጽድቀከኒ ለወልደ ሃገር አግር ጸራ ታሕተ እገሪያ እቀር ሕዝባዊ ሃይማኖታ ለቅድስት ቤተ ክርስቲያን እግዚኦ ማረነ ክርስቶስ ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ ማረነ እግዚኦ ማረነ ክርስቶስ እንተ ማርያም ማረነ እንደ ማርያም ማረነ ክርስቶስ እንተ ማርያም ማረነ ክርስቶስ በእንተ ማርያም እንተ ማርያም ያማረነ ክርስቶስ አሊለነ ማርያም ወልድኪ ሳይሎ ይክፍለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ
ቅዱስ ስሉስ ሃበኒ ከመ እንሳእ ለሕይወት ዘንተ ሥጋ ወደም ዘለለኩነ ሃበኒ በፍሬ ዘአሰምረከ ከማሰሪ በስብሐቲከ ወእምረከ ዘዚአከ ፈቃደ በተአምኖ እፄውአከ ወእፄውእ መንግሥተከ ይትቀደስ እግዚኦ ስምከ በላሌን እስመ አያደራ እቁት ወስቡሕ ለከ ስብሐት ለዓለመ ዓለም እስመ አያደራ እቁት ወስቡሕ ለከ ስብሐት ለዓለመ ዓለም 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 ቅዱስ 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 ስሉስ ዘይምርመር እስጋን ደምን ብዘይኩነኔን ሕይወት ከሆነኒ ሃበኒ ኣብ ክብርኻ ምእንቲ ክርአ ናትካ ባዕድና ገበርኩ ድማ ምእንቲ ንዓኻ ክነብር ዘስምረካ ፍረሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ንጽውዕ ስለዚ ኦ ጐይታ ስምካ ባና ይቀድስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ናኻ ይኹን እስመ ሓያል አንተ እቁት ወስቡሕ ለከ ስብሐት ለዓለመ ዓለም እስመ ሓያል አንተ እቁት ወስቡሕ ለከ ስብሐት ለዓለመ ዓለም እስመ ሓያል አንተ እቁት ወስቡሕ ለከ ስብሐት ለዓለመ ዓለም ሓያል አንተ እቁት ወስቡሕ ለከ ስብሐት ለዓለመ ዓለም ሓያል አንተ እቁት ወስቡሕ ለከ ስብሐት ለዓለመ
ዓለም ዓለም እስመ ኃያላን እኩት ወስቡህ ወለከ ስብሐት ለዓለም ዓለም ቅዱስ ቅዱስ ስሉስ ዘይምርመር ዘሥጋ እንደምን ዘይኩነኒ ንሕይወት ኮነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍርሃበኒ ብእምነት ኣቦይ ለጽዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን መስጎንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን። እስመ ኃያላን እኩት ወስቡህ ወለከ ስብሐት ለዓለም ዓለም እስመ ኃያላን እኩት ወስቡህ ወለከ ስብሐት ለዓለም እስመ ዓለም ኃያላን እኩት ወስቡህ ወለከ ስብሐት ለዓለም ዓለም እስመ ኃያላን እኩት ወስቡህ ወለከ ስብሐት ለዓለም እስመ ዓለም ኃያላን እኩት ወስቡህ ወለከ ስብሐት ለዓለም ዓለም እስመ ኃያላን እኩት ወስቡህ ወለከ ስብሐት ለዓለም ዓለም ቅዱስ ቅዱስ ስሉስ ዘይምርመር እዚ ሥጋ እንደምን ብዘይኩነኒ ንሕይወት ኮነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለጽዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን መስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን። እስመ ኃያላን እኩት ወስቡህ ወለከ ስብሐት ለዓለም ዓለም እስመ ኃያላን እኩት ወስቡህ ወለከ ስብሐት ለዓለም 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 ቅዱስ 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 ስሉስ ዘይምርመር
እዚ ስጋ ደም ብዘይኮነኒ ንህይወት ኮነኒ ሃበኒ ኣብ ክብርኻ ምንትኽረ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍራበኒ ብእምነት ኣቦይ ልፅዋዕካ መንግሥትኻ እውን እጽወት ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ናኻ ይኹን። እስመ ኃያል አንተ እኩት ወስቡሕ ወለከ ስብሐት ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም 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 ቅዱስ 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 ስሉስ ዘይምርመር ዝሥጋ እንደምን ብዘይኮነኒ ንህይወት ኮነኒ ሃበኒ ኣብ ክብርኻ ምንትኽረ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍራበኒ ብእምነት ኣቦይ ለጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም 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 እስመ ኃያል አንተ እኩት ወስቡሕ ወለከ
ስብሐት ለዓለመ እስመ ኃያል ኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር ስጋ እንደምን ብዘይኩነኔ ንሕይወት ከሆነኒ ሃበኒ ኣብ ክብርኻ ምእንቲ ክርአ ናትካፋል እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃ ሃበኒ ብእምነት ኣቦይ ለጽዋዕካ መንግሥትኻ እውን ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሑን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ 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 ለእግዚአብሔር በቅዱሳኑ ሰብሑ በመጽንዐ ኃይሉ ሰብሑ በኪለቱ ሰብሑ በከመ ዘኀበዩ ሰብሑ በቃለ ቀን ሰብሑ በመዝሙር በመሰንቆ ሰብሑ በከበሮ በትስብእት ሰብሑ በአውታር በእንዚራ ሰብሑ በጸናጽል ዘሰናይ ቃሉ ሰብሑ በጸናጽል ወይባቤ ኩሉ ነፍስ ይሴፎ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለመ ዓለም አሜን። እግዚአብሔር ቅድሳቶ ነዚያነ ከመ ለሕይወተ ነፍስ ይኩነነ ፈውስ ዘተመጦነ ስእልወን እትመሐፀን እንዘ ንሴቦ እግዚአብሔር አምላክነ ኦ ንጉሰይን አምላኸይን ልዕለ በለካ ኣለኹ ኩሉ ሰዓይን ዘለዓለም አቡነ
ዘበሰማያት ኢታብአነ እግዚኦ ውስተ ተመጦና እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ እባረኸካ ንስምካው ምስጋና ቅርብ ዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መሶብ ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ዘወይ ኩሉ ድማ ንቅዱስ ስም የመስግን ዘለዓለም ዓለም ዘበሰማያት ኢታብአነ እግዚኦ ውስተ መሶብ ከም በሓድሽ ኩሉን ዝሓዘ እግዚአብሔር አቦ ጌታናን መድሓናን ኢየሱስ ክርስቶስ እንልምን ኣሎና እስመ ኢመነ ወኢተቆጥአ ስእለተነ ወእያርሃከ ሳሄሎ እምኔነ እስመ መሃሪ ውእቱ እግዚአብሔር ጸልዩ ጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደንቁቦኻ ምስ ደምና ከም ዝሓወስካ ከምኡ ንዓኻ ብምፍራህ ኣብ ልብና ሰናይ ኣምልኾትካ እውን ኣብ ህልናና ሓድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ እውን ንሰርሕ ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና ንሓጣን ተመሓርካና ሽዒኻ መሓር እትበሃል ምፃድቃን ስብንጓሮም ኢኻ ትምሕሮም ከም ጽድቃም ውን እትፈድዮም ዝቐደመ በደልና ኣይትዘክር ኦ ጎይታ ምሕረትካ ቀልጢፉ ትምፃእና ሃብየ ሃብየከ ናወዩ ለዓለም ዓለም አሜን። መላእክተ
ሰማይ ዝበላዕናዮ ቅዱስ ሥጋኻ ንሰተናዮ ክቡር ደምካን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ቃልካ ንዓና ምሳኻ ዘንብር ንስኻ ድማ ምሳና ዘንብር ግበረልና። ቅዱስ እግዚኣብሔር ኣምላኽና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ በታ ድሓረይቲ መዓልቲ ድማ ኸቶን ሰዒድካ እሞ ነዚ ዝሃብካና ዕድመ ኣምላኽና ንንስሓ ንቁርባን ንፍቕሪ ንሰላም ንጾም ንጸሎት ንስና ምግባር ክንበቕዓሉ ስኻ ሓግዘና እቲ ግዜ ክንጥቀመሉ ንሕና እምበር እቲ ግዜ ንዓና ከይጥቀመልና ኣምላኽና መዓልቲ ምድሓን ሕጂ ኣልካና ኢኻ እሞ ነታ መዓልቲ ምድሓን ዝሃብካና ድማ ብመገዲ ንስሓ ገርና ቅዱስ ሥጋኻ በሊዕና ክቡር ደምካ ሰቲና ኣስማትና ኣብ መጽሓፍካ መጽሓፍ ሂወት ክጽሓፍ እስኻ ፈቒድካልና ኢኻ እሞ ንሕና ድማ ኣምላኽና ፈቓደኛታት ኮይና ክንርከብ እስኻ ሓግዘና ትንድሕሪት ዝመልሰና ዲያብሎስ ትሕቲ መዓሙቆ ትወልና ሓሳብ እናምፀየ ፍርሒ እናምፀየ ጭንቂ እናምፀየ ንድሕሪት ዝጐተና ኣምላኽና ናይ ትብዓት መንፈስ ዓድለና ናይ ትብዓት መንፈስ ዓድለና ንሕና ናይ ሎም እምበር ናይ ጽባሕ ኣይኮናን እሞ ኣምላኽና ነቲ ዝሃብካና ግዜ ክንጥቀመሉ ሕጂ እውን ሓይሊ ሃበና እዛ በዝለምዓት ጸጋ መንፈስ ቅዱስ ተቐበለት ህፃን ድማ ተባረኸት ተቐደሰት ግበረልና እስኻ ትኸብረላ ንሕና ድማ ንሕጐሰላ ግበረልና ኩሎም ወሊድና ንዕብዮም ዘለና ኣምላኽና ባርኸልና ነብሳታ ኣግብርቲከ ወኣይማቲከ ገብረ ክርስቶስ ወልደ ዮሃንስ መድሃንየ እግዚእ መንግሥቲ ኣብ ሃይለ ሥላሴ ተክለ ኣብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ሓዘን ዝኸበዶም ድማ ኣምላኽና ምጽንናዕ ኻባኻ እሞ እስኻ ጸናንዓልና ከምቲ ንሃዋርያት ዝመሃርካዮ ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣሎና ربنا سمك يقدس مسحات فواتك خمتاب سماي كم لما مدريقو نعلت انجرانا لما عبنا نحن زودلنا بدلهم كم زحدقنا لهم بدلنا نبسنا نحدقنا فكل غفار حنا برعفتنا يتتونا منكستن حايلن كرن زلعلمنا كايمان وقتي مريم بناي قدوس جبريل ملاك سلام لك عنه وحنا أخي لنكلقي بسقاعود نكلقي عدد جابير تواكد سلام لك عنه صغي كوان سبرقتيقي فرغ صغور بروخي نلتسقى جابير مساقي وفي السيد دسي بالكي حدياتنا عادلنا نفور ودخي ኢየሱስ ክርስቶስ ምንታና ምሕረት ለምንና
በስመ አብ ወወልድ ወመንፈስ ቅዱስ ምስጋና ይኩኖ መድኃኒት ክርስቶስ በስም ቅዱስ ስምካ በንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተየ ጥምቀት ዮርዳኖስ ሃይማኖተ ተዋህዶ ድህነት ሥጋ ነፍስ በጃ ኩሉ ዓለም መስዋዕቲ ድህነትና ክርስቶስ ጻዕዳ አምላክ በጊ ፋሲካና ጎይታ ጎይቶት ክርስቶስ ፈጣሪ ምስጋና ይብጻካ በሰማይ በምድር እምነትና ንምጽና ባልኻ ርዳእና መንፈስካ ብምልኣክ ባርህ ጉባኤና ወሃቤ ሕይወት ጸጋ አሜን ሃሌሉያ አልፋ ወኦሜጋ መላሎ መዓሪ ከማኻ መላሎ መዓሪ ከማኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ወመኑ መዓሪ ዘከማከ ወመኑ መዓሪ ዘከማከ አይነ ኩሉ ይሴፎ ቺያከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ እንታ ያሎን ሳዘይትሎ እንታ ያሎ በአኻ ዘይኮነ አሰይ ተሃጉሰ አነ እንታ ያሎ ንስኻ ዘይትኽእሎ እንታ ያሎ በአኻ ዘይኮነ አሰይ ተሃጉሰ አነ መናሎ መዓሪ ከማኻ መናሎ መዓሪ ከማኻ ኩሉ ድማ
ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ አይጠምን ዝብል ላስኢነ ማና ዘውር አምላኸ አሚነ አይጠምን ዝብል ላስኢነ ማና ዘውር አምላኸ አሚነ አሰይ ተሃዊሰ አነ መናሎ መዓሪ ከማኻ መናሎ መዓሪ ከማኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ አይጨነቅኔ መጽኢ ስኢነ ባሕሪ ዝመቅእ ኢየሱስ አሚነ አይጨነቅኔ መውፅኢ ስኢነ ባሕሪ ዝመቅእ ኢየሱስ አሚነ አሰይ ተሃዊሰ አነ መናሎ መዓሪ ከማኻ መናሎ መዓሪ ከማኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ወመኑ መዓሪ ዘከማከ ወመኑ መዓሪ ዘከማከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ አይነ ኩሉ ይሴፎ ኪያከ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ
ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ለምንና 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 ናይ አምላኽ አደ ለምንና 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 ናይ አምላኽ አደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይ አደራ ናይ አደራ ናይ ቃል ኪዳን ናይ ኩናት ናደ ናይ አደራ ናይ አደራ ናይ ቃል ኪዳን ናይ ኩናት ናደ መፍቀሪት ሰጊፊ ማቀለዋት ጥቁዓት ልሳናይ ድኻታት መፍቀሪት ሰጊፊ ማከለውሓት ጠበቓት ጥቁዓት ልሳናይ ድኻታት ክብሮና ፀጋሎና ተስፋሎና ብልማኖኺ ክብሮና ፀጋሎና ተስፋሎና ብልማኖኺ ናመዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጎይታና ካመዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጎይታና ለምንና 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 ናይ አምላኽ አደ ለምንና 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 ናይ አምላኽ አደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም ብዙኃን ስለዚህ ገበረና ሁሉ ምስጋና እንታይና ወለበሉ ምስጋና በዕጥፍን ድርብን ምስጋና ይግፋን ኢየሱስ ጎይታና ስለዚህ ገበረና ሁሉ ምስጋና እንታይና ወለበሉ ምስጋና በዕጥፍን ድርብን ምስጋና ይግፋን ኢየሱስ ጎይታና ስለዚህ ገበረና ሁሉ ምስጋና እንታይና ወለበሉ ምስጋና በዕጥፍን ድርብን ምስጋና ይግባን ኢየሱስ ጎይታና ነፍሰይ ናባላክ የልብና ባካ
ምቕማተይ ተንስየ ኣብ ቅድሚዓተይ ደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንሰካ ነፍሰይ ናብ ኣምላኽ ማቁባ ዓዳወየ ልዕል ናባኻ ካብ ምቕማተይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ ማቁባ ዓዳወይ ልዕል ናባኻ ካብ ምቕማተይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንመዘምራን ኣሕዋትና ዝማሬ መላእኽቲ የስመዐልና። አሜን። ዝማሬ መላእኽቲ የስመዐልና። ኣሕዋትና ሰለስተ መዛሙር ክዝምሩልና ጸኒሖም እታ ሓንቲ ወመኑ መሃሪ ዘከማከ አይነ ኩሉ ይሴፎችያከ ብትግርኛ ስለ ዝኾነት ምትርጓማ የድልያኒ መወከሲት ምንጪ ናይዛ መዝሙር ካብ መጽሓፍ ቅዱስና ኣብ ኦሪት ዘጸአት ምዕራፍ 15 ቁፅሪ 11 ከምዚ ይብል ወእግዚአብሔር ኣብ መንጎ ኣማልኽቲ ከማኻ ዝበለ መን እዩ? ብምስጋና እተፈራሕካ ገባር ተኣምራት ብቅድስናኸ ከማኻ ዝኸበረ መን እዩ እያ ትብል። እታ ካልአይቲ ከዓ ሰራዊተ መላእክቲሁ ለመድኃኔ ዓለም ይቀውሙ ትብል። ኣብ ቅዳሴ እውን ብዜማ ክንብሎ ጸኒሕና ኢና። እተን ቅዱሳት ሰራዊት መላእኽቲ ናይ እግዚኣብሔር ኣብ ቅድሚ መድኃኔ ዓለም ደው ይብሉ ይቆሙ፣ ንምስጋና ንኣገልግሎት ይቆሙ እያ ትብል። ኣብ ራእየ ዮሃንስ ምዕራፍ 7 ካብ 11 ክሳብ 12 ድማ ከምዚ ድብል ነንብብ እቶም መላእኽቲ እውን ኩላቶም ኣብ ዙርያ እቲ ዝፋንን እቶም ሽማግለታትን እቶም 4 እንስሳን ቆሙ። ኣብ ቅድሚ እቲ ዝፋን ፍግም ኢሎም ከዓ አሜን ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለዓለም ዓለም ንኣምላኽና ይኹን አሜን እናበሉ ንኣምላኽ ሰገዱ ትብል። እታ ሳልሰይቲ ከዓ ለምንልና ኣደ ኣምላኽ እያ ትብል። ብትግርኛ ስለ ዝኾነት ክንሰምዓ ጸኒሕና ኢና። መወከሲ ጥቕስና ከዓ ኣብ ትንቢት ኢሳያስ ምዕራፍ 1 ቁጥሪ 9 እግዚአብሔር ጎይታ ሰራዊት ገለ ሒደት ትርፊ እንተዘይሓድገልናስ ከም ሰዶም ምኾንና ንገሞራውን መመሰልና ኔርና እያ ትብል። ኣፍታ መዝሙር ቃል በቃላ እዛ ጥቕሲ ስለ ዘላያ ደጊመ ጽኒልኩም ስለ ሰማዕኩምና እግዚአብሔር ኣምላኽ ኣብ ትገብርዎ ጸሎት ጽኒሉ ይስማዕኩም። ካብዚ ብምቕጻል ዕለታዊ ትምህርቲ በቦና ክዋህበና እዩ እና በቦና ካሕልፈኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ
አሜን። ስድራ እግዚአብሔር አምላኽ ከመይ ኣለኹም? አሜን። ልዑል ባህሪ እግዚአብሔር አምላኽና በአና ድኹማት ኃጢአተኛታት ባሮቱ ዝኸበረን ዝተመስገነን ይኹን። እግዚአብሔር አምላኽ ብህይወት አጽኒሕና ኣብ ዕድሜና ዕድመ ወሲኽና ቃሉ ክንሰምዕ ሽሙ ክንጽውዕ ከነምልኾ ኸዓ ኣብ ቤቱ ጸዊዕና እሞ ስለ ሰናያቱ እግዚአብሔር አምላኽ ምስጋና ይኹኖ። በቋጻጽራ ናይ ቤተ ክርስቲያንና እዚ ሎማዓንቲ ዘለናዮ ሰንበት ታሽዓይ ሰንበት ናይ ዘመነ ክረምቲ እዩ። ኣብ ክራማት ከምዚ ክንመሃሮ ዝቐነና ብኩሉ ኣብ ክረምቲ ዝኸውን ነገር ቤተ ክርስቲያንና በቲ ኣብ መጽሓፍ ቅዱስ ዝተጻሕፈ ጽሑፋት እናገበረት ክትምህረና ኸሪማ ኣላ። ሕጂ ክራማት እናተወድአ ገና እግዚአብሔር ከምቲ ኩሉ ግዜ ኣብ ግግዚኡ እዩ ዝብለና። ሎማዓንቲ ዝዘመርዎ ኣቦታትና ይሁበነ ዝናመ በጊዜሁ ይሁበነ እክለ በረከት በጊዜሁ ኣብ ኩሉ እግዚአብሔር አምላኽ ኣብ ገግዚኡ ሰናይ ዝገበረልና አምላኽ ሓያል አምላኽና እሞ ንእግዚአብሔር አምላኽ ስለቲ ግብርታቱ ከነመስግኖ ያ ቤተ ክርስቲያን ሎማዓንቲ ክትምህረና እቶም ጽሑፋት ዝተነበቡልና ማለት እዩ። እቲ ሎማዓንቲ ዝተነበበልና ወንጌል ወንጌላዊ ሉቃስ ምዕራፍ 12 ፍቕዲ 13 ክሳብ 26 ኢና አንቢብና። እቶም ካልኦት ንባባት እውን ሐዋርያ ጳውሎስ ናብ ሰብ ቆሮንጦስ ዝጸሓፎ መልእኽቲ፣ ሐዋርያ ያዕቆብ ዝጸሓፎ መልእኽቲ፣ ኣብ ግብረ ሐዋርያት እውን ዛንታ ንሐዋርያ ጳውሎስ እግዚአብሔር አምላኽ ከመይ ገይሩ ካብ ምስዳድ ክርስቲያን ሰጓጊ ክርስቲያን ዝነበረስ ኣብቲ ንሱ ጸሓፎ ናይ ቆሮንጦስ መልእኽቲ ነቶም ዝሰዶም ዝነበረ ኣብ እስራኤል ዝነበሩ ደቂ ዓዱስ ካብ ኤውሮጳ ለሚኑ ዝብላዕ እኽሊ ኣብ ሃገሮም ጥሜት ስለ ዝኾነ ለሚኑ ዝብላዕ እኽሊ ከምጸሎም ኣብዚኣተዎ ኣይነበሮም። ሕጂ እግዚአብሔር አምላኽ ከመይ ዝቕይር አምላኽ እዩ። እግዚአብሔር አምላኽ ኩሉ ውህበት ካብ አምላኽ እዩ። ሓንቲ እኳ ሒዝኩሞ ዝመጻኹም ነገር የብልኩምን። ስለዚ ካብቲ አምላኽ ዝሃበኩም ሲ ኩሉ ንዓኻትኩም ኣይኹንኩም ተዋሂብኩሞ። እንታይ ደኣ ነቶም ኣብ ጥቓኹም ዘለዉ ንኸተካፍልዎም ኢኹም ተዋሂብኩሞ። ኩሉ እቲ ዝተዋሃበ ዘበለ ሰብ ኩሉ ናቱ ይኮነን። አምላኽ ክፍትነና ኢሉ 100 ተሂብና እተን ዝተረፈ 10 ኣብቲ ጠቐና ዘሎ ደኻን ኣብቲ ጠቐና ዘሎ ኩሉ ዝደሊ ዘበለ ክንህቦ ኢሉ አምላኽ ይብና። ንዓይ ጥራሕ ተዋሂበ ኢልና ንቐሙጠ ተለና ግን ከም ክርስትና ኣይንነብር ዘለና። ስለዚ እግዚአብሔር አምላኽ ከም ክርስቲያን ኮይንኩም ብክርስቶስ ሽም ተጸዊዕኹም ኣለኹም እንተኮይንኩም ሲ ነቲ ክርስቶስ ዝነበረሉ ህይወት ንዕኡ ክትነብሩ ኢልያ ቤተ ክርስቲያን ተዘኻኽረና ደላ። ካብቲ ወንጌል ሉቃስ ዝጸሓፎ ምንባብ ክንጅምር ኢና። ወንጌላዊ ሉቃስ ምዕራፍ 12 ፍቕዲ 13 ክሳብ 26 ኣብዚ ዝጠቐስናየ ነገራት ወንጌላዊ ሉቃስ እንታይ ይብለና ኣሎ? ብዛዕባ ምምቓልን ብዛዕባ ንብጻይካ ምፍቃርን ብዛዕባ እግዚአብሔር አምላኽ ወሃቢ ከም ዝኾነ ሎማዓንቲ ንብጻየይ ስለ ዝመቐልክዎስ ከይውድኣኒ ኢልና ንፈርሕ ኣለና እንተኮይንና እግዚአብሔር አምላኽ ኣብ ግግዚኡ ዝህብ አምላኽ እዩ። ንሕና ንበልዕ ንሰቲ ኣለና፣ ንሕና ጽቡቕ ቤተ ክርስቲያን ኣለና። ኣብ ካልእ ዘለዉ ኣሕዋትና ሕማቕ መነባብሮ ዘለዎም ንዖም ዘይንጥምት ተኮይንና በይንና ኣብዚ ጥራሕ ንነብር ተለና እውን እግዚአብሔር አምላኽ ግልጽ ኢልና ዓይንና ክንጥምት እግዚአብሔር ይደልየና ኣሎ ማለት እዩ። ሓደ ካብቶም ህዝቢ ድማ መምህር ሓወይ ርስቲ ክመቕለንስ ተዛረበለይ በሎ። ኢየሱስ ከዓ ኣታ ሰብኣይ ኣባኻትኩም ከ ዳኛን መቓልን ገይሩ መን ሾመኒ በሎ።
ኣስዒቡ ከዓ ህይወት ሰብ ብብዝሒ ገንዘብ ኣይኮነትን እሞ ተጠንቀቁ ካብ ኩሉ ስስዐ ድማ ተሓለዉ በሎም ከምዚ እናበለ ከዓ ምስላ ነገሮም ቅድሚ ናብቲ ምስላ ምእታው ግን እቲ ሕቶ ምስ ተሓተተ እንታይ ኢልዎ ሓወይሲ ርስቲ ክመቕለል ተዛረበለይ ክርስቶስ እዚኣ ሉቃስ ምዕራፍ 12 ካብ መጀመርታ አንተንቢብናያ እንታይ ኢሉ ዝምህሮም ነይሩ ልዕሊ 10,000 ዝኾኑ ህዝቢ ተኣኪቦም እዩ ዝብለና ኣኢላፍ ህዝቢ ንሓድሕዶም ክሳብ ዝራገፁ ምስ ተኣከቡ ንደቀ መዛሙርቱ ከምዚ ክብሎም ጀመረ ኣብዚ ኩሉ ህዝቢ ኮይኑ ዝመሃሮ ትምህርቲ እንታይ እዩ ቅድሚ ኩሉ ካብ ማይ ብሕቕ ፈሪሳውያን ንሱ ድማ ግብዝና ርእስኹም ሓልዉ ግናኸ ስውር ዘይቅላዕ ሕቡር ዘይፍለጥ የለን እሞ ኣብ ጸልማት እተዛረብኩሞ ዘበለ ኣብ ብርሃን ክስማዕ እዩ ኣብ ውሻጠ ሕሹኽሹኽ ኣብ እዝኒ ተዛረብኩሞ ድማ ኣብ ናሕሲ ክስበኽ እዩ ንስኻትኩም ኣዕሩኸይ እብለኩም ኣለኹ ስጋ ንዝቐትሉ ድሕርቲ ካብኡ ንኔው ዝገብርዎ ንዘይብሎም ኣይትፍርሕዎም ንመን ከም ትፈርሑ ግና ከርእየኩም ነቲ ምስ ቀተለ ኣብ ገሃነም ክድርቢ ስልጣን ዘለዎ ንዕኡ ፍርሁ እወ ንዕኡ ፍርህዎ እብለኩም ኣለኹ 5 ዕፍዶ ንክልተ ኣስርዮን ይሽየጥ ኣይኮናን ኣብ ቅድሚ ኣምላኽ ካባታተን ሓንቲ እኳ ኣይትርስዓን እያ ንስኻትኩም ሲ ኩለን ፀጉሪ ርእስኹም እኳ ቁፅራት እየን እምበኣርከ ካብ ብዙሓት ኣዕዋፍ ትበልፁ ኢኹም እሞ ኣይትፍርሑ ኣብ ቅድሚ ሰብ ዝእመነኒ ወዲ ሰብ ድማ ኣብ ቅድሚ መላእኽቲ ኣምላኽ ክእሙነ እዩ ነቲ ኣብ ቅድሚ ሰብ ዝኽሕደኒ ግና ኣብ ቅድሚ መላእኽቲ ኣምላኽ ክከሓድ እዩ ብለኩም ኣለኹ ኣብ ወዲ ሰብ ዝዛረብ ዘበለ ኩሉ ይሕደገሉ እቲ ንመንፈስ ቅዱስ ዝፀርፍ ግና ኣብኡ ኮነ ወይስ ኣብታ ትመፅእ ዓለም ኣይክሕደገሉም እዩ ናብ ኣባይቲ ጸሎትን መኳንንትን ገዛእትን እንተወሰድኹም በታ ሰዓት እትያ እንታይ ምዝራብ ከም ዝግባኣኩም መንፈስ ቅዱስ ክምረኩም እሞ ከመይ ወይስ እንታይ ከም እትመስሉ ወይ እንታይ ከም እትብሉ ኣይትጨንቁ ኢሉ ነዚኦም ልዕሊ 10,000 ዝኾኑ ልዕሊ 100,000 ዝኾኑ ህዝቢ ክርስቶስ ብከምዚ ትምህርቲ እናምሃሮም ከሎ ሓደ ካብኣቶም ናብ ክርስቶስ መፂኡ እንታይ ዝብሎ ዘሎ ሓደ ካብቶም ህዝቢ መምህር ሓወይ ርስቲ ክመቕለኒ በለለይ እዚ ጎይታ ዝሰብኮ ዘሎ ስብከት ሲ ሓወይ እንተዝሰምዖስ ካብቲ ርስቲ መመቐለኒ ነይሩ ብዛዕባ ነብሱ ይሓስብኒ ዘሎ ብዛዕባ እቲ ርስቲ ናይ መሬት ጥራሕ ይሓስብ ዘሎ ነቲ ክርስቶስ ዝዛረቦ ዘሎ ቃል ኩላትና እንታይ ንብል ብዛዕባ ነብስና ኩሉ እቲ ዝተዘረበ ቃል ናብ ርእስና ከይንትርጉሞ ናብ ካልኦት ሓጢአተኛታት ኢልና ንሓስቦም ናብኦም ንትርጉሞ ስለዚ ክርስቶስ እንታይ እዩ ዝብሎ ዘሎ ኣታ ሰብኣይ ኣባኻትኩም ከ ዳኛን መቃለን ገይሩ መን ሾመኒ ኣነ እኳ መሬታዊ ጥሪት ወይ ኣቡዑር ወይ ግራት ወይ ከዓ ህድሞ ክመቃቐል ኣይኮንኩን መፅአ እንታይ ደኣ መንግስቲ ኣምላኽ ኩሉ ዝወርሰሉ ኣብ ሰማይ ርስቲ ተዳሊልኩም ከም ዘሎ ሰማያዊ ክጥምቱ እምበር መሬታዊ ክጥምቱ ኣይኮንኩን መፅአ እዩ ዝብሎ ዘሎ ስለዚ በዚ መሬታዊ ነገር ተጨኒቑ ሪኦ ኣሎ እዚ መንእሰይ ቀንዲ ኣጨኒቕዎ ዘሎ ሰማያዊ ነገር ዘይኮነ መሬታዊ ነገር ስለዚ ከምኡ ዓይነት ሓሳባት ሒዝና ብርስትን ብንበልዖን ብንሰትዮን ብንኽደኖን እናተጨናነቕና ከይነነብር ክርስቶስ ሰማያዊ ነገር ክንጥምት እዩ በዚ መንእሰይ ዝምህረና ዘሎ ህይወት ሰብ ብብዝሒ ገንዘብ ኣይኮነትን እቲ ገንዘብ ሓውኻ ከመቕለካ ትደልዮ ዘለኻ ዋላ እንተ ዝመቕለካ ከማንሲ ህይወትካ ኣይትድሕንያ ዋላ ክርስቶስ ከም ቅሎ ከመቕሎ እንተ ዝገብሮ ነይሩ ክርስቶስ ግን ኣገዲስዎ ዘሎ እንታይ እዩ ሰማያዊ ህይወት ክማቐል
ሰማያዊ ሃፍቲ ክማቐል ናብዚዩ ካብቶም ኩሎም ኣሕዛብ ተፀዊዑ ዘሎ ከምዚ ገይሩ ዝዛረብ ነቢስ ንሓወይ እንተዝዛረቦ ካብ ገንዘቡ መመቐለኒ መሃበኒ ኢሉ መሬታዊ ሓሳብ ጥራሕ ይሓስብ ኣሎ እሞ ክርስቶስ እንታይ ኢልዎ ህይወት ሰብ ብብዝሒ ገንዘብ ኣይኮነትን እሞ ተጠንቀቑ ካብ ኩሉ ስስዐ ከዓ ርእስኹም ሓልዉ መሬታዊ ኩሉ ሓላፊ እዩ ኣንቱም ኣሕዋተይ ዓለምን ፍትወቱን ኩሉ ክሓልፍ እዩ ስለዚ በዚ ዝሓልፍ ነገር ምስ ኣሕዋትና ምስ ጎረባብትና ክንፃላእን ክንበኣስን ናብ ዳኛ ክንከይድን ናብ ፈራዲ ክንከይድን ሲ ኣይግብአናን እዩ ይብል ኣሎ ክርስቶስ ከምዚ ኢሉ ከዓ ምስላ ነገሮ እታ ዝተነበበትልና ምስላ ሓደ ሃብታም ሰብኣይ ግርህኡ ቀደወሉ ብልቡ ከዓ እኽለይ ዝእክበላ ስፍራ የብለይን እንታይ ደኣ ክገብር ኢሉ ሓሰበ ንሱ ድማ ከም ዝገብር ንማዕከነይ ኣፍሪሰ ከም ብሓድሽ ኣግፊሐ ክሰርሖ ኣብኡ ከዓ ኩሉ እኽለይን ሃፍተይን ክእክብ ንነብሰይ ከዓ ኣብቲ ነብሰይ ብዙሕ ተደለበ ሃብቲ ንብዙሕ ዓመታት ዝኣክል ኣሎኪ እሞ ዕረፊ ብልዒ ስተይ ተሓጎሲ እብላ በለ ኣምላኽ ግና ኣተዓሻ ንነብስኻ ካባኻ ክወስድዋ በዛ ለይቲ እዚኣ ይደልይዋ ኣለዉ እዚ ዝደለብካዮ ደኣ ንመን ክኸውን ይበሎ እቲ ንርእሱ መዝገብ ዝእክብ ኣብ ቅድሚ ኣምላኽ ሃብታም ዘይኮነ ከምዚ ዝኣመሰለ ሰብ እዩ ኣብ ቅድሚ ኣምላኽ ሃብታማት ክንከውን ኣብ ቅድሚ ኣምላኽ ዘኬዎስ ቀረፅ ሕሱም ስለ ዝነበረ ቀረፅ ንሰባት ንድኻን ንዘይብሉን እናኣከበ ብጣዕሚ ሕሱም ሰብ እዩ ነይሩ ዘኬዎስ ምስ ክርስቶስ ምስ ረኸቦ ግን ዝዓመፅክዎም ዘበሉ ዕፅፊ ካብቲ ዝዓመፅክዎም ክኸፍሎም እዩ ምክንያቱ ሰማያዊ ነገር ተረዲይዎ ሕጂ እዚ ሃብታም እዚ ነቲ ማዕኸን ንእሽተይ ስለ ዝነበረ ኣፍሪሱ ከም ብሓድሽ ገፊሕ ክሰርሕ እታ ዘፍርሳ ከማንሲ ንኻልእ ድኻ ክንደይ ምኾነቶ ንዕኡ ኣፍሪሱ ግን ዓብይ ማዕከን ሰሪሑ ንነዊሕ ዓመት ዝነብረሉ ንነዊሕ ዓመት ዝቐምጠሉ ንብረት እዩ ክቐምጥ ደልዩ ዕድሚኡ ግን ካብታ እዚ ኩሉ ሕልሚ ዝሓለመላ ለይቲ ንፅባሒታ ከማን ይሓደረን እዚ ብቐትሪ ዝሓለሞ ሕልሚ ማለት እዩ ከም ሕልሚ ምክንያቱ ጋህዲ ኣይኮነን መልአከ ሞት መፂኡ ነብስኻ ትድለላ ስለዚ ንሕና ኣብ መሬት ንነብረሉ ህይወት ሃብታማት ንኹን ድኻታት ንኹን ጥዕና ዘለና ይኹን ዘይብልና ንኹን ኩሉ ምስ ሰባት እናተፈቐርና ክርስቶስ ዝኸብረሉ ህይወት ክንነብር እዮም ፅሑፋት ዝነጉርና ኩሉ ዝተዋሃብናዮ ዘበለ ናትና ኣይኮነን ናትና ካብ ዘይኮነኸ እንታይ ዝብል ዘሎ ብቲ ፅሑፍ ሎማዓንቲ ዝተነበበልና ያዕቆብ ምዕራፍ 1 ፍቅሪ 16 ኣንቱም ፍቁራት ኣሕዋተይ ኣይትስሓቱ ፅቡቕን ሙሉእን ውህበት ኩሉ ካብ ላዕሊ እዩ ኩሉ ዝተዋሃብናዮ ዘበልና ናትና ኣይኮነን ብወርቅን ብሩርን ዋላ እንተተባኣስናሲ እቲ ወርቅን ብሩርን ካብ ሓመድ ክርስቶስ ኣብ ውሽጢ ሓመድ ዝቐበሮን ኣብ ሓመድ ዝተፈጠረን ነገር ማለት እዩ ብነገራት ንበኣስ ኣለና ማለት እዩ ህይወታውያንሲ በቲ ኣብ ሓመድ ተቐቢሩ ዝወፀ ወርቅን ብሩርን ብኡ ክንበኣስ ከለና ክንደይ ካብ ክብሪ ኣምላኽ ከም ዝረሓቕና ክንፈልጥ ኩሉ ውህበት ኣምላኽ እቲ ፅቡቕ ውህበት ኣምላኽ ካብ ላዕሊ ዝመፅእ እሞ ፅቡቕ ውህበት ኣምላኽ ድለዩ እቲ ኣብ ቅድሚ ኣምላኽ ኣቦ ንጹህን ርክሰት ዘይብሉን ኣምልኾ ገዛ ርእስኻ ካብ ርክሰት ዓለም እናሓለኻ ንዘኽታማትን መበለታትን ኣብ ግዜ ፀገሞም ምርዳእ እዩ ኢሉ ሃዋርያ ያዕቆብካ
ንሰባት ክንረድእ ከለና እዚዩ ዕዮ ኣምላኽ እዚዩ እቲ ሓቀኛ ኣምልኾ ከምቲ ኣቐዲምና ዝጠቐስናዮ ግብሪ ሃዋርያት ምዕራፍ 22 ፍቕዲ 6 ታሪክ ናይ ሃዋርያ ጳውሎስ እዩ ተነቢብልና ሎማዓን ዝተነበበ ሃዋርያ ጳውሎስ ቀናእ ብሕጊ ስለ ዝነበረ ሕጊ ናይ ኣቦታቱ ስለ ዝተጣሓሰ ሕጊ ዝጣሓሱ ዘበሉ ኩሎም ክቐትል ክሳብ ደማስቆ ንደቂ ዓዱ ክሳብ ኣብ ደማስቆ ከይዶም ዝሃደሙ ብክርስቶስ ዝኣመኑ ኣመንቲ ደቂ ዓዱ ከሳድድ ንሃዋርያት ከምቲ ንሱ ዝነገረና ንእስጢፋኖስ ዝቐዳማዮም ክቕተል ከሎ ምስኦም ዝነበረ እግዚአብሔር ኣምላኽ ግን ቀይርዎ ለዊጥዎ ምስኡ ብዙሓት ነይሮም እዮም ሃዋርያ ጳውሎስ ክነግረና ከሎ እቲ መብረቕ ኣብቲ ዝነበርክዎ ቦታ ምስ በረቐ ኩሉ ሰብ ብዓይኑ ርእይዎ ነቲ መብረቕ ክርስቶስ ክዛረብ ከሎ ግን ካብዚ ኩሉ ሰብ ምሳይ ዝነበረ ኣነ ጥራሐይ ሰሚዐዮ ኢሉ ቃል ኣምላኽ ሕጂ ይዝረብ ኣሎ እቶም ከምቲ መንእሰይ ኮይኖም ዝሰምዕዎ ዘበሉ ብዛዕባ መሬታዊ ናብርኦም ጥራሕም ክሰምዕዎ ኣብ መወዳእታ ንክርስቶስ ዝሓተተ ሕቶ ሓወይ ርስቲ ክመቕለኒ ድሕሪ ዝኩሉ ስብከት ዘንበብና ብላዕሊ ክርስቶስ ተዛረቦ ስለዚ ሃዋርያ ጳውሎስ መን ኢኻ ንስኻ ኣነ ትተሳድደኒ ዘለኻ ኣነ ክርስቶስ እየ ንምንታይ ትሳድደኒ ኣለኻ ሕጂ ክርስቶስ ኣብቶም ዘሳድዶም ዘሎ ህዝቢ ኣብ ውሽጦም ከም ዘሎ ንዖም ከሳድዶም ከሎ ንክርስቶስ ተሳድዶ ከም ዘሎ ተረዲእዎ ዳሕራይ ግን ነዚ ዓፀፌታ ንኽምልስ ብስጋ ዝጠመ ይኾነ ብመንፈስ ዝጠመ ይኾነ እናዓንገለ ሂወቱ ብኸምዚ ዛዚምዎ ብኸምዚ ክሳብ ሰማዕትነት ርእሱ ክሳብ ዝምተር በዚ ህይወት እዚ ተመላለሱ ስለዚ ቤተ ክርስቲያን በዚ ሎማዓንቲ ዝተነበበ ንባባት መልእኽታ ነዚ ዝመስል ኩሉ ውህበት ናታትኩም ኣይኮነን እንታይ ደኣ ካብቲ ብፀጋ ዝህብ ኣምላኽ ኢኹም ተዋሂብኩምሞ ወላ እቲ መንነትኩም እቲ ንስኻትኩም ኣነ ከምዚ እየ ኢልኩም ንነብስኩም ትፀውዕዋ ብጎይታ ኢኹም ኮይንኩምሞ ዘለኹም እቲ ኣነ ከምዝለኒ እትብልዎ ኩሉ ብጎይታ ኢኹም ተዋሂብኩምሞ ዘለኹምሞ ነቲ ዝኾንኩሞን ነቲ ዝተዋሃብኩሞን ንፍቕሪ የሕዋት ንኽብሪ ኣምላኽ ንበሩሉ ኣምላኽ ከይውድኣኒ ኢልኩም ከይተሓስቡ ኣብ ገግዚኡ ዝናም ከዝነሚ ኣብ ገግዚኡ እኽሊ ክበቁል እዩ ኣይትጠሚን ኢኹም ኣዕዋፍ ከማን ኣይጠመያን እዞም ትርእይዎም ዘለኹም ዕምባባታት ሞሮር ከማን እንታይ ክንክደን ኢሎም ኣይተጨንቁን ቀይሕን ብጫን ቀጠልያን ኩሉ ዓይነት ሕብሪ ዘለዎ ሰሎሞን ከማን ንጉስ ክንሱ ከምኣቶም ኣይቀያየረን ከምኣቶም ልብሲ ኣይቀያየረን ሃፍታም ዝነበረ ንጉስ ካብቶም ዝዓበየ ፀጋ ኣምላኽ ዝነበሮም ዝዓበየ ሃፍቲ ዝነበሮ ንጉስ ሰሎሞን እዩ ኣብ መሬት ካብ ዝተረኣዩ ነገስታት ንሱ ከማን ከምቶም ተራእዮም ዝጠፍኡ ዕምባባታት ኣይተኸደነን ከምኦም ኣይፀበቐን ኣምላኽ ዕምባባታት ፅቡቃት ገይሩ ፈጢርዎም ሕጂ ጎይታ ኣምላኽ ስለ ንኽደኖን ንበልዖን ንሰትዮን እንተማቒልና ንሰብ ክውድአና ኢልኩም ከይተሓስቡ ኣምላኽ ኩሉ ግዜ ክህበና እዩ ኩሉ ግዜ ዝናሙሎ ኩሉ ግዜ በረኸትሎ እያ ቤተ ክርስቲያን ትብለና ነይራ እሞ እግዚኣብሔር ብኡ ክንመላለስ ደግፈና ስለ ቃሉ ሽም እግዚኣብሔር ተመስገነ ይኹን ራይ ከመይ ሓዲርኩም ከመይ ቀኒኹም ክብርን ምስጋናን መድሃኒ ዓለም ይኹን
بتعنا بسلام حليو أملاخنا أبدا قدس معالتي نعرفتنا إلو بسرعة أبيتو ترخيبنا باتزقبر لنا كان مسقنا باتنداليو خندمنا بزا أبسنا يدما محرنا يقرب لنا خنبلو أملاخنا ناب قدس وتو زعخا خبرنا كبرن مسقانا نعو يقون توم أبتفال عليه قرنعة علم كونكم بمرخو بزهان مسانا كساعجي أبقل قلوت حبيبكم زلخم أبوتات أديتات أحوات أحدما أبزل زلخم سلام እግዚአብሔር نعخاتكم يخون أبنا أبي كشتسفالم سفعلت بيتهم سانار فيدم أقل قلتكم يبارخ سلخوا له እግዚአብሔር طعنها بكم حراي إذا بزلم معلتي ጸጋ መንፈስ ቅዱስ ተቀበለት ህፃን ድማ ዝተባረኸት ዝተቀደሰት ህፃን ይግበረልና ሳት ተወልደሉ ጊዜ ኣብ ዓለም ሰላም ኮይኑ ምሕረት ወሪዱ ኣብ መንገዲ ደቂ ሰባት ድማ ፍቅር ነጊሱ ኢልና ንዕለላ ብርክትን ቅድስትን እውሉድ ይግበረልና ብርክቲ ክትኮነልና ቅድስቲ ክትኮነልና ድማ ዝባርኽ እግዚአብሔር እዩ ዝቅድስ ድማ እግዚአብሔር እሞ ኣብ ቤት ኣምላኽ ኣምፂኹም ክትዕብይዋ ድማ ቤተ ክርስቲያን ሓደራ ትብል እንኳ ሓጎሰና ኣብ ውሽጢ ዓመት ኣብ መርዓና ኣምላኽ ድማ ቆልዓ ሂብና ክለ ብዙሕ ውላድ ደልዩ ድሰኣነሎ من تولد بجزء خبرنا خلا أملاخنا زيادة نعهم قربا خنا مسجنوا اللي إزجبعنا مو أبيت أملاخ أمسيكم كتعبي وادما حاضر عنبل سلاز جبرلنا كله تبلا مزمور مسجانا زميرنا نيرنا زيابير عب جبر جبرلنا سلاز جبرلنا كله كلتي أن حدين بزي على تزي حدا سدرابيت 70 ناب قدس قربان سلاز قربينا سلاز جبرلنا كله مسجانا لنا نأملاخ زمسجنا أمه زنبرة حتياتكم دم سيسو زترفة هيواتكم دما نعدمة نتعنا نتسقى نتصدقي يقبر لكم اتهم ناب قدس قو ناب كبر دمو زي بلعنا زي قربنا زلنا دما اتاتنبهلنا وانجيل مهرتو مسبز حلو اخلو مسبز حلوس ابيد اغو امطئه نزو كل غزا خفر سمو اكفي خسرحو نفسي دما نبوزح عمتات زاكل لكمو اي تفرحي اي تتشنقي تحقوسي بلعي ستيلو مس نفسو خزارب كله اتعشى بزا ليتزيئه متيم نفسها خوس دوائم إذا دلب كايها ابتداء نمان كخونيو قدافنا تترى أخلصي نتتسن كي تزنبرا ونا يبلعن أما إذا نمان إذا تمرتزي نعنا إيوم احنا لما أرحقنا احنا حسب كلنا لو مداليك لو مداليك لو مداليكم يخيب لنا أملاخ كل جزية أبتدلينا تدالينا خنصنح اتقالنا عنا إمو نتجزيه خنتقملو እግዚአብሔር ንኹልና ይሓግዘና እዚ ዝኣቱ ዘሎ ዘመን ማርቆስ 2018 ንሕና ክንሕደሰሉ ንሕና ክንልወጠሉ ብመንፈስ ክንዓብየሉ እግዚአብሔር ንኹልና ይርዳአና ካብ ሕጂ ትሕጅና መደብ ንሓዘሉ ኣራይ ከምኡውን ሓደ ስድራ ወዶም ተመረቁ ናይ መዝሙር ምስጋና ኢሎም ታ መዝሙር ንኩሉ ኢኣ ትኸውን ማለት እዩ ተተመረቀ ወድና ድማ እንኳ ሓጎሰና ኣራይ ንሰሉስ ድሕሪ ፅባሕ ማለት እዩ መድሃኒ ዓለም እዩ ቅዳሴ ኣሎና ልክዕ ከም ሰንበት ለይቲ ክሳብ 6 ማህሌት ኣሎ ብቅዱስ ቁርባን ዝምርዓው መርዓውቲ እውን ኣለውና ሽዑ እሞ እቶም ግዜ ዘለና ዕርፍቲ ዝኾና መፂና ክንሳተፍ ሰሉስ መድሃኒ ዓለም እዩ ቅዳሴ ኣሎና ልክዕ ከም ሰንበት ማለት እዩ ከምኡውን ወልደ ኣማኒኤል ኢልና ክንፈትሖ ዘርፈድና ሓውና ኣቦ ክልተ ቆልዑ ኣብ ቨርጂንያ ዓሪፉ ኣሎ እሞ
نزمت زل حموس سبتمبر 4 مسكرم 4 أبزي 10 فرقان فتحات الله بدحري دما أب فيرجينيا حدم فرقان ساعات كلته حمد دبلمو اتوم زطعمنا مسينا نفسي محار كنبل نتوم زحزنو دما እግዚአብሔር يصنعهم كنبل نحمس مالتيو كلته قلعو قديفو هذا قلعه ህፃን ወደ 6 ዓመት ጣና ዘይብሉ መቸም እግዚአብሔር ምስኦም ይኹን ንዑ ድማ ናይ ነፍስ ዓረፍቲ ሃቦ حراي حنتي عباي حبريت اللاتني نمسكرم 27 مسكالي دما أب عمتو لك قدامي دما زوعل كابت مال قدام ورحي مالتيو بزوح قزيه ناب كباب نيويورك نيجيرسي فلادلفيا نيويورك بزوح قزيه نخيدينا أب عمت حدا قزيه خلتا قزيه اتن اورينتال أبيات كريستيانات شدشته ناي حبار قداسيه يقبرائن بزوح قزيه دما ناو خيدنا إنا لما قن كبرنا أملاخ يكون نمسكرم 27 مسكال معالتي اتناي حبرت صلوت ناشديش ان أبيات كريستيانات أبزي قداسيه كقبريو كلن دما كموتيوم كبرنا أملاخ يكون الرأي قلب أباسات كنصبئنا تفعلوا كانات كنصبئنا مؤمنان ون كنصبئنا مو نعنا عب خبري عب بركاتيو قبص تأليماتهم من ديا أورينتان تأليماني أمني من دالة دماريو ديو دزاربو اللو مو زي أبيه رأي طلم بارقم إتان أورينتاليان أبزمتين كقدسامو نجاهرا نتعبيت أيكونان نحنا قن إتن قبرو نقبر اللونا موت بزوح عمت ناخدناو تقدس نبرا حجد ما أبيتنا أبزي بيت كريستيان مدهاني ألم كقدسيمو من البات حواتنا سبخا قوائي نزاب على الكوميتي وتصخونو جنزون إخلماي مساحة قبر سلازخونه انت حاتو تناون كم تقول لقزيان قبرو إدنا نزرقحينا ناشعو سبات دما يقبرنا أما دبن حزا مسكاليا قداسي مسودانا أب كند مشت كتر دما داميرا خنقبرينا مستن كلهم زموصو آقايشمو سلخل أملاخنا مسكانا يبصحيو حونا دوتوري ملختي اللومو بدحريو أبونا بوشون ودي مثلني نانجليزنيا قداسية سلازلوم يوم دك أنا وحدي نازل لنا بزمو بحنسائنا ودينا مثلني سلقولو أملاخنا مسكانا يبصحيو سلام خميق أنيكم شم እግዚአብሔር ተመስገነ ይኹን ቁርብ ሓበሬታ ኣለዋኒ ሎሚ ኣብኡ ከለኹውን እዚኦም ኣሕዋትና ፋንድሬይዚንግ ሓንቲ መዘከርታ ክገብሩ ደልዮም ኣለዉ እሞ ንዖም ድማ ቁርብ ግዜ ክህቦም እየ መጀመርያ ኣብ ከይዳድ መጠፍያ ኣባልነት ሪኢኹማ ትኾኑ ኢኹም ስላይድ ዲያቆን መሓሪ እንተዳ ወሊዕኻለይ نايزي بيت كريستيان وصاي ورحاوي نحنا جن أبالنا نخفل قلنا خواي جميركا متذكرنا إنا نخفل حجيت وصاي كل ما علت له تأبالنا تجن أمودات عمد كله آت جن تجزي كل ما علتي أي تعارين هاللمو especially بتاكس بقالة مخنيات انتدا بديسمبر قصكم تخفلوا سبا هاليهم خزخا هركم دالي قالتيفكم خفالونا especially towards the مودة أتاني عمد مز قولو تي فللي نريوس لنجمر خزخا هركم يدالي اوكي سوري صباي سمعكم من تخوينكم عبالنت ورحاوي اي ترسعو ببور حق تخفلوا وفتنو نمتاي توصأنان تأتاونان بحانسا خدلنا ناي فاينانس مزاقا لنا لومي حدا سدرا 20 لوم 10 شحن 300
ሓንቲ ኣደ ዕሽር ኢለን 500 ትማለይ መርዓ ኣብ መርዓ ተኣከበ ድማ 200 ናይ ኣባልነት እዚኦም ኣነ ከይተዛረብኩ ሰምዑና ማለት እዮም 560 ናይ ፍትሓት 200 ናይ ሞባእ 1906 ቅርሽን ናይ ደገ ሰላም ክራይ 1300 ናይ መርዓ 500 ናይ መመረቕታ 500 እዚኦም ስድራ ድማ ሓንቲ ኣደ ወደይ ትምህርቱ ብሰላም ወዲኡ ስለተመረቐለይ ነቲ ዝገበረልና ኩሉ ምስጋና ትብል መዝሙር ዘምር ኢለን ኣለዋ ኣቶ ሰሎሞን ዝበሃሉ ኣቦ ድማ ጸሎት ንወደይ ጥበበ ስላሴ ኢሎም $100 ሂቦምና ኣለዉ ወደይ ሓሚሙኒ ኣብ ኢትዮጵያ ጸበል ሓፂበዮ ሓዊለይ ኣብ ጸሎትኩም ዘክሩለይ ሙሉእ ምሕረት ክገብረሉ ድማ ኢሎምና ኣለዉ እሞ ብጸሎትኩም ኣይትረስዕዎም ሓንቲ እደ ድማ ናይ ኣቡነ ኣረጋዊ ኢለን 50 ቅርሺ ሂበናና ኣለዋ ብጥቕልሉ ልዕሊ 15,000 እዚ ሰሙን ኣታዊ ኣሎ እግዚኣብሔር ይመስገን ይቐኒልና ማሕበር ተስፋ ሎሚ ድሕሪ 12 ኑን ኣብ ደገ ሰላም ኣኼባ ኣለና እሞ ንራኸብ ኢለን ኣለዋ ዝመፅእ ዘሎ ቀዳም ድማ ሕጂ ሳልሳይ ሰሙነ ይዛረብ ኣለኹ ነዚኣ ቤተ ክርስቲያን ከነፅርያ መደብ ኣሎ ቀዳም ሰዓት 8 ፈረቓን ሓደ ካብቲ ንሪኦ ኩሉ መዓልቲ ንሕና ተገልጊልና ደቅና ካባና መሃሩ ፅባሕ ንጎ ናቶም ገዛእያ ደቅኹም ሒዝኩሞም ትመፁ ተኽኢልኩም ቀዳም 8 ፈረቓን ኣብዚኣ ቤተ ክርስቲያን ተመፂኹም ክትሕግዙና ትኽእሉ እሞ ይቐኒልና ቀዲምና ናይ እዚኦም ሳመር ድማ ኣቦይ መሪጌታን ካልኦት ኣቦታት ኮይኖም ክምህርዎም ዝቐነዩ ዝመፅእ ዘሎ ሰንበት ግራጁዌሽን ክገብሩሎም እዮም እሞ ኣብዚ ምሳና ኮይንኩም ክትሳተፉ ንዕድመኩም ኣለና ይቐኒየለይ ሓዋትና ካብ ሞርጌጅ ግሩፕ ድማ ካብ ፈንድሬይዚንግ ከመይ ቀኒኹም ርሑስ ኣውደ ዓመት ሎሚ ኣብዚ ቅድሚኹም ክንቀርብ ዘገደደና ሓራይ ድምፂ ኣይስማዕን ደሎ መስለኒ ሓራይ ሎሚ ቅድሚኹም ክንቀርብ ዝደለናሉ ምክንያት ኩላኻትኩም ከም ትፈልጥዎ እዚ ፋንድሬይዚንግ በብእዋኑ መደባት እንዳሰርዐ ነቲ መደባቱ ዝዕውት ከዓኒ ስራሓት እንዳሰርሐ ክሰርሕ ፀኒሑ ሕጂ እቲ ፋንድሬይዚንግ ግን ብሙሉእ ዓቕሙ ነዚ ናይ ሞርጌጅ ዕዳ ንምኽፋል እዩ ወሲኑ ንዕኡ ነቶም ናይ ሞርጌጅ ኮሚቴ ንሕግዞም እቲ ዘዋፃናዮ ገንዘብ ከዓ ንዕኦም ኣታዊ ንገብረሎም ማለት እዩ ስለዚ ንሕና ንዕኦም ክንሕግዞም መደባት ንሰርዓሉ ክልተ መደብ እዩ ሓደ ካብ ውሽጢ ደቂ መድህነ ዓለም ካብ ኣመንቲ ዝግበር ወፈያን ዝግበር ናይ ሎተሪ ናይ ድራር ዕድመ እንዳገበርና ገንዘብ ምእካብ ማለት እዩ ስለዚ እቲ ካልኣይ መደብ ግን ኩሉ ግዜ ነቲ ኣማኒ ጥራሕ ካብ ነሸግሮ ካብ ደገ ከመይ ጌርና ክንረክብ ንኽእል ካብ ደገ ሪሶርስስ ከመይ ጌርና ክንረክብ ንኽእል ከመይ ጌርና ካብ ዝተፈላለየ ካውንቲ ካብ ዝተፈላለየ ናን ፕሮፊት ኦርጋናይዜሽንስ ከመይ ጌርና ንረክብ ንብል ኣብኡ ገና ዘይተፃፈፈ መደባት ንሰርሕ ኣለና ከምቲ ልሙድ ግን ንዓኻትኩም ምሽጋርና ክንቅፅል ኢና ማለት እዩ ሕጂ ኩሉ ግዜ ኣብቲ ንገብሮ ርክባት ኣታ ህዝብስ በዚሕዎ ወጣፂ በዚሕዎ ሕጂ ከዓ ከምዚ ንብል ግን ካባና ሓሊፉ ከዓኒ ዝገብራ ነገር ስለዘየለ ኩሉ ግዜ ንደቂ መድህነ ዓለም ይኹን ካብ ዝወፃእ ዘለው ኣመንቲ ክርስቲያን ይኹኑ ዝተፈላለየ እምነት ዘለዎም ሰባት
ንዝገብሩልና ሓገዝ እንዳመስገንና ሓገዞም ከዓኒ ክቕፅል በዚ ኣጋጣሚ እዚ ንላብወኩም ማለት እዩ ሕጂ ካብዘን ብቐረባ መደብ ሒዝናየን ዘለና ነዚ መደብ እዚ ንምዕዋት ሓደ ናይ ሎተሪ መደብ ኦልሬዲ ገሌኹም በፂሕኩም ይኸውን እዩ እቲ ናይ ሎተሪ መደብ ይቕፅል ኣሎ ሕጂ ኩልኻትኩም ብምግዛእ ክትተሓባበሩ ብምሻጥ ክትተሓባበሩና ንትፈልጥዎም ሰባት በረኸት ክኾኖም እናወሰድኩም ሸጥኩም ክትሕግዙና ሓደራ ንብል እቲ ሎተሪ ሰለስተ ብልጫታት እዩ ዘለዎ ሓደ ክሳብ 1500 ዶላር ወፃኢ ጌርና ኣብ ዝደለዮ ቦታ ናይ ቫኬሽን ቦታ ክኸይድ እዩ እቲ ካልኣይ ከዓኒ ወሸር ኤንድ ድራየር ሳልሳይ ዕጫ ከዓኒ 500 ናይ ኣፕል ካርድ ጊፍት ካርድ ክንዎ ድላዩ ንብረት ክገዝእ ማለት እዩ ስለዚ እታ ናይ ሎተሪ ቲኬት ነዚኣ ትመስል ዋጋ 20 ቅርሺ እዩ 20 ቅርሺ እንድሕር ብብዝሒ ክንሸይጥ ክኢልና ብዙሕ ኣታዊ ክንገብር ንኽእል ኢና ማለት እዩ ስለዚ ኩልኻትኩም ብተሕግጋዝኩም ሓደራ ንብል ማለት እዩ እዚኣ ክልተ ፓርቲ እዩ ዘለዋ እዛ ቲኬት እዚኣ ክትሸጥዋ ከለኹም እቲ ሓንቲ ነቲ ዝገዝአ ሰብ ትወሃብያ እቲ ሓንቲ ግን ነቲ ዝሸጠ ሰብ ትተርፍ እሞ ናባና ምስ ኣምፅኣ ሽዑ ኣብቲ ዕጫ ነውድቓ ማለት እዩ ስለዚ ሽምን ቴሌፎንን ምፅሓፍ ኣይትርስዑ ሓደራኹም ካልእ ኣብዚኣ ሓንቲ ንእሽተይ ጌጋ ኣላታ እታ ጌጋ እንታይ እያ እታ ትወድቀላ ዕለት ፌብሩዋሪ 14 እያ ኣብታ ድሕሪት ግን ብጌጋ ናይ ታይፖ ኤረር ናይ ፅሕፈት ጌጋ ኣላ ፌብሩዋሪ 26 ገይሮም ኣለዉ ሳ ደጊምና ንክነዘኻኽር ኢና እታ ትወድቀላ ዕለት ፌብሩዋሪ 14 እያ ስለዚ ኩልኻትኩም ኢደ ኢደይና ክትሕጉዝና ሓደራ ንብል ካልእ እቲ ከም መደብ ሒዝናያ ዘለና ንኦክቶበር ናይ ድራር መደብ ኣለና ኣብዚ ናይ ድራር መደብ ኩልኻትኩም ተኻፈልቲ ክትኮኑ ትኬት ብምግዛእ ትኬት ብምሻጥ ክትሕጉዝና ዓቕምኩም ዘፍቅዶ ሰባት ከዓ ወፈያ ክትገብሩ ሓደራ ንብል ማለት እዩ ካልእ ሓንቲ ሓደራ ዝብላ ነቶም ትኬት ወሲድኩም ምናልባሽ እቶም ክትገዝኡ ትኽእሉ ትገዝኡ ፅቡቕ ነመስግነኩም እቶም ዘይትገዝኡ ሰባት ከዓኒ ነቶም ዝሸጡ ሰባት ሕራይ ሎሚ ጣዕመንን ወይ ዳሕራይ ሎሚ ክገዛእ ኣይክእልን የበሉ እምበር ቁርብ ስምዒቶም ዝትንክፍ ነገራት ክላ ሎሚ ከዓ ከምዚ ትብሉ ኣለኹም ገለ ተልኩም ሲ ነቲ ዝሰርሑ እውን ቁርብ ስታይ ስለ ትገብሩ ሓደራ እዚኣ ካብቶም መሳርሕትና ዝረኸብናያ ኮመንት እያ ካልእ ኣብዚ ትኬት እዚ ብዙሕ ግዜ ካብ ንጅምራት ሒዙ ምንም ጉልበቱ ይኹን ዓቕሙ ከይበቐቐ ዝተፈላለዩ ሓገዝ ክገብረልና ዝፀንሐ መምህር ተኽሉ ኣጋጣሚ የለና ኣብዚ እምበር ብሽም ፋንድሬይዚንግ ብሽም ኣመንቲ ደቂ መድኃኔዓለም ካብ ልቢ ነመስግኖ ካልእ ኣብቲ ናይ ዲነር ምሸት ዝተፈላለዩ መደባት ኣለና ሓደ ካብቲ መደባትና ከም ልሙድ ጨረታ ምክያድ እዩ ነቲ ጨረታ ዝኸውን ይጠቅም እዩ ትብልዎ ዘይትጥቀምሉ ማለት ኣብኡ ወዲቑስ ፅቡቕ ኣታዊ ከምፅእ ዝኽእል እዩ ትብልዎ ንብረት እንተሃሊ ከዓኒ ሃቡና እሞ ንሕና ክንጥቀመሉ ሓደራ ንብል ማለት እዩ ስለዚ ፅን ኢልኩም ስለ ዝሰማዕኹምኒ የቐኒለይ ዝተረፈተልዩ ወልደ ማርያም ሓወይኩም ላለይ ዝተረፈ ዳርጋ የለን ኩሉ ወዲኻዮ ኢኻ ግን ቁርብታ ናይ ዲነር ድምላ ዘለና ሕጂ ቃልቦና ብዘን ትኬት ናይ ሎተሪ እንዲ ነይሩ ዝሓለፈ 2-3 ሰሙን ሓያሎ ሸጥና ኣለና ዳርጋ ፋሪቕና እዮ ካብ ፍርቅን ላዕሊ ኸማ ሸጥና ወፂኡሎ እቲ ትኬት ናይ ሎተሪ ሕጂ ቃልቦና ካብ ኔክስት ዊክ ንድሓር ተን ትኬት መምህር ተኽሉ ምስ ኣምፀልና ናይ ዲነር ቃልቦና ኩሉ ናብታ ናይ ዲነር ትኬት ይኸውን ክነሸግረኩም ኢና እንታይ ዳ ክንገብር ፀገም ናይ ኩልና ስለ ዝኾነ ካብኹም ሓሊፍና ንኸዶ ንሓቶ ስለ ዘየለ ከምዚ ኣቦታትና ዝምህሩና ፀንሑ እቲ ዘለና ሰሪሕና ንኣቱ ቁርብ ትርፊ እንተልዩና እቲ ንኣምላኽ ከዓ ክንርስዖ ስለ ዘይብልና ጌደና ክንገብር ስለ ዝግባአና ሃየ ሃየ ክንብል ኢና ክነሸግረኩም ኢና ተን ትኬት ምስ መፃ እቲ ናይ ዲነር ትኬት ከዓ ከምቲ ዝተባሃለ ቁርብ ክብር ኢሉ እዩ ዘኢሎም ዓመት 50 ቅርሺ ንሓንቲ ናይ ዲነር ኢና ጌርና ኣለና ወሲድና ላዕሊ ደይብ ነይሩ ግን
ከም ትፈልጥዎ እቲ ምግብታት ኣስቤዛ ኩሉ ከቢሩና ስለ ዘሎ ትርፊ ከዓ ክህልዎ ስለ ዘሎ ነቲ ዕላማና እውን ንትርፊ ስለ ዝኾነ ንመርገጅና ንምኽፋል ስለ ዝኾነ ኣብ 50 ቅርሺ ኢና ወዲቕና ዘለና ቁርብ ክብር ኢላ እያ ግን ትርድኡና ኢኹም ብሓቂ እቲ 500 ትኬት ከነዳሉ ተዳሊና ኣለና ኩለን እንተዳ ሸይጥናየን ድሓን ኣታዊ ክንገብር ኢና ነዚ ቤተክርስትያንና ወይ ነዚ ዝሕሰብ ዘሎ ዕዳ ክንቃልሎ ክንፍትን ኢና وهاي نسيو تي معلت دينار ون على 25 أكتوبر يو دار كان قريبنا إذا اللمود قرب فوش نقبرنا عند فوقكم هنا قرب بس لذا يتحازلنا صرف خال عديش حوالي تلون ممسعنا يترفني كل بلوك من ناس قاعد يتصلونا يغني لنا فان ريزنج لومي أبغى أشي خمس بلو ناي إنجليش سيرفيس لازلنا خطأتو خلهم قرب دون يوم تقينهم تعجس وميهم أولاي خهلو ناني سريعت رأي خهلو نمتى خبط سيرفيس نود لازلنا مو تحابا برونايهم يعني لنا سقبو أنا بصلاة كنعصو كلنا حفنبل አርስቲክሙን ቅድመ እግዚአብሔር አምላክና በእደ ገብሩ ካህን ከመ ይባርክም አሜን። እግዚአብሔር ይባርከን ወይስሐቅ ኦ እግዚኦ አድህን ህዝበከ ወባርክ ርሰከ ረአየም ወአልለ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየም ወአልለ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየም ወአልለ እስከ ለዓለም ወቀባ ለቤተክርስቲያንከ ቅድስት ታጽድቃ ዘብካ በደሙ ክቡር ለዋህድ ወልድከ እዚሁን አምላክን መድኃኒነ ኢየሱስ ክርስቶስ ወፀዋዕካ ጥሩ ማህደረ ነገሥት ህዝብ ቅዱስ ለመጻእክሙ ወለተጋባይክሙ ለጸለይክሙ ሰዛቲ ቅድስት ቤተክርስቲያን እለ በላዕክሙ ሥጋ ቅዱሰ ወለሰተይክሙ ደበኩም ረኢስረ ለክሙ ኃጢአተኩም በዛለፈ ይምሃርክሙ ዘይመጽእ ይቀብክሙ በእንተ ሥጋሁ ሰብአ ጋማ ለኮቶ እንተ ደሙ ደማጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልና ንጽሕተ ወንግልና ስጋትም ለዓለመ ዓለም እግዚኦ መሐረነ ክርስቶስ መልዓሰር ተኽልተ እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓሰር ተኽልተ በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሉ ምስለ ኩልክሙ
አሜን። እግዚአብሔር ንባሮት ካብ ሰላም ባረኸና ዝተቐበልና የስጋ ካንደምካ ንዕርገት ሓጢአት ሆነና ኩሉ ሓይለ ስራይ ብመንፈስ ትምረክት ስልጣናብን ምሕረት ዝመልአት በረኸት ቅዱስ ኢድካ ንዓ ኩላትና ንፅበለና ካብ ኩሉ ባቅሰን ካብ ኩሉ ምግባር ሰናይ ካሰምሰና ቅዱስ ስግኡን ክቡር ደሙን ዝሃበና ጸጋ ነሳይነ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ ያክብሮ ነአኩት ነሲአነ ጸጋ መንፈስ ቅዱስ ቅዱስ እግዚአብሔር አምላኽና ካብ ርሑቕ ካብ ቀረባ ካብ ተፈላለየ ቦታ ካብ ኣባይትና ናብዚ ናብ ቅዱስ ቦታኻ ምእታውና ሰላምን ድሓንን ገርካልና ኢኻ እሞ ካብዚ ምውፃእና ነናብ ቤትና ምኻድና ድማ ኣምላኽና መገድና መገዲ ሓን መገዲ ሰላም ግበረልና ብቕድሜና መሪሕኻ ብድሕሪኸና ሓሊኻ ብየማነ ፀጋምና ጋሪድካ ኣምላኽና ካብቲ ንሪኦ ንሰምዖ ኩሉ እስኻ ሓልወና ኩሉ ጉዕዞና ኣምላኽና መንፈስካ ተሓፅረ ግበረልና ከምዚ ናብ ቤትካ ክንመፅእ ከለና ጥራሕና ዝመፃና ድማ ጥራሕና ከይንምለስ ጎደለና ተመሊኡ ቃልካ ኣብ ልብና ዓቂሩ ተባሪኽና ተለዊጥና ብመንፈስ ዓቢና ናብ ቤትና ክንምለስ ድማ ኣምላኽና እስኻ ሓግዘና ከምቲ ተመሃርናዮ ድማ እታ መዓልቲ ምድሓን ሕጂ እሞ ነቲ ዝሃብካና ዓድማ ኣምላኽና ንንስሓ ንቁርባን ንጾም ንጸሎት ክንጥቀመሉ ኣምላኽና ንስኻ ሓግዘና እቶም ሓውና ዝዓረፈ ኢልና ክንዛረበሉ ፀናሕና ንሕና እውን እታ መገድናቱ መገድና እሞ ቅድሚ ብሞት ምፅዋዕና ነፍስን ስጋን ከይተፈላለያ ከለዋ መዓልታዊ ትፅዋዓና ኣለኻ መዓልታዊ ድማ ትዕድመና ኣለኻ መዓልታዊ ድማ ስጋ ይብልዑ ደመይ ይሰዩ ብሂወት ንበሩ ትብለና ኣለኻ እማ ኣምላኽና ነዚ ቃል እዚ ኽቢርና ክንነብር እስኻ ሓግዘና ኣብ ጎደለና ምልኣት ኣብ ድኻምና ሓይሊ ኹነና ንዓለም ኩላ ድማ ሰላምካ ውርደላ ነዛ ዘለናይ ሃገር ሰላም ሃባ ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ኩሎም ደቅና ዓበይቶም ንእሽቶም ድማ ዝቕንያት እዚ ናብ ትምህርቲ ዝምለስሉ ዘለው ቅንያት እማ ኣምላኽና ኣብ ርሑቕ ይኹን ኣብ ቀረባ ንዓና ኣይርሑቕን ቀረባን እምበር ንዓኻ ኩሉ ኣብ ቅድሜኻ ዝርጉሕ እሞ ምስኣቶም ኩን ካብ ዕንቅፋት ሓልወልና ዝቐርብዎምን ዝቐርብኦምን ኣምላኽና ንዓኻ ዝፈርሑ ግበረልና ብግብዙና ብዕድመ ብንእስነት ዝመፅእ ኩሉ ፈታኒ ነገር ኣምላኽና ጋሪድካ ፀፅብቑ ክርእዩ ሰሰናዩ ድማ ክሰምዑ ንስኻ ሓግዘልና ቅዱስ እግዚኣብሔር ኣምላኽና ነቶም ወድና ሓሚሙ ተፈዊሱ ኢሎም ንምስጋና ዝመፁ ድማ ኣምላኽና ምሉእ ምሕረት ግበረሉ ንሕና ድማ ምስኣቶም ኮይና ነመስግነካ ሕጂ ድማ ምሕረት ደልዮም ኣስማቶም ዝሃቡና ኣብ ተፈላለየ ቦታ ሕሙማት ኣለዉ እሞ ንሕና ነቶም ንፈልጦም ቁሩብ እዮም ንስኻ ግና ብዙሓት ኢኻ ትፈልጥ እሞ ንኩሎም ድማ ከም ሓደ ሰብ ገርካ ክትፍውሶም ትኽእል ኢኻ እሞ ስለ ኩሎም ሕሙማት ድማ ናባኻ ነማዕቕቦም ኣለና ኢዮብ በረኸተ ኣብ ወልደ ገብርኤል ኢያሱ ሃይለ ስላሴ ወለተ ልኡል የሴፍ ወለተ ትንሣኤ ወለተ እግዚ አርያማዊት እስክንድርያ ሩታ የማነ ብርሃን ቅድስት ሐና ላይከ ገብርኤል ፍሬወይን አጸደ ማርያም ክብራ እህተ ገብርኤል እጊሃረያ ጽጌ ማርያም አጸደ ማርያም ኤልሳቤጥ ወለተ ኪዳን የሴፍ ሰይፈ ሚካኤል ወለተ ሚካኤል ወለተ ማርያም ውዳሴ ማርያም ወለተ መድህን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ስላሴ ሁሪተ ዮሐንስ ገብረ ኪዳን ወለተ ብርሃን ወለተ ትንሣኤ ሃረገ ወይን ወለተ ኢየሱስ አማኑኤል ኩሎም አምላኽና ሕማሞም ፈውስ ስቃዮም አቅልል ስባሮም ጸግን ተፈዊሶም ድማ ንዓኻ ፈዋሲ ንምስጋና ኣብቅዓዮም ነብሲ ዝዓረፉ ኣቦታትናን ኣዴታትናን ኣሕዋትናን ሓትናን ገብረ ክርስቶስ ወልደ ኣማኑኤል መርሃዊ እግዚእ መንግስቲ ኣብ ሃይለ ስላሴ
ተክለ አብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ፃናና ዓልና እዛ በዝለማዓት ፀጋ መንፈስ ቅዱስ ተቐበለት ፃን ድማ ተባረኸት ተቐደሰት ግበረልና እስኻ ትኸብረላ ንሕና ድማ ንሕጎሰላ ግበረልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣሎና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ንሕደገልና ካብ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን